ጎይታ ይባረኽ። እቲ ኣብ ሓድሽ ኪዳን እንርእዮ ጽሑፋት፣ ጽሑፋት ናይ ሓድሽ ኪዳን ምስቶም ናይ ብሉይ ኪዳን ጽሑፋት ምንም ዝፈልዮም ነገር የብሎምን። ግን በብተርታ እንዳረኣናዮ ክንከይድ ከለና ቃል ኣምላኽ ምንባብ ዘየሕንኸካ ምዃኑ፣ ቃል ኣምላኽ ምንባብ ዘንእሰካ ከም ዘይኮነ፣ ዘዋርደካ ከም ዘይኮነ፣ ዘንዕቐካ ከም ዘይኮነ፣ ዘሕፍረካ ከም ዘይኮነ፣ ዘዘርብየካ ከም ዘይኮነ ክንርኢ ኢና። መብዛሕትና ወንጌል ሉቃስ ቀዳማይ ምዕራፍን ግብረ ሃዋርያት ቀዳማይ ምዕራፍን እሞ ንገንጽል። ወንጌል ሉቃስ ቀዳማይ ምዕራፍን ግብረ ሃዋርያት ቀዳማይ ምዕራፍን ክልቲኡ ንገንጽሎ። ኣብቲ ወንጌል ሉቃስ ቀዳማይ ምዕራፍ ኣብ ቁጽሪ 1 ክሳብ ቁጽሪ 4 ዘሎ፣ ግብረ ሃዋርያት ድማ ካብ ቁጽሪ 1 ክሳብ 5 ዘሎ ከነንብቦ ኢና። ነዚ ኣባና ብርግጽ እተኣመነ ነገር ዛንቱ ክጽሕፎ ብዙሓት ካብ ዝጀመሩ፣ እቶም ካብ መጀመርታ ብዒንቶም ዝረኣዩ ኣገልገልቲ እቲ ቃል ዝነበሩ ከም ዝነገሩና፣ ኣታ ክቡር ቴዎፍሎስ፣ ኣነ ኸኣ ንኹሉ ኣደላዲለ ካብ ጥንቲ ስዒበዮ እየ እሞ፣ ሓቂ እቲ እተምሃርካዮ ምህሮ ኣጸቢቕካ ምእንቲ ክትፈልጥሲ፣ በብተርኡ ክጽሕፎ ይረኣየኒ ኣሎ ኢሉ ሉቃስ። ግብረ ሃዋርያት ቀዳማይ ምዕራፍ ወቴፍሎስ ብዛዕባ የሱስ ክገብሮን ክምህሮን ዝጀመረሉ ኩሉ እቲ ቀዳማይ ዛንታ ጽሒፈልካ ኣለኹ። ክሳዕታ ዝዓረገላ መዓልቲ ነቶም ዝሓረዮም ሃዋርያት ብመንፈስ ቅዱስ ምስ ለኣኾም፣ ድሕሪ ስቅያቱ 40 መዓልቲ እናተራእዮም፣ ብዛዕባ መንግስቲ ኣምላኽ ከኣ እናነገሮም፣ ብብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮም ጽሒፈልካ ኣለኹ። I hope ረኺብናዮ ክንከውን ክልቲኡ ክፍልታት። እቶም ነጻ ዝኾንኩም ኣብ መስመር ድምፂ ዘይብልኩም ኣብ ከባቢኹም ድምፅኹም ተስማዕኩምኒ ጽቡቕ እዩ። ኣብዚ ወንጌል ሉቃስ ረኺብናዮ። ረኺበ ኣለኹ። ኣብዚ ወንጌል ሉቃስ ቀዳማይ ምዕራፍን ኣብ ግብሪ ሃዋርያት ቀዳማይ ምዕራፍን ጸሓፊ ነዚ ናይ ሉቃስ ወንጌል ባዕሉ ሉቃስ እዩ። ሕጂ ሉቃስ ክጽሕፍ ከሎ ሓደ ኣዚና ክንጥንቀቐሉ ዝግብኣና፣ ከነጽንዕ ከለና ድማ ከነስተውዕለሉ ዘለና፣ ነዚ ኣባና ብርግጽ እተኣመነ ነገር ዛንትኡ ክጽሕፉ ብዙሓት ካብ ዝጀመሩ፣ ብዙሓት እዮም ክጽሕፉ ጀሚሮም። እቶም ካብ መጀመርታ ብዒንቶም ዝረኣዩ ኣገልገልቲ እቲ ቃል ዝነበሩ ከም ዝነገሩና። ሕጂ ነዚ ሉቃስ ከነስተውዕለሉ ደሊ ኣለኹ። ሉቃስ ኣገልገልቲ ቃል ዝነበሩ ነጊሮምና ክትነገር ከለኻ ሕጂ ብጥንቃቄ ክትሰምዕ ክትክእል ኣለካ። ክትውስኽ የብልካን፣ ክትንኪ የብልካን፣ ከተጋንን የብልካን። እቲ ዝኸፍአ ስራሕ፣ እቲ ዝኸፍአን ዝኸበደን ስራሕ እንታይ እዩ እንድሕር ደኣ ተባሂሉ ምፅሓፍ እዩ። ምንባብ ቀሊል፣ ከም ምንባብ ገይሩ ዝቐልል ነገር የለን። ምፅሓፍ ግና ኣዝዩ ከቢድ እዩ። ሕጂ እቶም ካብ መጀመርታ ብዒንቶም ዝረኣዩ እዩ ዝብል ዘሎ። ሪኦም መሰኻኽር ኮይኖም ናይ ብሓቂ ክነግሩና ከለዉ፣ ገሊኦም ከዓ ጀሚሮም ክፅሕፍዎ ዘይወድዎ፣ ኣታ ክቡር ቴፍሎስ፣ ኣነ ከዓ ንኹሉ ኣደላዲለ ካብ ጥንቲ ስዒበዮ እየ እሞ፣ ሓቂ እቲ እተምሃርካዮ ምህሮ ኣጸቢቕካ ምእንቲ ክትፈልጥሲ በብተርኡ ክጽሕፈልካ ይረኣየኒ ኣሎ። ሕጂ ነስተብህል። ቃል ኣምላኽ ጸሓፊኡ ዲክቴት ዘግብሮም ዘሎ መንፈስ ቅዱስ ስለ ዝኾነ፣ ካብ መንፈስ ቅዱስ እናሰምዑ ነቲ ቃል ፊደል ድማ እናሰኽዕዎ ከዱ ከለዉ ዘላፍ መላፍ የብሉን። ኣብዚኣ ንጠንቀቕ። በብተርታ በብተርኡ ክጽሕፎ ይረኣየኒ ኣሎ ኢሉ ሉቃስ እዩ ከምኡ ዝብል ዘሎ። ንቴፍሎስ እዩ ከምኡ ዝብሎ ዘሎ። ወቴፍሎስ በብተርኡ ክጽሕፈልካ ይረኣየኒ ኣሎ። ኣብቲ ግብሪ ሃዋርያት ድማ ንቴፍሎስ እንታይ ይብሎ ኣሎ? ወቴፍሎስ ብዛዕባ የሱስ ክገብሮ ክምህሮ ዝጀመረሉ ኩሉ እቲ ቀዳማይ ዛንትኡ ጽሒፈልካ ኣለኹ ኢልዎ። እቲ ቀዳማይ ካብ መጀመርታ፣ ሕጂ ወንጌል ሉቃስ ካብ መጀመርታ ሓላፍ ዘላፍ ዘይብሉ፣ ብፍላይ ኣብቲ ኖርዝ ክፍሊ ናይ እስራኤል ዝተገብረ ዘበለ ኩሉ በብተርታ፣ እዚኣ መሊቓታ፣ እዚኣ ተሪፋታ፣ እዚኣ ሓሊፋታ ደይትበሃል ነቲ ዛንታ ንቴፍሎስ ጽሒፉ ይህቦ ኣሎ። እቲ ቀዳማይ ዛንታ ክሳዕታ ዝዓረገላ መዓልቲ ነቶም ዝሓረዮም ሃዋርያት ብመንፈስ ቅዱስ ምስ ለኣኾም፣ ድሕሪ ስቅያቱ 40 መዓልቲ እናተራእዮም፣ ብዛዕባ መንግስቲ ኣምላኽ ከዓ እናነገሮምን ብብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮም ጽሒፈልካ ኣለኹ ኢሉ። እዚ መን እዩ እዚ ሉቃስ እዚ ክንብል ኢና? መን እዩ? ወንጌላዊ ድዩ? ኣይኮነን። ሃዋርያ ድዩ? ኣይኮነን። መን ደኣ እዩ እዚ ሉቃስ? ክርመኩም እዩ። ቃል እግዚኣብሔር ሃብታም ስለ ዝኾነ፣ ዘደናግረካ ጽሑፍ ከዓ ስለ ዘይኮነ፣ ጳውሎስ ኣብ ቆሎሴ ክጽሕፍ ከሎ፣ ነታ ማሕበር ቆሎሴ ክጽሕፈላ ከሎ፣ ኣብቲ 4ይ ምዕራፍ ካብ ቁጽሪ 7 ክሳብ ቁጽሪ 17 ዘለዉ ዘገርሙ ዓይነት ሰባት ኣብ ዕዮ ናይ ጳውሎስ። ሓደ ሓደ ግዜ ነቲ ሰብ ስለ ንሪኦ በቲ ሰብ ብዙሕ ኢና ንግረም። እቲ ሰብ ግና ደገርምዎ ንዓይ ናብዚ ዘብጽሑኒ ግን እዚኦም እዮም ኢሉ ምልክት ክህበና ከሎ ንኽኽ ጭብጥ ኢልና ኢና ንተርፍ። ሕጂ ጳውሎስ ናብዚ ዘብጽሑኒ ሰባት ኢሉ ክጠቕሶም ከሎ፣ ብፍላይ ድማ ነዚ ሉቃስ እዚ ብኢድ ጽሕፈት ጳውሎስ ክንረኽቦ ከለና፣ ኣብ ቆሎሴ 4ይ ምዕራፍ ቁፅሪ 14 እንድሕር ደኣ ኸይድና ኣንቢብናዮ፣ ኩሎም እቶም ኣብኡ ተጠቒሶም ዘለዉ ሰባት ኣይክዛረበሎምን ሕጂ። እቲ ሉቃስ ድብል ጥራይ ኢና ክንርኢ። ሉቃስ እቲ ፍቁር ሓኪምን ዴማስን ሰላም ይብልኹም ኣለዉ ኢሉ። ሉቃስ መን እዩ? መን እዩ ሉቃስ? ሓኪም። ሓኪም እዩ። ሉቃስ መን እዩ ኢልና እንድሕር ደኣ ተሓቲትና፣ እቲ ሓኪም። ሕጂ ንሕሰብ ኣሕዋት፣ ፕሮፌሽናሊ እተማህረ ሰብ ካብ ዘውፅኦ ዘእትዎ ዝበዝሕ፣ ብኩሉ ሰብ ተቐባልነት ክህልዎ ዝኽእል ሰብ፣ ነቲ ሞያ ኣብቲ ቀዳማይ ክፍለ ዘበን ኣብቲ ጎይታና የሱስ ክርስቶስ ዝነበረሉ ብትምህርቲ ዝለዓለ ትረብሓሉ፣ ብትምህርቲ ዝለዓለ እተእትወሉ ደረጃ ትምህርቲ ዘለዎ ሰብ እዩ። ሕጂ እዛ ኣብ ቆሎሴ ዝፅሕፋ ዘሎ ጳውሎስ ሉቃስ እቲ ፍቁር ሓኪም ይብለና ኣሎ። ሓኪም እዩ። ስለዚ ሉቃስ በብተርትኡ ንክፅሕፍ ነቲ ፕሮፌሽኑ ገዲፉ፣ ናብ ዘይ ፕሮፌሽኑ እዩ ዝመፅእ ዘሎ። እቲ ከብልዖ ዝኽእል ገዲፉ፣ እቲ ከብልዖ ደይኮነሲ ካብ ዘለዎ ከውፅኣሉ ዝኽእል ሪሰርች ክገብር፣ እንዳ ሕሙማት ክኣቱ፣ እንዳ ሓዘንተኛታት ክበፅሕ፣ እንዳ ድኑሳት ክኸይድ፣ ፈቐዶ ኢየሱስ ዝኸዶን ዝረገፆን ዘበለ እግሪ እግሪ እንዳገበረ ከመይ ነይሩ፣ እንታይ ነይሩ፣ በብተርታ ምእንቲ ክፅሕፍ ኣብ ውሽጡ ፓሽኔት ዝኾነ በዓል ጾር ዝኾነ ሰብ እዩ ሉቃስ። ወንጌላዊ ኮነ፣ ሐዋርያ ኮነ፣ ምንም ኣይኮነ፣ ምንም ኣይኮነ። ግን ነዚ በብተርትኡ ክፅሕፎ ይረኣየኒ ኣሎ ኢሉ። ሕጂ ኣሕዋት ንሕሰብ፣ ተኣምራት ዝገብር፣ ትእምርቲ ዝገብር፣ ወንጌል ዝሰብኽ፣ ዝምህር ኣይኮነን ሉቃስ። እንታይ ደኣ እዩ? ጸሓፋይ። ይስንዶ። ኣሰናንድኡ ከዓ ካብቲ በኹሪ ቃል ናይ ግሪክ ተማሂርዎ መጺኡስ በብተርታ ከቐምጦ ከሎ ነእምሮ ወዲ ሰብ፣ ነእምሮ ወዲ ሰብ ብቕንዕና እንድሕር ዳ መጺኡ ናብ ትኽ ዝበለ መስመር ከእትዎ፣ ብዘይ ቅንዕና እንድሕር ዳ መጺኡ ከዓ ቻለንጅ ዝገብሮ ጽሑፍ እዩ ኣቐሚጡልና ዘሎ ብዛዕባ የሱስ። ስለዚ ጳውሎስ ኣብዚ ቦታ እዚ ክጠቕሶ ከሎ ጥራይ ኢና ንሪኦ ዘለና። በቲ ደረጃ ናይ ሽዑኡ ኣብቲ ዝዓበየ ቤት ትምህርትታት እዮም ዝመሃሩ ነይሮም። ምእንቲ መረዳእታ ምእንቲ ክኾነና ኣሕዋት፣ ብዛዕባ ሃዋርያ ጳውሎስ ወይ ከዓ ብዛዕባ ሙሴ፣ እቲ ኣምላኽ ሓርዩ፣ ኣምላኽ ጦር ኣሰኪሙ ከምፅኦም ከሎ እንታይ ሪኦም እዮም ነቲ ዝተምሃርዎ ሞያ ድርብይ ኣቢሎምሲ ናብቲ ፍቓድ ኣምላኽን ናብቲ ኣብ ዘበንካስ ተጽዕኖ ፈጣሪ ሰብ ኮንካ ምንባር ኢሎም ዝተመነዩሲ እንታይ ኮይኖም እዮም? እንታይ እዩ እቲ ንዕኦም ዝኣተዎም ንዓና ኸ ክኣትወና? ኣብ ግብሪ ሃዋርያት 7ይ ምዕራፍ ብዛዕባ ሙሴ ክዛረብ ከሎ ኣብ ቁጽሪ 20 በቲ ዘበን እቲ ሙሴ ተወልደ፣ ኣብ ቅድሚ ኣምላኽ ከኣ ጽቡቕ ነበረ። 3 ወርሒ ኣብ ቤት ኣቦኡ ተመገበ። ምስ ተደርበየ ግና ጓል ፈርዖን ኣልዓለቶ፣ ወዳ ክኸውን ከኣ ኣዕበየቶ። ሙሴ ድማ ኩሉ ጥበብ ግብፃውያን ተማህረ። ብቓሉን ብግብሩን ከኣ በርትዐ። ወዲ 40 ዓመት ምስ ኮነ ድማ ንኣሕዋቱ ደቂ እስራኤል ክበጽሕ ኣብ ልቡ ሓሳብ ኣተዎ። ጎይታ ይባረኽ። ደረጃ ፕሮፌሽናሊ ኣበየናይ ደረጃ ከም ዘሎ ሙሴ ክነግረና ከሎ እግዚኣብሔር ይመስገን። እግዚኣብሔር ንርእሱ ይሓሊ እዩ። እግዚኣብሔር ንርእሱ ይሓሊ እዩ ኣሕዋተይ። ምንም ነገር ትደለዎም ድርብይ ኣቢሎም ነቲ ናይ ኣምላኽ ነገር ክዕጠቁ ዝገብር ኣምላኽ ህያው እዩ። ትምህርቲ ግብፂ ተማሂሩ በቲ ደረጃ እቲ ካብቶም ዝለዓለ ስኮላርስ እዩ ነይሩ ሙሴ። እዚ ትምህርቲ ኣብ ግብፂ ዝነበረ ሕጂ ኣብዚ 21 ክፍለ ዘበን ንሓንጎል ከፊቶም ሰርጀሪ ገብሩ ኣለዉ እንተ ደኣ ሰማዕና ይንገረም። ኣብዚ ዘበን ሙሴ፣ ኣብዚ እዋን እዚ ሙሴ ኣብ ግብፂ ክመሃር ከሎ ናይ ብሬን ሰርጀሪ ነይሩ እዩ። ኣብ መንጎ ከምዚ ዓይነት ትምህርቲ ዝተኸፍተ ኣእምሮ ዘለዎም ሰባት፣ ብከምዚ ዓይነት ትምህርቲ ዝበልሑ ዝተጸርቡ ሰባት ነቲ ተማህርዎን ዝደኸሙሉን ድርብይ ኣቢሎምሲ ነቲ ናይ ኣምላኽ ነገር ክርእዩ ዝገበረ ጎይታ ህያው እዩ። እቲ ቃሉ ሓለፋ ኩሉ ኮይኑ ተራእዮም፣ ከምኡ ዘረኣዮም ጎይታ ከዓ እሙን እዩ። ስለዚ እንታይ ገይሩ? ክጽሕፎ መልእኽቲ ሰሚዐ ኣለኹ ይኮነን ድብለና ዘሎ። ክጽሕፎ ራእይ ርእየ ኣለኹ ይኮነን ድብለና ዘሎ። ክጽሕፎ ሰባት ነጊሮምኒ ይኮነን ድብለና። ክጽሕፎ ንዓይ ይረኣየኒ ኣሎ እዩ ዝብል ዘሎ። ካብ ናይ ውሽጢ ድርኺት እዩ ዝመጽእ ዘሎ። ኣብቲ ውሽጡ ሲ ድርኺት ኣለዎ። እንታይ ድብል ድርኺት? በብተርታ ተጻሒፉ ክቐርብ ኣለዎ። ጎይታ እንድሕር ደኣ ረዲእና፣ እቲ በብተርታ ተጻሒፉ ዝቐርብ እንታይ እንታይ ምዃኑ ድሕሪ ጽባሕ ክንሪኣ ኢና። በብተርታ። ጎይታ ይባረኽ። ሙሴ በብተርታ ነቲ ናይ ብሉይ ኪዳን መጽሓፍቲ፣ ነቢያት በብተርታ ነቲ ናይ ነቢያት መጽሓፍቲ፣ እቶም ገጠምትን ዘመርትን በብተርታ ካጽሕፍዎ ከለዉ ክፍተት የብሉን። ከምዚ ሕጂ ኣብዚ ዘበንና ንሪኦ ዘለና፣ ሓደ ደይ ተማህረ፣ ሓደ ደይ በሰለ፣ ንእሽተይ ናይ ፊደል ደረጃ ዝበጽሐ፣ መን ጽሒፍዎ ፌክ እኮ እዩ ንሱ ዝብለኩም ሰባት ንዒቕኩም መኺዱ። እተማህሩ ብዘበኑ ንግዜ ዘንፈጥፍጥዎ ዝነበሩ፣ ኣብ ግዜኦም ድማ ዳይናሚክ ዝኾነ ብሬን ዝነበሮም ሰባት ገይሩ እዩ ጎይታ ተጠቂሙ ጽሒፉሉ ዘሎ፣ ተጻሒፉ ዘሎ ጽሑፍ። ነቶም ከምኡ ደይ ነበሮም ድማ ካብ ዜሮ ተሲኡ ናይ መምህርናን ናይ ምስናድ ጽሑፍን ኣብ ውሽጦም ኣንቢሩ ኣቐሚጦምልና ዝሓለፉ ሰባት ኣለዉ። በብተርታ ክንሪኦ ኢና። ብዛዕባ እዚ ጽሑፋት እዚ ከቢድ ምስትውዓል ምእንቲ ክሓድረና ጎይታ ይባረኽ። እቶም ቅድሚ ትማሊ ጠቒሰዮም ዝሓለፍኩ ሎሚ ድማ ምልስ እንብሎም፣ ብዛዕባተን ኣብ ሓድሽ ኪዳን ተጻሒፈን ዘለዋ ጽሑፋት፣ ካብአን ድማ በብተርታ ክጽሕፈልካ ይረኣየኒ ኣሎ ስለ ዝተባህለ፣ እቲ በብተርትኡ ከመይ ኢሉ ተቐሚጡ ከም ዘሎ ዘርእየና ሓደ ክፋል ናይ ሓድሽ ኪዳን ኢና ጀሚርና ዘለና። ብፍላይ ድማ ኣብቲ መጀመርታ መእተዊ ኣብ ሉቃስ ቀዳማይ ምዕራፍን ኣብ ግብሪ ሃዋርያት ቀዳማይ ምዕራፍን ወቴፍሎስ ብዛዕባ እቲ ጽሑፋትን ዛንታ የሱስ ክርስቶስን በብሓደ ተር ኣቢለ ክጽሕፈልካ ይረኣየኒ ኣሎ ስለ ዝበለ፣ እቲ በብተርትኡ ተቐሚጡ ዘሎ ከመይ ከም ዝኾነ ኢና ንርኢ ዘለና። ሎሚ እንድሕር ደኣ ማዕረ ማዕረይ ከተርክቡኒ ክኢልኩም፣ እቲ ሉቃስ ኣብቲ ቆሎሴ ራብዓይ ምዕራፍ ቁጽሪ 14 እንታይ ከም ዝነበረ ሉቃስ ሞይኡ፣ እንታይ ትምህርቲ ከም ዝቐሰመ፣ ነቲ ትምህርቱን ነቲ ሞይኡን ጥንጥን ኣቢሉ፣ ካብ ገንዘብ ዘእትወሉስ ገንዘብ ዘጥፍኣሉ ቦታ ካብ ጅብኡ ሚስዮን ክገብር፣ ጽሑፋት ክጽሕፍ፣ ሕሙማት ክበጽሕ፣ የሱስ ዘዝረገጾ ቦታን ስፍራን እናኸደ ከምኡ ድዩ ኢሉ ምስ መረጋገጺኡ ሒዙ ክመጽእ ዘገደዶ ዓይነት እሞ ኸዓ ነቲ ጽሑፍ ሰኒዱ ከቕርቦ ከሎ፣ ንሕና ናይዚ ጽሑፍ እዚ ተኻፈልቲ በረኸቱ ክንከውን፣ ሃዋርያ ነበረ፣ ነቢይ ነበረ፣ ሰባኺ ነበረ፣ ግብሪ ትምህርትን ተኣምራትን ዝገብር ኣይነበረ። ግን ሓደ ጽሒፍዎ ኣሎ። ጳውሎስ ከኣ እቲ ናይ ክልቲኦም ቅርርብ እንታይ ከም ዝነበረ፣ ጳውሎስ ክጽሕፎ ዘይከኣለ ግብረ ሃዋርያት ብምሉኡ ሉቃስ እዩ ጽሒፍዎ። ጳውሎስ ድማ ብዛዕባ ሉቃስ ኣብ ክልተ ቦታ ክኸይድ እየ እሞ፣ ኣብ ካልኣይ ጢሞቴዎስ ራብዓይ ምዕራፍ ቁጽሪ 11ን ኣብ ፊልሞን ቀዳማይ ምዕራፍ ቁጽሪ 24 ክኸይድ እየ። ምስታ ናይ ቆሎሴ 4:14 ሞይኡ ሓኪም ከም ዝነበረ ኣብ ቆሎሴ 4:14 ጳውሎስ ጠቒስዎ ኣሎ። እንደገና ጳውሎስ ድማ ኣብ ካልኣይ ጢሞቴዎስ ራብዓይ ምዕራፍ 11 ኸዓ ንሉቃስ ብሓደ ከም ዝዓየዩ ጠቒስዎ ኣሎ። ንፊልሞን ክጽሕፈሉ ከሎ ኸዓ ኣብኡ እውን ጠቒስዎ ኣሎ። እዚ ምርኣይ ከድልየና እዩ ነዚ ክፍልታት እዚ ምእንቲ ጽቡቅ ጌርና ንሉቃስ ክንፈልጦ። ካልኣይ ጢሞቴዎስ ራብዓይ ምዕራፍ ቁጽሪ 11፣ ሉቃስ ጥራይ ምሳይ ኣሎ፣ ማርቆስ ንዕዮ ይጠቕመኒ እሞ ተማልኣዮ ምሳኻ ይምጻእ ኢሉ። ሉቃስ ጥራይ ምሳይ ኣሎ ኢሉ ንጢሞቴዎስ ይሕብሮ ኣሎ። ኣብ ፊልሞን ቀዳማይ ምዕራፍ ቁጽሪ 24 እንተ ደኣ ኸድና ኸዓ፣ ከምኡ ነቶም መዓይተይ ማርቆስ፣ ኣርስጠኮስ፣ ዴማስ፣ ሉቃስ ሰላም ይብልኹም ኣለዉ ኢሉ። ሕጂ ኣብ ናይ ሃዋርያ ጳውሎስ ቦታ ከም ዝነበረ፣ እቲ ዋና ነቲ ወንጌል ሉቃስ ክንሪኦ ዝገብረና ዘሎ ግና እሱ ኣይኮነን። ሉቃስ ብዛዕባ ኣወላልዳ ጎይታና ኢየሱስ ክርስቶስ ከመይ ተወሊዱ፣ ኣበይ ተወሊዱ፣ ካበይ ንናበይ ከም ዝጀመረን ከም ዝፈጸመን ብዛዕባ ኣወላልዱ ቀዳማይን ካልኣይን ምዕራፍ ወንጌል ሉቃስ ጠቒስዎ ኣሎ። ብዘገርም ማቴዎስ ዝጸሓፎ ዓይነት ኣጸሓሕፋን ማርቆስ ዝጸሓፎ ዓይነት ኣጸሓሕፋን ሉቃስ ዝጸሓፎ ዓይነት ኣጸሓሕፋን እንድሕር ዳ ርኢናዮ፣ ከምታ በብተርታ ዝበላ በብተርታ ኣወላልድኡ ጠቒስልና ኣሎ። ማለት ናይ ሓደ ህያው ወይ ከዓ ሞያ ዝገበረ፣ ኣብ ሞይኡ ድማ መስተንክር ስራሕ ዝሰርሐ ታሪኹ ክትጽሕፍ እንድሕር ዳ ኾንካ፣ ኣመጻጽኡ ካበይ ከም ዝመጸ፣ ኣበየናይ ቦታ ከም ዝዓበየ፣ ምስ እንመን ከም ዝነበረ፣ እዚ ተንቲንካ እንድሕር ዳ ደየቕሪብካዮ፣ ጸሓፋይ ኣይኮንካን እዩ ደብለካ። እቲ ምድላው ናይ ኣገልግሎቱ ድማ ከገልግል ከሎ ጎይታ የሱስ ክርስቶስ ዝተዳለወለን ምድላው ድማ ኣብ ወንጌል ሉቃስ ሳልሳይን ራብዓይን ምዕራፍን ተቐሚጠን ኣሎ። እተን ዝተዳለወለን ኣበይ ተዳልዩ፣ ክንደይ ወሲዱሉ ንምድላው ብንጹር ዝኾነ ኣመጻጽኣ ካብ ምውላዱ ነቲ ዕዮ ምድላው ከመይ ከም ዝነበረ ኸዓ ሳልሳይን ራብዓይን ምዕራፍ ይነግረና። ካብዚ ጀሚሩ ካብ ሓምሻይ ምዕራፍ ክሳዕ ታሽዓይ ምዕራፍ ድማ ብዛዕባ እቲ ኣብ ገሊላ ዝተመላለሰሉ፣ ኣብ ገሊላ ዝገበሮ ዕዮ ወይ ከዓ ኣገልግሎት ወይ ከዓ ኣብ ገሊላ ዝተመላለሰለን እዋንን ግዜን እቲ ራብዓይ ዝመጽእ የሱስ ክርስቶስ ኣብ ይሁዳ እንታይ ግዜ ኣሕሊፉ? 10ይን 11ን 12 ምዕራፍ። ኣብ ገሊላ ካብ 5 ክሳዕ 9፣ ኣብ ይሁዳ ካብ 10 ክሳዕ 12። እዘን ኣብ ይሁዳ ዘሕለፈንን እተን ኣብ ገሊላ ዘሕለፈንን እተን ዝተዳለወለንን እተን ኣበይ ከም ዝተወልደ ዝሕብራናን ስኑድ ሓሳብ ኣብኡ ክንረክብ ኢና። ሓምሸይቲ ኣብ ኢየሩሳሌም ዝተመላለሰሉ እዋን ደገልገለሉ 13 ምዕራፍ ክሳብ 18 ምዕራፍ። ካብ 13 ምዕራፍ ክሳብ 18 ምዕራፍ ዘሎ የሱስ ኣብ ኢየሩሳሌም ዝነበረለን እዋን። እተን ናይ ጾር፣ ናይ ሕድሪ፣ ናይ ዋጋ ምኽፋል እንብለን ድማ ካብ 19 ምዕራፍ ክሳብ 23 ምዕራፍ እዩ። እቲ ናይ ፓሽን ግዜ ዝበሃል ናይ ጾር፣ ናይ ሕድሪ፣ ናይ ሓላፍነት፣ ናይ መተካእታ ካብ 19 ምዕራፍ ክሳብ 23 ምዕራፍ። እቲ ናይ መወዳእታ ናይ ትንሳኤ ምዕራፍ ድማ ምዕራፍ 24 ኣሎ። እዚ ነዚ ኩሉ ንጠቕሶ ዘለና እንታይ እዩ? በብተርታ ክጽሕፈልካ ይረኣየኒ ኣሎ ስለ ዝብል ዘሎ፣ እቶም ቅድሚኡ ዝነበሩ ክጽሕፍዎ ዝጀመሩ ዘይወድእዎ፣ እቲ ንሱ ዝጽሕፎ ዘሎ ድማ እንታይ ዓይነት ቅርጺ መልክዕ ናይ ጽሑፋት ከም ዘለዎ። ወቴፍሎስ ብዛዕባ ኢየሱስ ክገብሮን ክምህሮን ዝጀመረሉ ኩሉ እቲ ቀዳማይ ዛንታ ጽሒፈልካ ኣለኹ ኢልዎ ኣሎ ኣብቲ ግብረ ሃዋርያት። ሕጂ እቲ ኣገልግሎት ናይ ኢየሱስ ክርስቶስ ኣብዚ ጥራይ እተወድአ ኣይኮነን። ኢየሱስ ኣብ ምድሪ ብዛዕባ ልደቱ፣ ብዛዕባ ምማቱ፣ ብዛዕባ ትንሳኤኡ ጥራይ ኣይኮነን ዝጽሕፍ ዘሎ ሉቃስ። ብዛዕባ ልደቱን ብዛዕባ ምድላው ናይ ኣገልግሎቱን ድሓር ኣብ ይሁዳ፣ ኣብ ገሊላ ዝተራእየለን፣ ኣብ ይሁዳ ዝተራእየለን፣ ናብ ኢየሩሳሌም ዝተራእየለን፣ መወዳእታ ድማ ነቲ ናይ ጾርን ናይ ሓላፍነትን ቦታ ኣበይ ከም ዝነበረ፣ ትንሳኤኡ እንታይ ከም ዝኾነ፣ እዚ ግን ኣይተወደአን። የሱስ ዝገበሮ ግብሪ እቲ ዘገርም ናይ ሉቃስ መጽሓፉ ግን ነቲ ግብሪ ሃዋርያት ከዓ ንሱ ይጽሕፎ። ሕጂ መንፈስ ቅዱስ ኣብ ኢድ ሃዋርያት፣ ኣብ ኢድ እቶም ሕድሪ ዝቕበሉ ሰባት ገዲፎ ዕይኡ ምስ ከደሲ፣ እገርመኩም እዩ፣ ጴጥሮስ ዘይጸሓፎ፣ ያዕቆብ ዘይጸሓፎ፣ ጳውሎስ ዘይጸሓፎ፣ ካልኦት እውን ዘይጸሓፍዎ ጽሑፍ ምንቅስቃስ ናይ ወንጌል ብመንፈስ ቅዱስ እንታይ ከም ዝገበረ፣ ካብ ቦታ ናብ ቦታ፣ ካብ ስፍራ ናብ ስፍራ፣ ብመን ተዓዩ፣ ብመን ተሰሪሑ፣ ብመን ኣይተሰርሐን፣ ከመይ ነይሩ ብጠቕላላ ቀዳማይን ካልኣይን ሳልሳይን ናይ ጳውሎስ ጉዕዞ ብጠቕላላ ኣብ ግብረ ሃዋርያት ዘቐመጠ ከዓ ሉቃስ እዩ። እቲ እተራእየ ኣገልግሎት ዘለዎ ትእምርትን ተኣምራትን ድገብር፣ ዘይተራእየ ኣገልግሎት ዘለዎ ጽሑፋት ከመይ ኮይኖም ይቕመጡ፣ ተቐሚጦም ድማ ንምስክር ከመይ ኮይኖም ይቆሙ፣ ብዛዕባ ናይ መንፈስ ቅዱስ ዕዮ እንታይ ከም ዝተገብረ ኣብ ግብሪ ሃዋርያት ዝጸሓፎ ክትርኢ ከለኻ ከዓ ተስተንክር። እዚ ኩሉ ኮይኑ ወንጌላት፣ ግብሪ ሃዋርያት፣ ሉቃስ ክጽሕፍ ከሎስ ኣነ ሉቃስ ሓውኹም እየ ዝጽሕፈልኩም ዘለኹ ግን ኣይበለን። ኣይበለን። በፍጹም። በዓል ሞያ እንዴ ኣነ ኣይበለን። እቶም ሃዋርያት ካብዚ ከምዚ ነገር ጨርሹ ህይወቶም ዝጠፍአ ሰባት እዮም። በዚ ከምዚ እተለልዮ ሰብ የብልካ። እቶም ኣብ መንጎ ሃዋርያት ኮይኖም ነቲ ሃዋርያት ዝገብርዎ ዝነበሩ ዕዮ ዝጸሓፉ ከም በዓል ሉቃስ ከዓ ብዛዕባ መንነቶም ምስቲ ዓብዪ ግብሪ ኣምላኽ ህይወቶም ኣመዛዚኖም ምንም ክጠቕሱ ኣይትሪኦም ኢኻ። ስለዚ እቲ ድርኺቶም ትንክፈካ። እንታይ ኢሉ? እቶም ካብ መጀመርታ ብዒንቶም ዝረኣዩ ኣገልገልቲ እቲ ቃል ዝነበሩ ከም ዝነገሩና ኢሉ ኣሎ። ከም ዝነገሩና ኣገልገልቲ እቲ ቃል ዝነበሩ ብዒንቶም ድማ ዝረኣዩ። ሪኦም ብዒንቶም እንዳረኣዩ። ኣታ ክቡር ቴፍሎስ፣ ኣነ ከዓ ንኩሉ ኣደላዲለ ካብ ጥንቲ ስዒበዮ እየ እሞ ሓቅቲ እተምሃርካዮ ምህሮ ኣጸቢቕካ ምእንቲ ክትፈልጥሲ በብተርኡ ክጽሕፈልካ ይረኣየኒ ኣሎ ኢሉ። ኣይዎ። ቅድሚ ትማሊ ከም ዝበልክዎ እዩ። ሰባኻይ ክትከውን ቀሊል እዩ። ግብሪ ሓይልን ትእምርትን ተኣምራትን ክትገብር ቀሊል እዩ። ከምዛ ሉቃስ ዝብላ ዘሎ ግን ካብቶም ረኣይቲ፣ ካብቶም ተምሃርቲ፣ ካብቶም ዝነበሩ ከይወሰድካ፣ ከይነከኻ፣ ከይሓናፈፅካ ብዝግባእ ጌርካ ከተቕርብ ግን ኣያሊ። ብዛዕባ ርእስኻ ክትፅሕፍ ከለኻ ከማን ጥዑም፣ ብዛዕባ ካልኦት ክትፅሕፍ ከለኻ ግን ከቢድ እዩ። ግን ኣምላኽ ሰብ ኣይሰኣነን። ነቲ ከምኡ ምዃኑ እተረድኡ ሰባት ኣይሰኣነን። ምስ ጳውሎስ ነዊሕ ጉዕዞ ከም ተጓዕዘ ብቐረባ ድማ ተመሃራይ ናይ ጳውሎስ እዩ ነይሩ ሉቃስ። ማርቆስ ተመሃራይ ናይ ሃዋርያ ጴጥሮስ እዩ ነይሩ። ብፍላይ ጳውሎስ መንፈስ ቅዱስ ኣብቲ ግብሪ ሃዋርያት ካብ ቀዳማይ ምዕራፍ ክሳብ 10ይ ምዕራፍ ኣብ ኢየሩሳሌም፣ ኣብ ይሁዳ፣ ኣብ ሰማርያ እንታይ ስራሕ ከም ዝሰርሐ መንፈስ ቅዱስ ኣብ ኢየሩሳሌምን ኣብ ይሁዳን ኣብ ሰማርያን እንታይ ስራሕ ከም ዝሰርሐ ካብ ቀዳማይ ምዕራፍ ክሳብ 10ይ ምዕራፍ ኣቐሚጥዎ ኣሎ ሉቃስ። ብፍላይ ድማ ኣብታ ከተማ ኢየሩሳሌም ድማ ሓያል ናይ ወንጌል ምንቅስቓስ ከም ዝተኻየደ ድማ 11 ምዕራፍን 12 ምዕራፍን ከዓ ጠቒስዎ ኣሎ። ካብቲ 13 ክሳብ 15 ድማ እቲ ቀዳማይ ምስዮናዊ ዕዮ ናይ ሃዋርያ ጳውሎስን ናይ ሲላስን ከዓ ጠቒስዎ ኣሎ። ኣብቲ 16 ምዕራፍ ክሳብ 18 ምዕራፍ ድማ ኣብ መቄዶንያን ኣብ ግሪኽን እንታይ ዕዮ ከም ዝተኻየደ ኣብቲ ካልኣይ ምስዮናዊ ጉዕዞኡ ከዓ ጠቒስዎ ኣሎ። እቲ ቀዳማይ ካብ ኣንጾኪያ ጀሚሩ ክሳብ 15 ምዕራፍ ዘሎ፣ 13፣ 14፣ 15 ቀጥታ ካበይ ተበጊሶም ኣበይ ከዓ ከም ዝወድኡ ዝነግር፣ ነዚ ኬድካ ክትፅሕፎ፣ ከም ዝውዓልካ ኮንካ ክትፅሕፎ፣ እቶም ካብኡ እተማህሩ ዝሰምዕዎ ዝነገሩና ድብሎ ዘሎ ትኽክለኛ ምዃኑ። እቲ ሳልሳይ ድማ ካብ 19 ምዕራፍ ክሳብ ምዕራፍ 20 እቲ ሳልሳይ ግዜ ናይ ሚስዮን ጉዕዞኦም ከም ዝተጓዕዙ። ድሓራይ ካብ ምዕራፍ 21 ክሳብ 23 ድማ ንየሩሳሌም ተመሊሶም እንታይ ጸብጻብ ከም ዘካየዱ፣ ኣብቲ ካብ ኣንጾኪያ ተበጊሶም ቀዳማይ ጉዕዞኦም ክገብሩ ከለዉ እንታይ ከም ዝነበረ፣ ኣብቲ ካልኣይ ካብ መቄዶንያ ናብ ግሪክ ዝሓለፍሉ፣ ኣብቲ ሳልሳይ ኣብ ይሁዳ ዝገበርዎ፣ ጠቕላላ ንየሩሳሌም ተመሊሶም ነታ ናይ የሩሳሌም ቤተ ክርስቲያን ጸብጻብ ከም ዝሃብዋ ምዕራፍ 23 መወዳእታ ኣለና። እቲ ምዕራፍ 24 ክሳብ ምዕራፍ 26 ድማ እቲ ሓያል ናይ ጳውሎስ ግዜ ናይተን ጽሑፋት ክጽሕፍ ከሎ ነተን ማሕበራት ዘድልየን ብምምሃሩ ጥራይ ዘይኮነስ ብምጽሓፉ፣ ቀዳማይ ጉዕዞ፣ ኣብቲ ካልኣይ ጉዕዞ፣ ኣብቲ ሳልሳይ ጉዕዞ ዝነበረ ብጠቕላላን ኣብ መንጎኦም ዘሕለፎ ድሓር ክጽሕፎ ዝጀመረሉ 24፣ 25፣ 26፣ ብፍላይ ድማ ኣብ ቅድሚ መጋባእያ ናይ ሮም። ድሓራይ እቲ 27፣ 28 ድማ ጳውሎስ ነቶም ምርኡያትን ዓበይትን ዝበሃሉ ብሕቶ ናይተን ጽሑፋት ሙሉእ ጥርጥር ዝነበሮም ኮፍ ኢሉ ሕቶኦም እናመለሰ ዘሕለፈሉ ግዜ። ሕጂ ነዚ ኩሉስ ከይወዓልካሉ፣ ነዚ ኩሉሲ ዘጥፋእካሉ ግዜ፣ ዘጥፋእካሉ ሓይሊ፣ ዘጥፋእካሉ ሞያ፣ ዘጥፋእካሉ ገንዘብ ንሉቃስ እቲ ዕዮስ ገንዘብ ከእቱ ይኮነን ገይርዎ፣ ገንዘብ ከውፅእ እዩ ገይርዎ። ካብ ገንዘቡ ናብዚ ኩሉ እንዳዘረ መፅዋዕ ኣለኒ ይበለና፣ ሞራይ ኣለኒ ይበለና፣ ይረኣየኒ ኣሎ ጥራይ እዩ ድብለና ዘሎ። ኣሕዋተይ፣ ጌታ ይባርኩም። እዘን ጽሑፋት ጽቡቅ ጌርና ራእየን። 11። ንስኻትኩም ከዓ ብኹሉ በቲ ብኣታትና ገይሩ ንኣምላኽ ምስጋና ዝዓዪ ልግሲ ክትህብትሙ ኢኹም። ሃሌሉያ። ሃቡ ክወሃበኩም። ሃሌሉያ። ለጋሳት ኩኑ፣ ሕያዎት ኩኑ፣ ደንገጽቲ ኩኑ፣ ኣማቐልቲ ኩኑ፣ ካብ ዘለኩም ሃቡ። ሃሌሉያ። ክብሪ ንስሙ ይኹን። እግዚኣብሔር ከዓ ኣትረፍሪፉ ክህበኩም እዩ ዝብለና ዘሎ። ሕያውነት ኣምላኽ ኢና ንምሃር ዘለና። ክብሪ ንስሙ ይኹን። ኣሜን፣ ኣሜን። ወንጌል ማቴዎስ 28 ምዕራፍ ኣለዎ። ወንጌል ማቴዎስ ምዕራፍ 25 ካብ 34 ክሳብ 40። ሽዑ እቲ ንጉስ ኣብ የማኑ ንዘለዉ ይብሎም፣ ኣቱም ናይ ኣቦይ ብሩኻት ንዑ፣ እቲ ካብ ምስራት ዓለም እተዳለወልኩም መንግስቲ ውረሱ። ጠምየ ነበርኩ እሞ ኣብላዕኹምኒ፣ ጸሚኤ ኣስተኹምኒ፣ ገይሸ ተቐበልኩምኒ፣ ዓሪቐ ከደንኩምኒ፣ ሓሚመ በጺሕኩምኒ፣ ተኣሲረ መጺእኹምኒ። ሽዑ እቶም ጻድቃን ይምልስሉ፣ ጎይታይ፣ መዓዝ ጠሚኻ ርኢናካ እሞ ኣብሊዕናካ፣ ወይ ጸሚእኻስ ኣስቲናካ? መዓዝከ ጋሻ ኾንካ ርኢናካ እሞ ተቐቢልናካ፣ ወይ ዓሪቃስ ከደናካ? መዓዝከ ሓሚምካ ርኢናካ ወይስ ተኣሲርካስ በጺሕናካ ይብሉ። እቲ ንጉስ ከዓ እቲ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ ንኣይ ከም ዝገበርኩምለይ ብሓቂ ይብለኩም ኣለኹ ኢሉ ይምልሰሎም። ሃሌሉያ። ክብሪ ንስሙ ይኹን። ስለዚ በዚ እዩ እትገብርዎ ዘበለ ኩሉ ብስም እግዚኣብሔር ግበርዎ ዝብለና ዘሎ። ሃሌሉያ። ክብሪ ንስሙ ይኹን። ሃሌሉያ። እግዚኣብሔር ዓብይ። ግብረ ሐዋርያት። ነዚ ወንጌል ሉቃስ ክንርእዮ ከለና፣ እቲ ወንጌል ሉቃስ ኣብቲ መዛዘሚ እቲ ጽሑፉ ብኣርባዕተ ዓንቀጽ፣ ብኣርባዕተ ነጥቢ ዝተዛዘመ ኣይኮነን። ብምንታይ እዩ ተዛዚሙ ዘሎ እንድሕር ደኣ ኢልና፣ ወንጌል ማቴዎስ ብመዛዘሚኡ እዩ ተዛዚሙ ዘሎ፣ ጀሚሩ ውድእ። ወንጌል ማርቆስ ኣጀማምርኡ ጀሚሩ ውድእ ከሎ በርባዕተ ነጥቢ እዩ ተዛዚሙ ዘሎ። ወንጌል ዮሃንስ ተጀሚሩ ውዳእ ከሎ ብመዛዘሚኡ እዩ ተዛዚሙ ዘሎ። እዛ ወንጌል ሉቃስ ግና በቲ ዝጀመረቶ ከይተወደአት በርባዕተ ነጥቢ ከይተዛዘመት እያ ተዓጽያ ዘላ። ኩላትና ብሓደ ምእንቲ ክንከይድ ኣብቲ ወንጌል ሉቃስ መወዳእታ ምዕራፍ እንተ ደኣ ኸይድና፣ ኣብኣ ኸይድና ድማ ነተን ናይ መወዳእታ ካብ 44 ፍቕዲ ክሳብ 53 ዘሎ እንድሕር ደኣ ርኢናዮ፣ ወንጌል ሉቃስ 24 ምዕራፍ ካብ ቁጽሪ 44 ክሳብ 53 ዘሎ እንድሕር ደኣ ርኢናዮ፣ ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዛሙራትን ብዛዕባይ እተጻሕፈ ኩሉ ክፍጸም ይግባእ እዩ ኢለ ዝነገርኩም ቃል እዩ በሎም። ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም እሞ፣ ክርስቶስ ሓሳረ መከራ ክጸግብ፣ ብሳልሰይቲ መዓልቲ ካብ ምዉታት ክትንስእ፣ ብስሙ ኸዓ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ኣብ ኩሎም ኣህዛብ ክስበኽ ጽሑፍ እዩ። በዚ ንስኻትኩም ምስክር ኢኹም። እንሆ ኣነ ተስፋ ኣቦ ክሰደልኩም እየ። ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ ኢየሩሳሌም ጽንሑ በሎም። ንወጻኢ ድማ ክሳዕ ቢታንያ ወሰዶም። ኢዱ ኣልዒሉ ባርኾም። ኮነ ድማ ክባርኾም ከሎ ካባታቶም ተፈለየ፣ ናብ ሰማይ ዓረገ። ንሳቶም ከኣ ሰገድሉ፣ ብብዙሕ ሓጎስ እውን ናብ ኢየሩሳሌም ተመልሱ። ንኣምላኽ እናወደሱን እናመስገኑን ከኣ ኩሉ ሳዕ ኣብ ቤት መቕደስ ይነብሩ ነበሩ ኢልና። ተስፋ ኣቦ ክሰደልኩም እየ እሞ ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ ኢየሩሳሌም ጽንሑ በሎም እዩ ዝብለና ዘሎ። ክንደይ መዓልቲ ከም ዝጸንሑ ኣይተነግረን። እቲ ሉቃስ ከም ዘይዛዘሞ፣ ማለት መወዳእታ ከም ዘይተገብራ እታ ወንጌል ሉቃስ ድማ ተጸበዩ ዝብል ቃል እዩ ዘለዋ። እናረኣይዎ ንሰማይ ከም ዝዓረገ ምስክራት ኮይኖም ኣለዉ። ሉቃስ ድማ ነቶም በዒንቶም እናረኣይዎ ንሰማይ ክዓርግ ከሎ፣ ክባርኾም ከሎ፣ ንኣኣቶም በዒንቶም ዝረኣይዎ ምስኡ ኸዓ ዝነበሩ ኢልና ኣሎ። ካብኡ ደሓር እንታይ ኮይኑ? ንሳቶም ከዓ ሰገድሉ፣ ብብዙሕ ሓጎስ እውን ናብ ኢየሩሳሌም ተመልሱ። ንኣምላኽ እንዳወደሱ እናመስገኑ ከዓ ኩሉ ሳዕ ኣብ ቤት መቕደስ ይነብሩ ነበሩ እዩ ዝብለና። ኣይተዛዘመን። እቲ ተስፋ ኣቦ መጺ ዶ ኣይመጸን? እቲ ተጸበዩ ክንደይ መዓልቱ ከም ዝተጸበየ ኣይነገረን። እቲ ትጽቢት ከተወዲኡ ነቲ እተባህሎም ተራኺቦሞ ዶ? እዛ መጽሓፍ እዚኣ፣ እዛ ወንጌል እዚኣ ኣይተወደአትን። ጠልጠል ኢለ እያ ዘላ። ኣይተዛዘመትን። እተን ካልኦት ወንጌላት እንድሕር ደኣ ርኢናየን መዛዘሚ ገይረን እየን ወዲአን ዘለዋ። እዛ ወንጌል እዚኣ ግን ኣይዛዘመትን። ሕጂ እንታይ እዩ ዝኸውን ዘሎ? እንተ ደኣ ደይዛዘመት ኮይናስ ካልእ ጀሚራ ተዛዝም መጽሓፍ ክትህሉ ኣለዋ። እሳ ኸዓ ግብረ ሃዋርያት ኮይና ኣላ። ይቕጽል ኣሎ። ጽሕፍ ከሎ ኣብቲ ግብረ ሃዋርያት ካብቲ ቀዳማይ ምዕራፍ ቁጽሪ 4 ምሳታቶም ብሓንሳእ ከሎ ኸዓ ይብለና። ካብቲ ቁጽሪ 3 ኸዓ ድሕሪ ስቅያቱ 40 መዓልቲ እናተራእዮም ብዛዕባ መንግስቲ ኣምላኽ ከዓ እናነገሮም ብብዙሕ መፈለጥታ ህያው ምዃኑ ርእሱ ኸዓ ከም ዘርኣዮም ጽሒፈልካ ኣለኹ። ምሳታቶም ብሓንሳእ ከሎ ኸዓ ዮሃንስ ብማይ እዩ ዘጥመቐ። ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም። ነቲ ካብ ኣቦይ ዝሰደልኩም ተስፋ ኣቦ ተጸበዩ ኢሉ ካብ ኢየሩሳሌም ከይወፁ ኣዘዞም ይብለና ኣሎ። ግብረ ሃዋርያት ቀዳማይ ምዕራፍ። ኣብቲ ከይወፁ ኣዘዞም ተስፋ ኣቦ ክትቅበሉ ኣብዚ ጽንሑ ኢልዎም ኣብ ኢየሩሳሌም ከም ዝበሎም ሉቃስ ኣብቲ 24 ቁጽሪ 49 ኣንቢርዎ ኣሎ። ኣብ ግብረ ሃዋርያት ድማ ቀዳማይ ምዕራፍ ካብ ቁጽሪ 3 ክሳብ ቁጽሪ 5 ዘሎ ኣንቢርዎ ኣሎ። ስለዚ ናይ ወንጌል ሉቃስ መተካእታ መጽሓፍ ሲ ግብረ ሃዋርያት እያ። ምኽንያቱ እቲኣ ከይተወደአት እታ ወንጌል ምስኣል ግብ ኣቢሉ ድማ ትቕጽል ክፍሊ ግብረ ሃዋርያት እያ። ስለዚ ሕጂ ነቲ ጽሑፍ በብተርታ ክጽሕፈልካ ይረኣየኒ ኣሎ ዝበሎስ ኣብቲ ናይ ኢየሱስ ክርስቶስ ልደት፣ ናይ ኢየሱስ ክርስቶስ ሞት፣ ናይ ኢየሱስ ክርስቶስ ትንሳኤ ኣብ ወንጌል ሉቃስ ክንርኢ ከለና፣ ድሕሪ ትንሳኤ ድማ እቲ ተስፋ ኣቦ ናይ መንፈስ ቅዱስ ዕዮን ስራሕን ድማ ከመይ ኢሉ በብተርታን በብመስርዕን በብክፍልን ኣብ ከከተምኡን እንታይ ከም ዝተዓየ፣ መንፈስ ቅዱስ እንታይ ከም ዝዓየ ድማ ግብረ ሃዋርያት ኣቢልዎ ከይዳ ኣሎ። እቲ ቃል ተስፋ ኣብ ኢየሩሳሌም ኣብቲ ቀዳማይን ካልኣይን ምዕራፍ ግብረ ሃዋርያት ልክዕ ንየሱስ ኣፋንዮም ንሰማይ ገጹ ክዓርግ ከሎ ከም ዝረኣይዎ ሉቃስ ይነግረና ኣሎ። በዚ ንስኻትኩም ምስክረ ኢኹም ከም ዝበለ ኣብቲ 48:24 ወንጌል ሉቃስ። ድሓር ኣብቲ ቁጽሪ 50 ከዓ ንወጻኢ ድማ ክሳዕ ቢታንያ ወሰዶም፣ ኢዱ ኣንበረሎም፣ ባረኾም ድማ። ኮነ ድማ ባረኾም ከሎ ድማ ካባታቶም ተፈልየ፣ ናብ ሰማይ እውን ዓረገ እያ ትብለና። ግብረ ሃዋርያት ከዓ እቲ ዕርገት ይጠቕሶ ኣሎ። ካብ ቀዳማይ ምዕራፍ ግብረ ሃዋርያት ቁጽሪ 9፣ እዚ ምስ በለ ድማ እናረኣይዎ ዓረገ። ካብ ዒንቶም ከዓ ደበና ተቐበለቶ። ንሱ ክዓርግ ከሎ ንሳቶም ከዓ ናብ ሰማይ ገጾም ክጥምቱ ከለዉ፣ እንሆ ጻዕዳ ክዳውንቲ እተኸድኑ ክልተ ሰብኡት ኣብ ጥቕኡ ደው ኢሎም ነበሩ እሞ፣ ኣቱም ሰብ ገሊላ፣ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ ኢየሱስ፣ ከምቲ ናብ ሰማይ ክዓርግ ከሎ ዝርኤኹምዎ፣ ከምኡ ገይሩ ከዓ ክመጽእ እዩ በልዎ። ሕጂ እቶም ሃዋርያት ካብቲ ዝጸንሖም ልምምድ ናብ ካልእ ዓይነት ልምምድ ይሳገሩ ኣለዉ። ካብ ሓደ ዓይነት ተመክሮ ናብ ካልእ ዓይነት ተመክሮ ይሳገሩ ኣለዉ። ካብ ሓደ ዓይነት ጽንፈት ናይ ርድኢት ናብ ካልእ ዓይነት ጽንፈት ናይ ተመክሮ ይሳገሩ ኣለዉ። ሕጂ ወንጌል ሉቃስ መተካእታ መጽሓፋ ግብሪ ሃዋርያት እያ ማለት እዩ። ኣብቲ ግብሪ ሃዋርያት ቀዳማይ ምዕራፍ ቁጽሪ 12 ደብረ ዘይቲ ካብ ዝበሃል ንየሩሳሌም ከዓ መንገዲ ሰንበት ዝኣክል ካብ ዝቐረበ ኸረን ናብ ኢየሩሳሌም ተመልሱ ብለና ኣሎ። ፋንዮም ምስ መፁ ናብ ኢየሩሳሌም ተመሊሶም። ኣብ ኢየሩሳሌም ኣፋንዮም ክምለሱ ከለዉ ቅድሚ ምምላሶም መላእኽቲ መጺኦም ከም ዝተዛረብዎም ኮንፈርምድ ከም ዝኾነሎም ናበይ ገጹ ከም ዝኸደ መረጋገጺ ኣለዎም። ንሰማይ ከም ዝዓረገ ንሰማይ ገጹ ጠንቂሩ ክኣቱ ከሎ ግራቪቲ ናይ ምድሪ ከይሓዞ ክኸይድ ከሎ እቲ ስሕበት ናብ ምድሪ ገጹ ዝስሕበካ ካብ ላዕሊ ንሱ ሓይሉ መኺኹ ክሓልፍ ከሎ ጎይታ የሱስ ሪኦሞስ ከምዚ ናብ ሰማይ ክዓርግ ከሎ ትርእይዎ፣ ክኸይድ ከሎ ትርእይዎ ዘለኹም ከምኡ ኮይኑ ክመጽእ እዩ ስለ እተባህሉ ናብ ደብረ ዘይቲ ካብ ዝበሃል ንኢየሩሳሌም ከዓ መንገዲ ሰንበት ዝኣክል ካብ ዝቐረበ ኸረን ናብ ኢየሩሳሌም ተመሊሶም ቀጥታ ምስ ኣተው ናብታ ደርቢ ደየቡ ይብለና። ቀጥታ ከምዛ ሉቃስ ድብለና ደሎ ንኣምላኽ እንዳወደሱን እናመስገኑን ከዓ ኩሉ ሳዕ ኣብ ቤት መቕደስ ይነብሩ ነበሩ። ብፍላይ እቲ ደርቢ ዝበሃል ኣብቲ ትግርኛና እንታይ እቲ ደርቢ ክንብል ንኽእል ኢና። እቲ ደርቢ ዝበሃል ኣብቲ ትግርኛና ብርኽ ዝበለ ክትጽልየሉ ቦታ ጸሎት ዝግበሮ ፍልይ ዝበለ ቦታ እዩ። ናብኡ ደይቦም 120 ሰብ ከም ዝነበሩ፣ እዞም 120 ሰብ ድማ ኣብቲ ግብሪ ሃዋርያት ሉቃስ ይጠቕሶም ኣሎ። ቁጽሪ 15 ኣብቲ ቀዳማይ ምዕራፍ፣ በተን መዓልትታት እቲኣተን 120 ዝኣኽሉ ሰብ ኣብኡ ተኣኪቦም ከለዉ ይብለና። ተኣኪቦም ጽበይዎ ኣለዉ። ነቲ ተስፋ ክሰደልኩም እየ ዝበሎም ጽበይዎ ኣለዉ። ንዕኡ እንዳተጸበዩ ከለዉ ኣብቲ ካልኣይ ምዕራፍ ክነገረና ከሎ ቁጽሪ 2 ከዓ ብድንገት ከዓ ከም ህቦብላ ብርቱዕ ንፋስ ካብ ሰማይ ደሃይ መጸ። ነታ ኣብኣ ተቐሚጦምላ ዘለዉ ቤት እውን ንብዘላ መልኣ። ንብዘላ መልኣ። ንብዘላ መሊኡ ብርቱዕ ህቦብላ ንፋስ ካብ ሰማይ ደሃይ መጸ ይብለና። 10 መዓልቲ እዮም ተጸብዮም። ምኽንያቱ ን40 መዓልቲ ምስ የሱስ ነይሮም፣ ኣብ 40 መዓልቲ ጎይታ ገዲፍዎም። ተጸበዩ ኢልዎም ከይዱ። ግብሪ ሃዋርያት ካልኣይ ምዕራፍ ቁጽሪ 1 ግና ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ ይብለና። 50 መዓልቲ፣ 10 መዓልቲ ተጸብዮም ማለት እዩ። ሕጂ ኣብቲ ግብሪ ሃዋርያት ከይዳያ እታ ወንጌል ሉቃስ ትውዳእ። ኣብቲ ወንጌል ሉቃስ መወዳእታ ምዕራፍ ኣይተወደአትን ኣላ። ተጸበዩ፣ ክንደይ ከም ዝተጸበዩ ግብሪ ሃዋርያት እዩ ዝነግረና። ኣብ ምንታይ ኮይኖም ዝጽበዩ ከም ዝነበሩ ግብሪ ሃዋርያት እዩ ዝነግረና። ኣብቲ ግና ካብ ኢየሩሳሌም ከይትወፁ ኣብዚ ጽንሑኒ እያ ተባሂላ። ቁጽሪ 49፣ 24 ምዕራፍ ቁጽሪ 49። ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ ኢየሩሳሌም ጽንሑኒ እያ ዘላ። ኣብዚኣ ግና ጸኒሖምሲ እንታይ ከም ዝተቐበሉን እንታይ ከም ዝሰዓበ ኣብ ህይወቶምን ኣገልግሎቶም ብሓዊ ከም ዝተለኮሰ፣ ኣብ ቅድሚኦም ክቐርቦም ዝኽእል ሰብ ከም ዘየለ፣ እቲ ዝነበረ ፍርሃቶም፣ እቲ ዝነበረ ምሽቁርቋሮም፣ እቲ ዝነበረ ሰጋእትኦም፣ እቲ ዝነበረ ጥርጥሮም ኩሉ ደርብዩ ዝኸደ መንፈስ ቅዱስ ኣብ ልዕሊኦም ወሪዱ። ካብቲ ናይቲ ህዝቢ ኣነባብራ ስታንዳርድ ቅይር ዘበሎ ደረጃ ብመንፈስ ቅዱስ ኣብ ልዕሊኦም መጺኡ። ሕጂ ኣሕዋት፣ እሱ ይኮናን ክንርኢ ዋና እቲ መደብና። ግብሪ ሃዋርያት ሲ እቶም ካልኦት መልእኽትታት ኳላ እንተ ዘይተጻሕፉስ፣ ነቲ ሃዋርያዊ ተልእኮን እቲ ተስፋ ናይ መንፈስ ቅዱስን ካብ ትንሳኤ ጎይታና የሱስ ክርስቶስ ብግብሪ ናይ ሃዋርያትን ስራሕ ናይ ሃዋርያትን እንታይ ከም ዝተፈጸመ ዘስተንክረና ዝኾነ 28 ምዕራፍ ዘለዎ ሉቃስ ጽሒፍዎ። ትገርም ዓይነት ኣጸሓሕፋ። እተን 17 መጽሓፍትታት ናይቶም ሃዋርያት እተን መልእኽቲ ተባሂለን ዘለዋ፣ 13 ናይ ጳውሎስ፣ ክልተ ናይ ጴጥሮስ፣ ሓንቲ ናይ ያዕቆብ፣ ሓንቲ ናይ ይሁዳ፣ ሓንቲ ቀዳመይትን ካልኣይትን ሳልሰይትን ናይ ዮሃንስ ፍቁር፣ ራእይ ዮሃንስ። እዚ ኩሉ እንተ ደይተጻሕፈስ ብኢድ ሃዋርያትን ብስራሕ ሃዋርያትን መንፈስ ቅዱስ እንታይ ከም ዝሰርሐ ድሕሪ ትንሳኤ የሱስ ክርስቶስ ዘገርም ዓይነት ኣጸሓሕፋ ተጻሒፉልና ኣሎ። ከተንብቦ ከለኻስ ምኑ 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 ተብሎ ደይኮነስ፣ ከተንብቦ ከለኻስ ብዙሕ ኣንቢበክ ክትብል ከለኻ ጭንፋል ጥራይ ዝርዳእካ፣ ዝበዝሐ ግን ክርዳእካ ክሳዕ ዘይክእል ዝገብረካ መጽሓፍ ተጻሒፉልና ኣሎ። ሕጂ ብኻልእ ሸነኽ ንሉቃስ ክንሪኦ ከለናስ ክንደይ ዝተዓወተ ሰብ እዩ ትብሎ። እንታይ ተዓወቱ? ጽሒፍዎሲ ብድሕሪኡ ንዝመፁ ሰባት ድማ ኣብ ህይወቶም ዲፈረንስ ክፈጥር ዝኽእል ዓይነት ኣጸሓሕፋ ጽሒፉ። ሕክምንኡ እንተድገድፎ ኣብታ ሸዓ ዘበን ሓኪም ሉቃስ ነይሩ ጥራይ ኢሎም እዮም ዝውዳእ ነይሩ። እንታይ ገይሩ ብድሕሪኡ? እንታይ ፈጺሙ ብወለዱ? እንታይ ለውጢ ምጽኡ? ኣብ ገጽ ምድሪ ምንም ዝትርኸሉ ታሪክ የብሉ። ነቲ ኩሉ ካልኡ ገዲፉ ግን ካብ ገንዘብ ዘእትወሉስ ገንዘብ ዘውፅኣሉ ቦታ ተቐሚጡ ነዛ መልእኽቲ ጽሒፍዋ። ሕጂ እቲ ድረዘነ ክትነብርን ናብቲ ዝኸበረ ክትከይድን ሲ ፍቓድካ እዩ ዘድሊ ማለት እዩ። ክጽሕፍዎ ሲ ይረኣየኒ ኣሎ። ኣነ ብጣዕሚ እያ ትገርመኒ እታ ናይ ሉቃስ ዘረቡ። በብሓደ ተራ ኣቢለ ክጽሕፈልካስ ይረኣየኒ ኣሎ ኢሉ። እዚ ዓይነት ምርኣይ ኣዒንትና ጎይታ ይኽፈቶ። ኢሞሽናሊ ደይኮነ ተሰሚዕኒ ኣሎ፣ ተላኢኸ ኣለኹ፣ ትንቢት መጺለይ ኣሎ፣ ራእይ መጺለይ ኣሎ። እዚ ኩሉ ኣይከውንኒ ማለት ኣይኮነ፣ እኸውን ግን ንኣምላኽሲ ኣብ ማእከል ግዜኦምን ወለዶኦምንሲ ገለ ነገር ክገብር ዝገብርዎ ሰባት ኣብ ገጽ ምድሪ ይረኣዩ። ኣብዚ ቃል ኣምላኽ ክትሪኦ ከለኻ ነዚ ውሽጥኻሲ ዝሰናጥቐካ ስቕ ኢሉ ወረር ኢልካ ድሓልፍ ደይኮነሲ ኣብቲ ውሽጥኻስ ገለ ዲፈረንስ ክፈጥር ዝኽእል ዓይነት ዝገብሩልካ። ሰባት ጎይታ ተሲኡ ተጠቂሙ ኣብኦም ጥራይ ኣይኮነን፣ ኣባና እውን ከምኡ ክገብር ይኽእል እዩ። ጎይታ ይባረኽ። ስለዚ ነቲ ሉቃስ ዝጸሓፎ መጽሓፍ ክትርኢ ከለኻስ ንኽንድዚ ዓመታት ንኽንድዚ ወለዶታት ንኽንድዚ ዘርኢ ኣብ ዘርኢ ምድሪ ዝመጸ ህዝብስ ከምዚ ዓይነት ክገብር ኣምላኽ ዘተስኦ ሰብ ተደይ ኮይኑስ ባዕሉ ቆራጽ ኮይኑ ዝተስአ ተደይ ኮይኑስ ኣምላኽ ንኸይሰርሕ ንኸይዓይ ነቲ ዩኒክነስ ኣብ ህይወትና ዘቐመጦ ከይፍጽሞስ ምንም ዝጋርዶ ነገር የለን ማለት እዩ። ጎይታ ይባረኽ። ስለዚ ወንጌል ሉቃስ መተካእታ ጽሑፍ ናቱ እዩ ግብሪ ሃዋርያት ኢና ንብል ዘለና። ጎይታ ይባርኩም። ኣብዚኣ ክገድፈኩም እየ። ካብዚኣ ሕቶ ተላትኩም ትሃቱ። ኣብቲ ትምህርትና ክንቅጽል ኢና። እታ ብዛዕባ እተን ጽሑፋት ኢና ንርኢ ዘለና። ነተን ጽሑፋት ክንሪአን ከለና እቲ ናይ ሉቃስ ኣይወዳእክዎን ኣለኹ፣ ክምለስ እየ ኣብ ሉቃስ እውን። ሎሚ እኳ ዘይተመለስኩ፣ ኣብዚ ቅድሜና ዘሎ መዓልትታት ግን ክምለሶ እየ። እቲ ደምልሰኒ ዘሎ ነጥቢ ድማ ድሓር ብንጹር ክንሪኦ ኢና። ሎሚ ንግሆ ግና ኣብቲ ራእይ ዮሃንስ 5ይ ምዕራፍ ካብ ቁጽሪ 1 ክሳብ ቁጽሪ 5 ዘሎ ክንሪኦ ኢና። እዚ ኣብዚ እንሪኦ ዘለና ኣብ ራእይ ዮሃንስ ሕጂ ሎሚ ንግሆ እንሪኦ ዘለና ማለት እየ። እቲ ዮሃንስ ወንጌላዊ፣ ወንጌል ዮሃንስ ዝጸሓፈ፣ እቲ ዮሃንስ ቀዳማይን ካልኣይን ሳልሳይን መልእኽቲ ዮሃንስ ዝጸሓፈ፣ እሱ እዩ እቲ ራእይ ዮሃንስ ጽሒፉ ዘሎ። ሕጂ ኣብቲ ከመይ ኢሉ ወንጌላት ተባሂሉ፣ ኣብቲ ከመይ ኢሉ መልእኽቲ ተባሂሉ፣ ኣብቲ ከመይ ኢሉ ራእይ ተባሂሉ ዝበሃል ሰለስተ ዓበይቲ ረቋሒታት ኣለዉ ክንትንክፎም ዘድልዩና። ከመይ ጌርና ወንጌል ዮሃንስ ንብል? ከመይ ጌርና መልእኽቲ ዮሃንስ ንብል? ከመይ ጌርና ኸ መልእኽቲ ዮሃንስ ንብል? ራእይ ዮሃንስ ከኣ ስለምንታይ ኢና ንብል? ሰለስቲኡ ዓበይቲ ረቋሒታት እዮም። ብደንቢ ክንሪኦ ኢና። ኣብዚ ከይበጻሕና ነቲ ትምህርቲ ዕጽው ከብሎ፣ ደስ እውን ኣይብለንን፣ ምክንያቱ ኣብቲ ሙሉእ ጥቕሉል ሓሳብ ኣይኣተናን ኣለና ማለት እዩ። ራእይ ዮሃንስ 5ይ ምዕራፍ ካብ ቁፅሪ 1 ክሳብ 5፣ ኣብ የማን እቲ ኣብ ዝፋን ተቐሚጡ ዘሎ ድማ ብውሽጥን ብወፃእን ተጻሒፉ ብሸውዓተ ማሕተም እተሓትመ መጽሓፍ ርኤኹ። ሓደ ብርቱዕ መልኣኽ ድማ ነዚ መጽሓፍ እዚ ክግንጽሎ ንማሕተም እውን ክፈትሖ ዝበቅዕ መን ኣሎ ኢሉ ብብርቱዕ ድምፂ ክጭርሕ ከሎ ርኤኽዎ። ነቲ መጽሓፍ እቲ ክግንጽሎ ወይሲ ክርእዮ ኣብ ሰማይ ወይሲ ኣብ ምድሪ ወይሲ ኣብ ትሕቲ ምድሪ ንሓደ እኳ ኣይተኻእሎን። ኣነ ድማ ነቲ መጽሓፍ ዝግንጽሎ ወይሲ ዝርእዮ ብቑዕ ሓደ እኳ ስለ ዘይተረኽበ ብዙሕ በኺኹ። ካብቶም ሽማግሌታት ሓደ ድማ ኣይትብከ፣ እንሆ እቲ ካብ ነገድ ይሁዳ ዝኾነ ኣንበሳ፣ እቲ ሱር ዳዊት፣ ነቲ መጽሓፍ ክግንጽሎ ነተን ሸውዓተ ማሕተም ክፈትሐን ስዒሩ ኣሎ በለኒ ይብል ኣሎ። ተዳረኺብናዮ ኮይንና እቶም ኣብ ነጻ ዘለኹም ኣሕዋት ኣሜን እንድሕር ደኣ ኢልኩም ክንቅጽል ኢና። ህላውነትኩም ምእንቲ ክረጋገጸለይ ማለት እዩ። ረኺብዮ ኣለኹ። እሺ። ኣሜን። ሕጂ ረኺብዮ ኣለኹ። ሕራይ። ኣብዚ 5ይ ምዕራፍ ናይ ራእይ ዮሃንስ ብደረጃ ኣተኣታትዋ ናይቲ ራእይ ዮሃንስ ክንኣትዎ እኮ እዩ እቲ ዝግባእ፣ ግን ቁሩብ ኣክንዲ ብጽሑፍ ብስእሊ ክንሪኦ ዝግብኣና ሓደ ሓሳብ ክህሉ እዩ። ንሱ ኸዓ ግንጽል ኣቢልና ከነንብቦ ከለና ፊደል ነንብብ ስለ ዘለና፣ እቲ ትግርኛ ኸዓ ቀዳማይ ቋንቋና ስለ ዝኾነ፣ ብኡ ጌርና ክንፍልሞ ኢና እሞ፣ ዮሃንስ ኣብ ደሴት ጴጥሞስ ተቐሚጡ፣ ኣብቲ ደሴት ብንጉስ ኔሮ ምኽንያት ቤት ማእሰርቲ እዩ ተኣሲሩ ዘሎ። ኔሮ ኣብቲ ቀዳማይ ስደት ንኣብያተ ክርስቲያናትን ነቶም ቅዱሳንን ከሳድዶም ከሎ፣ እቶም ኣስጋእቲ እዮም ዝብሎም ድማ ኣብ ተሪር መቃውሕ ዘለዎ ቤት ማእሰርቲ ኣቐምጦም ስለ ዝነበረ፣ ካብቶም ኣብቲ ተሪር ቤት ማእሰርቲ ተመቂሖም ዝነበሩ ሓደ ዮሃንስ እዩ። ብዙሓት እዮም ኣብዚ መቑሕ እዚ ኣትዮም፣ ብዙሓት እዮም በዚ መቑሕ እዚ ተመቂሖም ዘለዉ። ኣብዚ ክሳዕ እቲ መወዳእታ 110፣ 120 ዘሎ ዓመት ድሕሪ ልደተ ክርስቶስ ማለት እዩ። ሽዑ ኸዓ እዩ ዮሃንስ ኣብ ደሴት ጴጥሞስ ነይሩ። ኣብዛ ደሴት እዚኣ ኣብዚ ናይ መጽሓፍ ቅዱስና ንኽንደይ እዋን ከም ዝተቐመጠ ኣይነግረናን እዩ። ኣብቲ ዛንታ ቤተ ክርስቲያን ግና ኣብዛ ደሴት እዚኣ ንነዊሕ እዋን ከም ዝተቐመጠ፣ ከም ዝተመቕሐ ማለት እዩ። ብቐሊል ኣዘራርባ ንዓና ኸዓ ከም ናኹራ ማለት እዩ። ደሴት ጴጥሞስ ማለት ሲ ካልእ ኣይኮነን። ደሴት ናይ ጴጥሞስ ከመይ እዩ እንድሕር ዳልና ከም ናኹራ ናይ ዓድና ማለት እዩ። ኣብዚ ውሽጢ እዚ ከሎ ኣብቲ ራእይ ዮሃንስ 1ይ ምዕራፍ ቁጽሪ 9ን 10ን፣ ኣነ ዮሃንስ ሓውኹም ኣብቲ ኣብ ኢየሱስ ክርስቶስ ዘሎ ጸበባን መንግስትን ትዕግስትን መማቕልትኹም ምእንቲ ቃል ኣምላኽ ምእንቲ ምስክር ኢየሱስን ኣብታ ጴጥሞስ እትበሃል ደሴት ነበርኩ ኢሉ ኣሎ። ኣብዛ ደሴት እዚኣ ከም ዝነበረ ዮሃንስ ይነግረና ኣሎ። ኣብዛ ደሴት እዚኣ ከዓ በቲ ቀዳማይ ስደት እዩ ኣብዚ ደሴት እዚ ተመቂሑ ነይሩ ንብሎ ኣለና። ኣብ ውሽጢ እቲ ደሴት ተመቂሑ ከሎ ግና ራእይ እዩ ዝርኢ ዘሎ። ኣብቲ ቀዳማይ ምዕራፍ ፍቕዲ 9 ከነንብቦ ጸኒሕና መንነቱን ዝነበሮ ቦታን ክንርኢ ከለና ቁጽሪ 10ን 11ን ግና ብመዓልቲ ጎይታ ብመንፈስ ኮንኩ፣ ብድሕረይ ከዓ ነዚ እትሪኦ ዘለኻ ኣብ መጽሓፍ ጽሒፍካ ናብተን ኣብ ኤፌሶን፣ ሰሚርናን፣ ጴርጋሞስን፣ ቲያትራን፣ ሳርዴስን፣ ፊላደልፊያን፣ ሎዶቅያን ዘለዋ ሸውዓተ ማሕበራት ስደዶ ዝብል ከም ናይ መለኸት ዝበለ ብርቱዕ ድምፂ ሰማዕኩ ኢሉ። ኣይዋ ኣሕዋት፣ እቲ ኣቀባብላ ናይዚ ከመይ ገይሩ ከም ዝተቐበሎ ክነግረና ከሎ ዮሃንስ ኣብኡ ብመዓልቲ ጎይታ ነይረ ኢሉ። ብመዓልቲ ጎይታ ብመንፈስ ኮይነ ከለኹ ብድሕረይ ከዓ ነዚ እትሪኦ ዘለኻ ኣብ መጽሓፍ ጽሒፍካ ናብተን ኣብ ሰሚርናን፣ ኤፌሶን፣ ጴርጋሞስ፣ ቲያትራ፣ ሳርዴስ፣ ፊላደልፊያን ሎዶቅያን ዘለዋ ሸውዓተ ማሕበራት ስደዶ ዝብል ከም ናይ መለኸት ዝበለ ብርቱዕ ድምፂ ሰማዕኩ ይብለና። ሕጂ ካብ ምንታይ ከም ዝመፀ እዚ ጽሑፍ እዚ ክንሓስብ ከለና ደይ መደይ ኢሉ ክጽሕፍ ከም ዘይኮነ፣ ምቹእ ግዜ ከም ዝነበሮ ክጽሕፍ ከም ዘይኮነ፣ ኣብ ዘይምቹእን ኣብ ዘይጥዑምን ግዜ ግና ጸሓፎ ዝብል ድምፂ ሰሚዐ ይብለና ኣሎ ዮሃንስ። ራእይ እውን ሪኤ ይብለና ኣሎ ዮሃንስ። ነዚ እትሪኦ ዘለኻ ኢልዎ ኣሎ። ሕጂ ዝረኣዮ ነገር እንዳረኣየ እዩ ዝጽሕፍ ዘሎ፣ እንዳረኣዮ ሪኦ ኣሎ። ሉቃስ ይረኣየኒ ኣሎ ኢሉ እንዲ ጽሒፉ ሉቃስ ክጽሕፍ ከሎ፣ ዮሃንስ ድማ እናረኣየ ይጽሕፎ ዘሎ። ሕጂ ኣሕዋት ክልተ ነገር ከነገናዝብ እደሊ ኣለኹ እዚ ንጎ እዚ። ይረኣዮም ኣሎ። እቲ ዝረኣዮም ካብ ነፍሶም ወፂኦም ብመንፈስ ኮይኖም ነቲ ሓያል ዝኾነ መልእኽቲ ክቕበልዎ ኢና እንርኢ ዘለና። እዚ ምርኣይ እዚ ሰረት ኣለዎ። ኣርሒቑ ዝኸደሉን ኣርሒቑ ዝዓየሉን ሰረት ኣለዎ። ሕጂ ኣብ ውሽጢ እቲ ሰረት ክንኣቱ ከዓ እቲ ናቶም ጎይታስ ናትና ጎይታ እዩ። እቲ ንሶም ኣፍቂሮም ዝስዕብዎ ዝነበሩ ጎይታስ እዚ ንሕና ኣፍቂርና ንስዕቦ ዘለና ጎይታ እዩ። መለስ ኣይብልን። እንታይ ዳኢ ክህልወና ዝግብኦ እንድሕር ዳ ኢልና ኣብቲ ከምኡ ዝኣመሰለ ቅንኣት ነፍስና ክትኣቱ። ሕጂ ዮሃንስ ተጸሓፍ ተባሂሉ ቀሰይ ኢልና እቲ ዮሃንስ፣ ራእይ ዮሃንስ እንድሕር ዳ ርኢናዮ፣ እቲ መጽሓፍ ክሳዕ ክንደይ ከቢድ ምዃኑ፣ ክሳዕ ክንደይ ጥልቂ ከም ዘለዎ፣ ክሳዕ ክንደይ መወዳእታን ወሰንን ናይ መሬት መወዳእታን ወሰንን ናይ ዓለም ከም ዘለዎ ዝኾነ መጽሓፍ ስለ ዝኾነ፣ ኣብቲ ሓምሻይ ምዕራፍ ሕጂ ኣብ የማን እቲ ዙፋን ተቐሚጡ ዘሎ ድማ ብውሽጡን ብወጻኢኡን ተጻሒፉ ብሸውዓተ ማሕተም እተሓትመ መጽሓፍ ርኤኹ ይብለና። ሪኦ ከሎ ኣብ ሰማይ ዝኸውን ዘሎ ነገር እዩ ዝርኢ ዘሎ። ኣብ ሰማይ ዝተቐመጠ ነገር እዩ ዝርኢ ዘሎ። ኣብ ሰማይ ዝተቐመጠ ነገር ክርኢ ከሎ ብውሽጡን ብወጻኢኡን ተጻሒፉ ብሸውዓተ ማሕተም እተሓትመ መጽሓፍ ርኤኹ ይብል ኣሎ። እስተብህለላ እዚኣ። ኣብቲ ዙፋን ተቐሚጡ ዘሎ ኣበይ? ኣብ ዙፋን ኣምላኽ። እንታይ ተቐሚጡ ኣሎ? ብውሽጡን ብደጊኡን ዝተጻሕፈ መጽሓፍ፣ ብሸውዓተ ማሕተም እተሓትመ መጽሓፍ ርኤኽዎ ይብለና። የሰንብደካ እዩ እዚ ክትሓስብ ከለኻ። እንታይ ዝኾነ መጽሓፍ ትርኢ ኣለኻ? ብውሽጡን ብወጻኢኡን ተጻሒፉ ብሸውዓተ ማሕተም እተሓትመ መጽሓፍ ርኤኹ ክብለና ከሎ ብቐሊል ጌርና ኣይንርኣዮ። የለን፣ ዮሃንስ ንስሙ እዩ ዘሎ እምበር የለን፣ እቲ ህላውነቱ የለን። ምናልባሽ ብዛዕባ እዚ ጽሑፍ እዚ ከምኡ ከም ዝኾነ ኢሳያስ ተዛሪቡሉ ኣሎ። ኣብ ኢሳያስ ክንከይድ ኢና። ህዝቅኤል ተዛሪቡሉ ኣሎ። ኣብ ህዝቅኤል ክንከይድ ኢና። ምኽንያቱ ክልቲኣቶም እዚኣቶም ኢሳያስን ህዝቅኤልን፣ ኢሳያስ ቅድሚ ምርኮ፣ ህዝቅኤል ድማ ኣብ ማእከል ምርኮ እንታይ ከም ዝረኣዩ ብዛዕባ እዚ መጽሓፍ እዚ ክንርኢ ኢና። ዳሕራይ ክህልወና ግዜ ይኽእል እዩ። ኣብ ኢሳያስ 29 ምዕራፍ ኣብቲ ቁጽሪ 10ን 11 እንድሕር ደኣ ርኢናዮ፣ 29 ምዕራፍ ቁጽሪ 10ን 11፣ እግዚኣብሔርሲ መንፈስ ከቢድ ምትኻስ ልዒሎም ኣሎ እሞ፣ ንዒንትኹም ደፊንወን፣ ንነቢያት ንሓለቆታትኩም ንሰብ ራእን ኣጎልቢብዎም ኣሎ። ኩሉ ራእይ ከም ቃላት ሕቱም መጽሓፍ ኮይኑኩም ኣሎ። ኩሉ ራእይ ከም ቃላት ሕቱም መጽሓፍ ኮይኑኩም ኣሎ። ንሓደ ንባብ ዝፈልጥ፣ እንካ እስኪ እዚ ኣንብብ ኢሎም እንተሃብዎ፣ ንሱ ኸዓ ሕቱም እዩ እሞ ኣይኮነለይን ኢሉ ይመልስ። ዮሃንስ ዝርእዮ ዘሎ ብውሽጡን ብወጻኢኡን ተጻሒፉ ብሸውዓተ ማሕተም እተሓትመ መጽሓፍ እርኢ ኣለኹ እዩ ዝብል ዘሎ። ኩሉ ራእይ ከም ቃላት ሕቱም መጽሓፍ ኮይንዎም ኣሎ ብለና ኣሎ ኸዓ ኢሳያስ። ንሓደ ንባብ ዝፈልጥ እንካ እስከ እዚ ኣንብቦ ኢሎም እንተሃብዎ፣ ንሱ ኸዓ ሕቱም እዩ እሞ ኣይኮነለይን ኢሉ ይመልስ ኢሉ ይመልሶ። ስቲል ሕትምቲ እያ፣ ኣይተኸፍተትን ኣላ። ህዝቅኤል ከዓ ኣብቲ ካልኣይ ምዕራፍ ትንቢት ህዝቅኤል ቁጽሪ 9 እንድሕር ደኣ ኸይድና፣ ጠመትኩሞ እንሆ ኢድ ናባይ ኣቢላ ተዘርጊሓ፣ እንሆ እውን ኣብቲ ጥቕልል መጽሓፍ ነበረት። ንሱ ኸዓ ኣብ ቅድመይ ገንጸላ፣ ብውሽጣን ብግዳማን ተጻሒፍዋ ነበረ። ኣብኣ ኸዓ ድጓዓን ብኽያትን ዋይዋይታን ተጻሒፍዎ ነበረ ኢሉና ኣሎ። ጠመትኩሞ እንሆ ኢድ ናባይ ኣቢላ ተዘርጊሓ፣ እንሃ እውን ኣብኣ ጥቕልልቲ መጽሓፍ ነበረት። ንሱ ኸዓ ኣብ ቅድመይ ገንጸላ፣ ብውሽጣን ብግዳማን ተጻሒፍዋ ነበረ። ኣብኣ ድማ ድጓዓን ብኽያትን ዋይዋይታን ተጻሒፍዎ ነበረ ብለና ኣሎ። ግን ንርኣዮ ኣሕዋት፣ ኢሳያስ ዝርእዮ ዘሎ፣ ህዝቅኤል ዝርእዮ ዘሎ፣ ዮሃንስ ራእይ ዝርእዮ ዘሎ ሓደ ራእይ ይርእዩ ኣለዉ። ብዓመት ኣይራኸቡ፣ ብግዜ ኣይራኸቡ፣ ብጂኦግራፍ ኣይራኸቡ። ኣብ ነንበይኑ ቦታ እዮም ተቐሚጦም ዝርእይዎ ዘለዉ። ህዝቅኤል ኣብ ማእከል ምሩኻት ኮይኑ ይርእዮ። እብለና ኣብቲ ቁፅሪ ቀዳማይ ምዕራፍ ቁፅሪ 1 ክሳብ 4 ዘሎ እንድሕር ዳሪእና። ኢሳያስ ኣበይ ኮንካ ኢኻ ርኢኻዮ እንድሕር ዳልናዮ፣ መፅወር ማይ ተሸኪመ ከለኹ የርእየዮ እብለና። ሕጂ ክርእይዎ ከለዉ ኩሎም ከምዚ ጠጢሖም ኮፍ ኢሎም ኣይኮነን ዝርእይዎ ዘለዉ። ግና ሓደ ራእይ ምዃኑ እተነጻጸረ ንርኢ ኣለና። ምእንቲ መረዳእታ ክኾነና ተኽኢልና ናብቲ ሓሳብ ክንኣቱ ክረድኣና ምእንቲ እግዚኣብሔር ኩሉ ግዜ ሕቶ ይሓትት እዩ። እንታይ ኢሉ ሓትት እንድሕር ዳ ኢልና፣ ይሓትት እንድዩ ኣምላኽ። እንታይ ኢሉ ይሓትት እንድሕር ዳ ኢልና፣ ክሓትት ከሎ ንኣዳም ክሓትት ከሎ እንታይ ኢልዎ? ኣብቲ ሳልሳይ ምዕራፍ ኦሪት ዘፍጥረት ቁፅሪ 8 ኣበይ ኣለኻ ኢሉ ሓቲትዎ። ኣብቲ ዘፍጥረት ራብዓይ ምዕራፍ እንድሕር ደኣ ኸይድና ኸዓ ንቃየል ኣበይ ኣሎ ሓውኻ ኢሉ ሓቲትዎ። ኣብ ዘፍጥረት ክልተ ቦታ እዚ ክብለና ከሎ ኣብ ዘፀኣት ሳልሳይ ምዕራፍ እንድሕር ደኣ ኸይድና ድማ ንሙሴ ኣብ ኢድካ እንታይ ኣሎ ኢሉ። ኣብ ኤርምያስ ቀዳማይ ምዕራፍ እንድሕር ደኣ መፂና ኸዓ ንኤርምያስ እንታይ ትርኢ ኣለኻ ኢሉ። ኣብ ቀዳማይ ነገስት 19 ምዕራፍ እንድሕር ደኣ መፂና ኸዓ ንኤልያስ ኣብዚ እንታይ ትገብር ኣለኻ ኢሉ። እዚ ንርኣዮ ኣሕዋት። ንምንታይ ኢሉ እግዚኣብሔር ከምኡ ድሓትት? ስለምንታይ ድሓትት? ከምዚ ንዮሃንስ እንታይ ትርኢ ኣለኻ? ነቲ ትርእዮ ዘለኻ ጸሓፎ ይብሎ ዘሎ። ንኻልኦት ከምኣ እንዳገበረ እናለማመደ እዩ እግዚኣብሔር ኣምፅኦ። ማለት ካብ ርእሶም ከም ዘይኮነ እቲ ዝርእይዎ ዘለዉ ምእንቲ ክፈልየሎም። እንታይ ደኣ መልእኽተኛታት ኮይኖምሲ ኣብቲ ሓሳብን ግደ ኣምላኽን ገለ ክዋፈሩ ስለ ደለየ እዩ እግዚኣብሔር ከምኡ ኢሉ ዝሓትት ዘሎ። ስለዚ ማሕተም ምስ ረኤኹ ሓደ ብርቱዕ መልኣኽ ድማ ነዚ መጽሓፍ እዚ ክግንጽሎ ንማሕተም እውን ክፈትሖ ዝበቅዕ መን ኣሎ ኢሉ ብብርቱዕ ድምፂ ክጭርሕ ከሎ ርኢኹ ይብለና። ነዚ መጽሓፍ እዚ ክግንጽሎ፣ ነዚ ማሕተም እዚ ከልዕሎ ብቑዕ መን ኣሎ ኢሉ ሓቲቱ። ነቲ መጽሓፍ ክግንጽሎ ወይስ ክርእዮ ኣብ ሰማይ ኣብ ምድሪ ወይስ ኣብ ትሕቲ ምድሪ ንሓደ እኳ ኣይተኻእሎን። ይገርም እዩ። ኣብ ሰማይ ኣብ ምድሪ ንሓደ እኳ ኣይተኻእሎን። ሕጂ ዕድለኛታት ኢና። ንዓኣቶም ከምዚ ዝኣመሰለ ወጥሪ ገዲፍሎም ብሙሉእ ከዓ ነዚ ንሕና ዝረኸብናዮ ዕድል ዘይረኸብዎ ከም ዘለዉ ኣይንዘንግዕ ኣሕዋት፣ ኣይንዘንግዕ። ሕጂ ነቲ መጽሓፍ ክግንጽሎ ወይስ ክርእዮ ኣብ ሰማይ ወይስ ኣብ ምድሪ ወይስ ኣብ ትሕቲ ምድሪ ንሓደ እኳ ኣይተኻእሎን እያ ትብለና ዘላ እታ ቁፅሪ 3። ኣብ ሰማይ፣ ኣብ ምድሪ ወይሲ ኣብ ትሕቲ ምድሪ ንሓደ እኳ ኣይተኻእሎን። ስለዚ ይከኣለኒ እዩ ዘብል ንያት ክህልወና ኣይፍቀድን እዩ ማለት እዩ። እንተ ደኣ ይከኣለና ኮይኑ ከዓ ኣብ ትሕቲ ጽላል ኣምላኽ፣ ጸጋ ኣምላኽ ኢና ክንገልጾ እንኽእል እምበር ብኻልእ ዝበጻሕና እንተበጻሕናስ ክንገልጾ ኣይንኽእልን ኢና። ስለዚ ኣነ ድማ ኢሉ ኣብቲ ፍቕዲ 4 ነቲ መጽሓፍ ክግንጽሎ ወይስ ክርእዮ ብቑዕ ሓደ እኳ ስለ ዘይተረኽበ ብዙሕ በኼኹ ኢሉ። እግዚኣብሔር ይመስገን። ማንም ብቑዕ ኣይርኤኹን ይብል ኣሎ። ሕጂ፣ እቲ ኣፍልጦና እንድዩ ክንድህስሶ፣ ማንም ብቑዕ የለን። እቶም ብቑዓት ኢና ዝበሃሉ ኩሎም ሲ ኣብዚ ደንደስ እዚ ክበፅሑ ከለውስ ተሪፎም እዮም፣ ኣይሓለፉን። ሓደ እኳ ብቑዕ የለን። ኣሜን። ብቑዕና ሲ ጎይታ ጥራይ ይኸውን። ኣሜን እያ ከተብል። ሓደ ብቑዕ የብልናን። ብቑዕና እንተ ደኣ ኣልዩ ሲ፣ ጎይታ። ስለዚ ካብ ኩሉ ንላዕሊ ሓለፋ ጌርና ክንሪኦ ዝግብኣናስ ነቲ መጽሓፍ ክግንጽሎ፣ ነቲ ማሕተም ድማ ከልዕሎ ብቑዕ ኮይኑ ዝተረኽበ ጥራይ ኢና። ጎይታ ይባረክ። ኣሜን። ነቲ መጽሓፍ ክግንጽሎ፣ ነቲ ማሕተም ድማ ክፈትሖ ዝሰዓረ ሓደ ጥራይ እዩ ዘለና። ጎይታ ይባረክ። ኣሜን። እቶም ካልኦት ተደሚሮም ተደማሚሮም ሲ ማዕሪኡ ኣይኮኑን። እቶም ካልኦት ወሳሲኾም ሲ ኣብቲ ንሱ ክበጽሖ ዝኽእል ዝበጽሐ የለን። ስለዚ ኣብቲ ብቑዕ ዝብል፣ ኣብቲ ሰዓሪ ዝብል ቃል ኣብኡ ብጀካ ጎይታ ካልእ ማንም የለን። ነቲ መጽሓፍ ክግንጽሎ፣ ነቲ ሸውዓተ ማሕተም ክፈትሖ ስዒሩ ኣሎ እብለና ኣሎ ኣብቲ ፍቕዲ 5። ኣብቶም ፍቕዲ 4 ድማ ነቲ መጽሓፍ ክግንጽሎ ወይሲ ዝርእዮ ብቑዕ ሓደ እኳ ስለ ዘይተረኽበ ብዙሕ በኼኹ እዩ ዝብል ዘሎ። ብዙሕ በኼኹ። እዚ ኣብ ፍቕዲ 5 ዘሎ ነቲ መጽሓፍ ክግንጽሎ፣ ነቲ ማሕተም እውን ክፈትሖ ዝሰዓረ ጎይታ ኣብ ክልተ ቦታታት ናይ ብሉይ ኪዳን መጽሓፍቲ እንድሕር ደኣ ኬድና፣ ኣብተን ክልተ ቦታታት ኣብ ዘፍጥረት 49 ምዕራፍ ካብ ቁጽሪ 8 ክሳብ 12፣ ኣብ ኢሳይያስ 11 ምዕራፍ ካብ ቁጽሪ 1 ክሳብ 10 እንድሕር ደኣ ርኢናዮ፣ እዚ ክልቲኡ ቦታታት እዚ ኣብቲ ሕጂ ዮሃንስ ዝሕብረና ዘሎ ኣብቲ ፍቕዲ 5፣ ክንመጽእ ኢና ማለት እዩ። መጺና ኸዓ ክንሪኦ ኢና ማለት እዩ። 49 ምዕራፍ ካብ ቁጽሪ 8 ክሳብ ቁጽሪ 12 ዘሎ እንድሕር ደኣ ርኢናዮ፣ ኣታ ይሁዳ፣ ኣሕዋትካ ከመስግኑኻ እዮም። ኢድካ ኣብ ክሳድ ጸላእትኻ ክትከውን እያ። ደቂ ኣቦኻ ክሰግዱልካ እዮም። ይሁዳ ሽደን ኣንበሳ እዩ። ወደይ ካብ ምርኮ ደየብካ። ከም ኣንበሳ ተኾርምዩ ደቀሰ፣ ከም ኣንስተይቲ ኣንበሳ ኸኣ መን የተንስኦ? ሽሎ ክሳዕ ዝመጽእ ካብ ይሁዳ በትሪ ዘንጊ ገዛኢ ከኣ ካብ ማእከል ኣእጋሩ ኣይዝንብልን። ህዝብታት ይግዝእዎ። ገለገሊኡ ኣብ ጉንዲ ወይኒ፣ ንዒኡ ኸኣ ኣብ ኣድጉ፣ ኣብ ብሉጽ ጨንፈር ወይኒ ይኣስር። ክዳውንቱ ብወይኒ፣ ነጸልኡ ድማ ብደም ዘቢብ ይሕጸብ። ኣዒንቱ ብወይኒ ብደም፣ ይቕሬታ፣ ኣዒንቱ ብወይኒ ከቑሓ፣ ኣስናኑ ኸኣ ብጸባ ክጽምልዋ እየን። እዛ ካብ ቁጽሪ 8 ክሳብ ቁጽሪ 12 ነንብባ ዝጸናሕና ክፍሊ ኣብ ኢሳይያስ እንድሕር ደኣ ኬድና ኣብቲ 11 ምዕራፍ ልክዕ እዚ ትንቢት እዚ፣ እዚ ኣብ ዘፍጥረት 49 ምዕራፍ ንሪኦ ዘለናስ ኣብ የሱስ ከም ዘሎ፣ ከም ዝተፈጸመ ይነግረና። ሕጂ እቲ 11 ምዕራፍ፣ ካብቲ ኩሩት ጉንዲ እሰይ ከኣ ሓደ ጠጥዒ ክጭብጭብ እዩ፣ ሓደ ጨንፈር እውን ካብ ሱሩ ፍረ ክፈሪ እዩ። ኣብ ልዕሊኡ ድማ መንፈስ እግዚኣብሔር፣ መንፈስ ጥበብ ኣእምሮን፣ መንፈስ ምኽርን ሓይልን፣ መንፈስ ፍልጠት እግዚኣብሔር ፍርሃቱን ክዓርፍ እዩ። ታሕጓሱ ኣብ ፍርሃት እግዚኣብሔር እዩ። ዓይኑ ከም እትርእዮ ኣይክፈርድን፣ እዝኑ ከም እትሰምዖ ኸኣ ኣይክብይንን እዩ። ግናኸ ንድኻታት ብጽድቂ ክዳኒ፣ ነቶም ዓንቃላት ምድሪ ኸኣ ብቕንዕና ክብይን፣ ብበትሪ ኣፉ ንምድሪ ክወቕዓ፣ ብመንፈስ ከናፍሩ ድማ ንረሲኣን ክቐትሎም እዩ። ጽድቂ ኸኣ ቅናት ሕቖኡ እዩ፣ እምነቱ እውን ማዕጥቆ ምሕኩልቱ ክኸውን እዩ። ተኹላ ምስ ዕየት ክሰፍር፣ ነብሪ ኸኣ ምስ ማሕስእ ክድቅስ፣ ምራኽን ኩርኩር ኣንበሳን ሰባብሕትን ሓቢሮም ክውዕሉ፣ ንእሽቶ ወዲ ክጓስዮም እዩ። ላምን ድብን ብሓደ ወፊረን ክበልዓ፣ ወለልደን ከኣ ብሓደ በጥ ክብሉ እዮም። እንስሳ እውን ከም ብዕራይ ሓሰር ክበልዕ እዩ። ዝጠቡ ህፃን ኣብ ጥቓ እንዳ ተመን ክጻወት፣ እቲ ጡብ እቲ ጡብ ሕደግ እሞ ኢዱ ናብ ጉድጓድ ከይሲ ክዝርግሕ እዩ። ከምቲ ማያት ንማዕሙቕ ባሕሪ ዘጎልብቦ፣ ምድሪ ብፍልጠት እግዚኣብሔር ክትመልእ እሞ፣ ኣብ ኩሉ እቲ ቅዱስ ከረነይ ሓደ እኳ እከይን ጉድኣትን ዝገብር ኣይክህሉን እዩ። ሕጂ ንርኣዮ። እዚ ብምሉኡ ኣብዚ ኢሳያስ 11 ምዕራፍ እንሪኦ ዘለና፣ እቲ ፍጻሜ ኣብ ናይ ሽሕ ናይ ዘለኣለም ህይወት ዝመጽእ ኣብ ራእይ ዮሃንስ ምዕራፍ 20ን 21ን 22ን ዘሎ ማለት እዩ። እዚ ፍጻሜ እዚ ክኸውን እዩ ኢሉ ኢሳያስ ተነቢቦስ ናብዚ ትንቢት እዚ ፍጻሜ ዝገብር ከዓ ዮሃንስ ንየሱስ ርእዮ ኣሎ። ሕጂ እቲ ጽንብር ምእንቲ ከየብለና እቲ መጽሓፍ ዮሃንስ ዝሪኦ ዘሎ እቶም ቀዳሞት ኢሎሞ ዝነበሩ መዛዘሚ ይገብር ኣሎ ዮሃንስ። ቀጥታ መጽሓፍ ራእይ ዮሃንስ ሲ መዛዘሚ ናይቶም 65 መጽሓፍቲ ምዃኑ ንዕኡ ኣትኪልና ክንርኢ እየ ድመጽእ ዘለኹ። ሕጂ ካልእ ብድሕሪ እዚ መጽሓፍ ክንደሊ ኣይከድልየናን እዩ። ካልእ ብድሕሪ እዚ ጸሓፍቲ ከቐምጡልና እዚ እዩ ክብሉና ኣይከድልየናን። ከመይ ገይሩ ተዛዚሙ ከም ዘሎ ምስ ረኣናዮ ካብ ድቃስ ጽቡቅ ጌርና ክንበራበር ኢና። ጎይታ ይባረኽ። ኣብዚኣ ኣኽለኒ። ካብቲ ሓምሻይ ምዕራፍ ነቲ መጽሓፍ ክግንጽሎ ዝበለና እንደገና ኣብቲ ቀዳማይ ምዕራፍ ንዮሃንስ ጸሓፎ ምስ በሎ ኣብኡ ንምልክት ናይተን ማሕበራት ድማ ሸውዓተ ማሕበራት ከም ዘለዋ ካብቲ ሸውዓተ ናይተን ማሕበራት ምልክታት ድማ ሸውዓተ ዘበን ኣሎ፣ ሸውዓተ ምልኣት ቃል ኣሎ፣ ምልኣት ቁጽሪ ቅሬታ፣ ሸውዓተ ድማ ቆምቲ ቀንዴል ኣለዉ። ራእይ ዮሃንስ ቀዳማይ ምዕራፍ ካብ ፍቕዲ 9 ክሳብ ፍቕዲ 16 ድማ ሎሚ ንግሆ ኣስፋሕ ኣቢልና ክንሪኦ ኢና። ቀጥታ ናብዚ መጽሓፍ እዚ ክንመጽእ ከለና ነቲ ጽሑፋት ክንሪኦ ከለና ኣነ ዮሃንስ ሓውኹም ኣብቲ ኣብ የሱስ ክርስቶስ ወይ ከዓ ኣብ የሱስ ዘሎ ጸበባን መንግስትን ትዕግስትን መማቕልትኹም ምእንቲ ቃል ኣምላኽን ምእንቲ ምስክር የሱስን ኣብታ ጴጥሞስ እትበሃል ደሴት ነበርኩ። ክደግማ እታ ቁጽሪ 9። ኣነ ዮሃንስ ሓውኹም ኣብቲ ኣብ የሱስ ዘሎ ጸበባን መንግስትን ትዕግስትን መማቕልትኹም ምእንቲ ቃል ኣምላኽን ምእንቲ ምስክር የሱስ ኣብታ ጴጥሞስ እትበሃል ደሴት ነበርኩ። ብመዓልቲ ጎይታ ብመንፈስ ኮንኩ፣ ብድሕረይ ከዓ ነዚ ትሪኦ ዘለኻ ኣብ መጽሓፍ ጽሒፍካ ናብተን ኣብ ኤፌሶንን ሰሚርናን ጴርጋሞስን ቲያትራን ሳርዴስን ፊላደልፊያን ዘለዋ፣ ይቕሬታ፣ ሎዶቅያን ዘለዋ ሸውዓተ ማሕበራት ስደዶ ዝብል ከም ናይ መለኸት ዝበለ ብርቱዕ ድምፂ ሰማዕኩ። ነቲ ዝዛረበኒ ዘሎ ድምፂ ክርኢ ከዓ ግልጽ በልኩ። ግልጽ ምስ በልኩ እውን ሸውዓተ ቆምቲ ቀንዴል ወርቂ ርኢኹ። ኣብ ማእከልቶም ሸውዓተ ቆምቲ ቀንዴል ከዓ ክሳዕ እግሩ እተኸዝነ ብቕናት ወርቂ እውን ክሳዕ ኣፍ ልቡ እተዓጥቀ ወዲ ሰብ ዝመስል ርኢኹ። ርእሱን ጸጉሩ ጻዕዳ ከም ጸምሪ፣ ጻዕዳ ከም ኣስሓይታ እዩ። ኣዒንቱ ከምታ ሃልሃልታ ሓዊ እየን። ኣእጋሩ ኣብ ሓጎዶ ከም ዝረሰነ ዘንጸባርቕ ኣስራዚ ሊባኖስ ይመስል። ድምፁ እውን ከም ደሃይ ብዙሕ ማያት እዩ። ኣብ የማናይ ኢዱ ሸውዓተ ከዋኽብቲ ኣለዎ። ካብ ኣፉ እውን ክልተ ዝኣፉ በሊሕ ሰይፊ ይወፅእ። ትርኢቱ እውን ከምታ ብሓይሊ እተብርህ ፀሓይ እየን። ከምኡ ድብል ዶ ረኺብና? እወ ፓስተር፣ ረኺብና። እግዚኣብሔር ይመስገን። ሕጂ ዮሃንስ ብመሰረት ድሉው ኣይነበረን። በቲ ስደት ናይ ኔሮ ኣብዚ ቤት ማእሰርቲ እዚ እዩ ዘሎ። ግን ጎይታ ኣጋጣሚ ናይ ዮሃንስ፣ መደብ ናይ ጎይታ ግን ኣብዚ ጴጥሞስ ዝበሃል ደሴት ከሎ ዮሃንስ ንኣምላኽ ርሑቕ ኣይነበረን። ንኣምላኽ ርሑቕ ኣይነበረን። ንኣምላኽ ቀረባ ስለ ዝነበረ ብመዓልቲ ጎይታ ብመንፈስ ኮንኩ እዩ ዝብለና ዘሎ። ብመንፈስ ክኸውን ከሎ ብመዓልቲ ጎይታ ድማ ራእይ ከም ዝረኣየ፣ ኣብ መጽሓፍ ጽሒፉ ክሰዶ ከም ዘለዎ መልእኽቲ ከም ዝተቐበለ፣ ምእንቲ ቃል ኣምላኽን ምእንቲ ምስክር የሱስ ክርስቶስን ከም ዝኾነ እቲ ጉዳዩ፣ ብፍላይ ድማ ኣብቲ ቁጽሪ 12 ድምጺ ካብ ሰማይ ከም ዝሰምዐ፣ ነቲ ዝዛረቦ ዝነበረ ድምጺ ግልጽ ክብል ከሎ ድማ ሸውዓተ ቀወምቲ ቀንዴል ወርቂ ርኤኹ እዩ ዝብል ዘሎ። ኣብ ማእከልቶም ሸውዓተ ቀወምቲ ቀንዴል ከዓ ክሳዕ እግሩ እተኸድነ ብቕናት ወርቂ እውን ክሳዕ ኣፍ ልቡ እተዓጥቀ ወዲ ሰብ ዝመስል ርኤኹ ይብለና። ወዲ ሰብ ከምዚ ርኢ ኣለኹ ኢሉ ዲስክራይብ ክገብሮ ከሎ እቲ ዝረኣዮ፣ እቲ ራእይ ዝብል ኣብዚ ክንወልዶ ንኽእል ኢና። እቲ ዝሰማዕክዎ እንብል ኣብዚ ክንረኽቦ ንኽእል ኢና። እቲ ንጹር ዝኾነ ድማ ቁጽሪ 14 ርእሱ ጸጉሩ ጻዕዳ ከም ጸምሪ፣ ጻዕዳ ከም ኣስሓይታ፣ ኣዒንቱ ከም ሃልሃልታ ሓዊ፣ ኣእጋሩ ኣብ ሓጎዶ ከም ዝረሰነ ዘንጸባርቕ ኣስራዚ ሊባኖስ ይመስል፣ ድምፁ እውን ከም ደሃይ ብዙሕ ማያት እዩ። ኣብ የማናይ ኢዱ ሸውዓተ ከዋኽብቲ ኣለውኦ፣ ካብ ኣፉ እውን ክልተ ዝኣፉ በሊሕ ሰይፊ ይወፅእ፣ ትርኢቱ እውን ከምታ ብሓዊ ብሓይሊ እተብርህ ፀሓይ እዩ ይብለና። ኣብዚኣ ሕጂ ነስተውዕለሉ። ካብቲ መጀመርያ እቲ ድምፂ እናሰምዐ ክመፅእ ከሎ፣ እቲ ራእይ እናረኣየ ክመፅእ ከሎ፣ መጨረሻ ግን ወዲ ኣምላኽ ከም ዝረኣየ፣ ወዲ ሰብ ከም ዝረኣየ ይነግረና። ንዕኡ ክገልጾ ከሎ ከምቲ ቀደም ቅድሚ ዕርገት ጎይታና የሱስ ክርስቶስ ዝረኣዮ ኣይኮነን ዝገልጾ ዘሎ። ወንጌል ዮሃንስ ተመሊስና ክንሪኦ ንኽእል ኢና። ኣብ ወንጌል ዮሃንስ ከምዚ ገይሩ ዲስክራይብ ኣይገበረን ንጎይታ የሱስ። ኣብ ሰማይ ኣብ ዙፋን ምስ ተቐመጠ ግና፣ ብኽብሪ ምስ ዓረገ ግና፣ እቲ ፖዚሽን ናይ ሰማይ ምስቲ ናይ ኢሳያስ 53 ናይ መከራ ግዚኡ ኣይሳነን እዩ ዝስእል እዚ። ኣብ ኢሳያስ 53 ካብ ቁጽሪ 1 ክሳብ 12 ከነንብቦ ከለና፣ ኣብኡ ክትሪኦ እኳ ዘፈንፍነካ፣ ክትቀርቦ እኳ በቲ ግንቢ ጨና ናይ ሕማምን ናይቲ መውቃዕቱን ክትቀርቦ ዘይትደልዮ እዩ። ኣብዚ ግና ከምኡ ይኮነን ዘሎ። ጎይታ ይባረክ። ኣብዚ ሕጂ ኣብተን ቀወምቲ ቀንዴል ዝመላለስ እብለና ኣሎ። እዘን ቀወምቲ ቀንዴል ዝመላለሰለን ዘሎ ፍቕዲ 13 ኣብ ማእከል እቶም ሸውዓተ ቀወምቲ ቀንዴል ከዓ ክሳዕ እግሩ እተኸድነ ብቕናት ወርቂ ክሳዕ ኣፍ ልቡ እተዓጥቀ ወዲ ሰብ ዝመስል ርኤኹ እብል ኣሎ። ኣብቶም ሸውዓተ ቀወምቲ ቀንዴል፣ እዞም ሸውዓተ ቀወምቲ ቀንዴል ኣብ ቤት መቕደስ ናይ ሙሴ፣ ኣብቲ መቕደስ ሙሴ ዝሰርሖ ለዋውያን ኣትዮም ዕጣን ዝዓጥንሉ ዝነበሩ ቀዋሚ ቀንዴል ዝብል ኣሎ። ኣብተን ሸውዓተ ቀወምቲ ቀንዴል ድማ ወዲ ሰብ ዝመስል ርኤኹ ምስ በለ፣ እንደገና ኣብቲ ቁጽሪ 16 ኣብ የማን ኢዱ ሸውዓተ ከዋኽብቲ ኣለዎ ኢሉና። ሕጂ ንራዮ ሸውዓተ ቀወምቲ ቀንዴል፣ ሸውዓተ ከዓ ከዋኽብቲ ኣለዋ። ኣብ ቁጽሪ 14 ክሳብ ቁጽሪ 15 እንድሕር ደኣ ኬድና ድማ፣ ርእሱን ጸጉሩ ጻዕዳ ከም ጸምሪ፣ ጻዕዳ ከም ዓስሓይታ፣ ኣዒንቱ ከም ሃልሃልታ ሓዊ፣ ኣእጋሩ ኣብ ሓጎዶ ከም ዝረሰነ ዘንጸባርቕ ኣስራዚ ሊባኖስ ይመስል፣ ድምጹ ከም ደሃይ ብዙሕ ማያት እዩ ኢልና ኣሎ። ቀጺልና ካብ 17 ክሳብ 20 እንድሕር ዳሪናያ ግና፣ ብፍላይ ድማ ኣብቲ ቁጽሪ 20 ምስ ረኤኽዎ፣ እቶም ኣብ የማናይ ኢደይ ዝረኤኽዎም ሸውዓተ ከዋኽብትን ናይተን ሸውዓተ ቀወምቲ ቀንዴል ወርቅን እቶም ሸውዓተ ከዋኽብቲ እቲኣቶምን እቶም መልኣኽቲ እተን ሸውዓተ ማሕበራትን እዮም። እተን ሸውዓተ ቀወምቲ ቀንዴል ሸውዓተ ማሕበራት እየን ንብለና ኣሎ። ሕጂ ቁጽሪ ክመልእ ከሎ ሸውዓተ ከዋኽብቲ፣ ሸውዓተ ቀንዴል፣ ሸውዓተ ድማ መልኣኽቲ እናበለ ሸውዓተ፣ ሸውዓተ፣ ሸውዓተ ሰለስተ ግዜ ኣብዚ ይጠቕሰልና ኣሎ። ሕጂ ንሓዞ፣ ዮሃንስ ዝሪኦ ዘሎ ራእይ ኣብተን ሸውዓተ ቀወምቲ ቀንዴል ዝመላለስ፣ እተን ሸውዓተ ቀወምቲ ቀንዴል ኣሰራርሐአን እንድሕር ደኣ ርኢናየን፣ ኣብቲ ቁጽሪ 13 ኣብ ማእከል እተን ሸውዓተ ቀወምቲ ቀንዴል ከዓ ክሳዕ እግሩ እተኸድነ፣ ብቕናት ወርቂ እውን ክሳዕ ኣፍ ልቡ እተዓጥቀ ወዲ ሰብ እርኢ ኣለኹ እዩ ዝብል ዘሎ። እተን ሸውዓተ ቀወምቲ ቀንዴል ኣብ ዳንኤል እንድሕር ደኣ ኬድና፣ እተን ሸውዓተ ቀወምቲ ቀንዴል ኣብ ዘሌዋውያን እንድሕር ደኣ ኬድና፣ ሎሚ ሙሉእ እቲ ግዜ ስለ ዘይኣኸለኒ ትንክፍ ጥራይ ከብሎ እየ። እተን ሸውዓተ ቀወምቲ ቀንዴል ቁጽረን ብሙሉእ ተቖጺረን ከመይ ገይረን ተለጋጊበን ከም ዘለዋ ኣብ ዘሌዋውያን እንድሕር ደኣ ርኢናየን፣ ቁራጽ፣ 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 ቁራጽ እንዳኾናሲ 66 እየን። ማዕረ ክመጻ ከለዋ፣ ትኽ ኢለን ከብርሃ ከለዋ፣ እተን ሸውዓተ ቀወምቲ ቀንዴልሲ ካብቲ ተጠምዚዘን ካብ ታሕቲ ናብ ላዕሊ ዝመጽኦ ዘለዋ እተን ናይ ቀናንዲል ኣዕኑድ 66 ፒስስ እየን። 66 ቁራጽ እየን። እተን 66 ሓንቲ እንድሕር ደኣ ካብኣን ገዲላተን፣ እታ ቀንዴል ምልእቲ ስለ ዘይትኸውን ትዘብል ስለ ዝኾነት፣ ኣብ ገለገለ ስእሊ ዝረኣናዮ ሓንቲ እታ ማእከለይቲ ኣዝያ ነዋሕ፣ እተን ብክልተ ምብራቕን ምዕራብን የማንን ጸጋምን ዘለዋ ድማ ካብታ ሓንቲ እታ ሓንቲ ሕጽር ዝበላ እትርእይወን እሰን ናይ ሰብ ሰራሒ ስእሊ እየን እምበር መጽሓፍ ቅዱስ ብዛዕባኡ ኣይዛረብን። እተን ሸውዓተ ቀወምቲ ቀንዴል ግን እቲ ቀንዴለን ማዕረ እዩ ዝበርህ፣ ትኽ ኢለን ገጢመን እየን ዝኸዳ። ካብ ታሕቲ ንላዕሊ ክመጻ ከለዋ እቲ ኣንግል፣ እቲ ተዓጺፈናልኦ ዝመጻ ዘለዋ እታ ማእከለይቲ ዓንድን እንድሕር ደኣ ርኢናያ 66 እየን። እታ ማእከለይቲ ኣብ ማእከል ነተን ክልተ ብየማንን ብጸጋምን ተቐሚጠን ደላ እሳ 12 ፒስስ እየን። 12 ቆራርጽ እየን። እተን ብየማን ዘለዋ፣ እተን ብጸጋም ዘለዋ 27፣ 27። ሕጂ እተን ዓንዲ ማእከልን ንጸጋምን ዘለዋ እንድሕር ደኣ ርኢነን፣ 39 ይኾን ኣሎ። 12 ተደመሮ 27 39 ትኸውን። እተን ጸጋመይቲ ዘለዋ ድማ 27 እየን። 27 ብየማን፣ 27 ብጸጋም ኣለዋ። እተን ናይ ብሉይ ኪዳን መጽሓፍቲ ምስቲ ዓንዲ ማእከል እንድሕር ዳምጺናያ 39 መጽሓፍቲ እየን። ነታ ዓንዲ ማእከል ገዲፍና ነተን ኣብ የማን ዘለዋ እንድሕር ዳ ቆጺርናየን 27 መጽሓፍቲ እየን፣ ሓድሽ ኪዳንን ብሉይ ኪዳንን። እቶም ኣብ ማእከል ዘለዉ 12 ነገድ እስራኤል ኣለዉ፣ 12 ሃዋርያት ኣለዉ። 24 ሽማግሌታት ኢልዎም ኣሎ ራእይ ዮሃንስ። ስለዚ ዮሃንስ እንታይ እዩ ዝርኢ ዘሎ? ኣብተን ቀወምቲ ቀንዴል ኮይኑ ዝመላለስ ጎይታ የሱስ እዩ ዝርኢ ዘሎ። ኣብ ኩለን እተን መጽሓፍቲ ብዛዕባ ጎይታ የሱስ ክርስቶስ እየን ተጻሒፈን ዘለዋ። ጎይታ ይባረኽ። ሓንቲ መጽሓፍ ካብተን 66 መጽሓፍቲ ብዛዕባ ጎይታ ደይትዛረብ እንድሕር ኮይና፣ ብንቁስ ኣቢልካ ድርቢ ከተብላ ጥራይ እያ። ደይትዛረብ መጽሓፍ ብዛዕባኡ የላን። እተን 66 ሕጂ ነተን ሸውዓተ ማሕበራት ልኢኽለን ኣሎ። እተን 66 ብሸውዓተ መላእኽቲ ተሰንየን ከይደን ኣለዋ። ስለዚ እዘን ብመላእኽቲ ተሰንየን ብጽሑፍ ተሰንየን ኣብ ኢድና በጺሐን ዘለዋ መጽሓፍቲ ትንፋስ ኣምላኽ እየን። ትንፋስ ኣምላኽ። ኣብቲ ኣምላኽ ዘተንፈሶ ትንፋስ ኢና። ስለዚ ጎይታ ይባረኽ፣ ካብ ሽሙ ንላዕሊ ቃሉ ይዓቢ። ምእንቲ ሓደ ኮይንና ክንከይድ፣ ጳውሎስ ንጢሞቴዎስ ክጽሕፈሉ ከሎ፣ ኣብቲ ቀዳማይ ጢሞቴዎስ 5ይ ምዕራፍ ቁጽሪ 21፣ ተቐዳዲምካ ከይፈረድካ፣ ሓንቲ እኳ በድልዎ ከይገበርካ፣ እዚ ክትሕሉ ኣብ ቅድሚ ኣምላኽን ኣብ ቅድሚ ክርስቶስ የሱስን ኣብ ቅድሚ እቶም ሕሩያት መላእኽትን ተማሕጽነካ ኣለኹ። ጎይታ ይባረኽ። ኣብ ቅድሚ ኣምላኽ ጠጠው ዝብል ቃል እዩ ዘለና። ኣብ ቅድሚ ክርስቶስ ጠጠው ዝብል ቃል እዩ ዘለና። ኣብ ቅድሚ መላእኽቲ ጠጠው ዝብል ቃል እዩ ዘለና። ጎይታ ይባረኽ። ሕጂ ዮሃንስ ምስክር ናይቲ ቃል እየ እዩ ዝብል ዘሎ። ምስክር። ኣብታ ቁጽሪ 9፣ ምእንቲ ቃል ኣምላኽን ምእንቲ ምስክር የሱስን ኣብታ ጴጥሞስ እትበሃል ደሴት ነበርኩ። ኖ ሪዝን ካልእ፣ ምንም ምኽንያት የብሉን። ንቃል ኣምላኽ፣ ንቃል ኣምላኽ እዩ። ስለዚ ቃል ኣምላኽ ካብ ኩሉ ፈሊና ክንሪኦ ይግባና። ካብ ኩሉ ፈሊና እንተ ደኣ ብቃል ኣምላኽ ዘይተመርሐ ህይወት ሃሊና፣ ብፍላይ ከዓ ጳውሎስ ኣብ ሮሜ 15 ምዕራፍ ቁጽሪ 17 ክሳዕ 19 ኣብቲ ናይ ትግርኛ ናብ ሓንሳእ እዩ ዘሎ። እምበኣርሲ ብሓይሊ መንፈስ ቅዱስ፣ ብሓይሊ ትእምርትን ተኣምራትን ንምእዛዝ ኣህዛብ ክርስቶስ ብቃልን ብግብርን ዘይገበሮስ ክዛረበሉ እኳ ኣይደፍርን እየ። የሱስ ክርስቶስ ብቃሉ፣ የሱስ ክርስቶስ ብግብሩ ዘይገበሮ ክዛረበሉ ኣይፈቅድን እዩ። ስለዚ ኣብ ማእከል ተን ሸውዓተ ቆምቲ ቀንዴል እንድሕር ደኣ ጎይታ ኣሎስ፣ ካብዚ ቃል እዚ ሰተት ኢልና ክንወፅእን ካብዚ ቃል እዚ ፍትው ኣቢልና ክንውስኽንሲ ገደብ፣ ገደብ፣ ሕልፍ ኢልና ከዓ ዓገብ፣ ዓገብ ኢና ንበሃል። ስሩጥ ቃል ኣምላኽ እዩ ዘለና። ባር ኩላትና ድምፅና ናፀዎ። ኢንተራፕት ምእንቲ ከይገብረና። ኣነ ዮሃንስ ሓውኹም ኣብቲ ኣብ የሱስ ዘሎ ጸበባን መንግስትን ትዕግስትን መማቕልትኹም ምእንቲ ቃል ኣምላኽን ምእንቲ ምስክር የሱስን ኣብታ ጴጥሞስ እትበሃል ደሴት ነበርኩ። ብመዓልትታት ጐይታ ብመንፈስ ኮንኩ። ብድሕረይ ከኣ ነዚ ትሪኦ ዘለኻ ኣብ መጽሓፍካ ጽሒፍካ ናብተን ኣብ ኤፌሶንን ሰሚርናን ጴርጋሞስን ቲያትራን ሳርዴስን ፊላደልፊያን ሎዶቅያን ዘለዋ ሸውዓተ ማሕበራት ስደዶ ዝብል ከም ናይ መለኸት ዝበለ ብርቱዕ ድምፂ ሰማዕኩ። ነቲ ዝዛረበኒ ዘሎ ድምፂ ክርኢ ኸዓ ግልጽ በልኩ። ግልጽ ምስ በልኩ እውን ሸውዓተ ቆምቲ ቀንዴል ወርቂ ርኤኹ። ኣብ ማእከልቶም ሸውዓተ ቆምቲ ቀንዴል ከዓ ክሳዕ እግሩ እተኸድነ ብቕናት ወርቂ እውን ክሳዕ ኣፍ ልቡ እተዓጥቀ ወዲ ሰብ ዝመስል ርኤኹ። ርእሱን ጸጉሩን ጻዕዳ ከም ጸምሪ፣ ጻዕዳ ከም ኣስሓይታ እዩ። ዒንቱ ከም ሃልሃልታ ሓዊ እየን። ኣእጋሩ ኣብ ሓጎዶ ከም ዝረሰነ ዘንጸባርቕ ኣስራዚ ሊባኖስ ይመስላ። ድምፁ እውን ከም ደሃይ ብዙሕ ማያት እዩ። ኣብ የማናይ ኢዱ ሸውዓተ ከዋኽብቲ ኣለዎ። ካብ ኣፉ ክልተ ዝኣፉ በሊሕ ሰይፊ ይወፅእ። ትርኢቱ እውን ከምታ ብሓይሊ እተብርህ ፀሓይ እዩ ኢሉና። ሕጂ ኣብዚ ክፍሊ እዚ ዮሃንስ ኣብ ደሴት ጴጥሞስ ተቐሚጡ በቲ መግዛእቲ ናይ መንግስቲ ሮማ፣ ብፍላይ ድማ ኣብቲ ጨካን ኢድ ንጉስ ኔሮ ኣብ ዝነበረሉ ግዜ ስለ ዝነበረ፣ ናብዚ ደሴት ጴጥሞስ ከም ናኹራ ናይ ዓድና ተስፋ ዘይብሎም፣ ኣብኡ ከዓ ብሓያል መቕጻዕቲ ክሞቱ ዝተመደቡ ሰባት ዝኸድሉ እዩ። ግን ዮሃንስ ኣብ ዝብል እንታይ ይብለና ኣሎ? ምእንቲ ቃል ኣምላኽን ምእንቲ ምስክር የሱስን ኣብታ ጴጥሞስ እትበሃል ደሴት ነበርኩ። ምኽንያተይ ካልእ ኣይኮነን። እቲ ምኽንያት ቃል ኣምላኽ ስለ ዝነገረን ምስክር የሱስ ክርስቶስ ኮይኑ ከዓ ይዓይን ስለ ዝነበረ በዚ እዩ ኣብ ደሴት ጴጥሞስ መጺአ ኢሉ። እዚ 10ን 11 ብመዓልቲ ጎይታ ግና ብመንፈስ ኮንኩ። ብድሕረይ ከዓ ነዚ ትሪኦ ዘለኻ ኣብ መጽሓፍካ ጽሒፍካ ናብተን ናብ ኤፌሶንን ሰሚርናን ጴርጋሞስን ቲያትራን ሳርዴስን ፊላደልፊያን ሎዶቅያን ዘለዋ ሸውዓተ ማሕበራት ስደዶ ዝብል ከም ናይ መለኸት ዝበለ ብርቱዕ ድምፂ ሰማዕኩ እብለና። እዚ መልእኽቲ ክጸሓፍ እንድሕር ደኣ ኮይኑ፣ ነተን ማሕበራት ክለኣኸን እንድሕር ደኣ ኮይኑ፣ ብዛዕባ መን እዩ ዝለኣኽ እንድሕር ደኣ ኢልና ድማ ነቲ ዝዛረበኒ ዘሎ ድምፂ ክርኢ ከዓ ግልጽ በልኩ እብል ኣሎ። ንዝዛረበካ ዘሎ ድምፂ ክትሰምዕ ኢኻ ግልጽ እትብል እምበር ክትርኢ ኢልካ ግልጽ ኣይትብልን ኢኻ። ዮሃንስ ግና እቲ መስተንክር ዝኾነ ዝሰምዖ ዘሎ እንታይ እዩ? ነቲ ዝዛረበኒ ዘሎ ድምፂ ክርእዮ ግልጽ ምስ በልኩ፣ ኣብቲ ቁጽሪ 12 ከምኡ እዩ ድብለና ዘሎ። ሸውዓተ ቀወምቲ ቀንዴል ወርቂ ርኤኹ ኢሉ። ሸውዓተ ቀወምቲ ቀንዴል ርኤኹ። ኣብ 13 ኣብ ማእከልቶም ሸውዓተ ቀወምቲ ቀንዴል ከዓ ክሳዕ እግሩ እተኸድነ ብቕናት ወርቂ ክሳዕ ኣፍ ልቡ እተዓጥቀ ወዲ ሰብ ዝመስል ርኤኹ። እዚኣ እታ ዋና ነጥቢ ናይቲ ሓሳባት። እቶም ሸውዓተ ቀወምቲ ቀንዴል ተራእዮምሲ፣ ኣብ ማእከልቶም ሸውዓተ ቀወምቲ ቀንዴል ከዓ ክሳብ እግሩ እተኸድነ ብቕናት ወርቂ ክሳብ ኣፍ ልቡ እተዓጥቀ ተራ ሰብ ከይከውን ከዓ ወዲ ሰብ ዝመስል ርኤኽዎ። እዚ ኣብዘን ሸውዓተ ቀወምቲ ቀንዴል ዝመላለስ፣ ኣብ ማእከልተን ሸውዓተ ቀወምቲ ቀንዴል መብራህቲ እናብረሀ ክሳዕ እግሩ እተኸድነ ብቕናት ወርቂ ከዓ እተለበጠ ክዳን ዘለዎ ወዲ ሰብ እብሎ ኣሎ። ሕጂ እታ ወዲ ሰብ፣ ወዲ ሰብ ትብል ዘላ ተራ ከም ሰብኣውነት ኮይኑ ስለ ዝርእየ ዘሎ እምበር፣ ፍጹም ዮሃንስ ካብ መልእኽቱ ኣይቀየረን። ኣብ ወንጌል ዮሃንስ ቀዳማይ ምዕራፍ ቁጽሪ 29፣ ኣብ ወንጌል ዮሃንስ ቀዳማይ ምዕራፍ ቁጽሪ 36 እንድሕር ዳሪነ፣ ኣብ ክልቲኦም ቦታታት ሓጢኣት ዓለም ዘርሕቕ ገንሸል እዩ ድብሎ። ኣብቲ ቁጽሪ 29፣ ኣብቲ 36 ድማ ገንሸል ኣምላኽ እዩ ድብሎ። ሕጂ እዚ ገንሸል እዚ ኣብ ማእከልተን ሸውዓተ ቀወምቲ ቀንዴል ተቐሚጡ ኣብአን ርኤኽዎ ብለና። ጭራይዎ ቀንዴል እየን። ቀንዴል ብቐንዴለን ድማ ሸውዓተ ቀንዴል ዘለውአን እየን። ኣብተን ሸውዓተ ቀንዴል ደኣ ዝመላለስ ኣሎ እብለና ኣሎ። ግን ረኣዮ፣ ነተን ቀንዴል ኣበይ እየን ዝቕመጣ? መቐመጥ ቦትአን ኣበይ እዩ? ኣብ ውሽጢ መቕደስ፣ ካብ መቕደስ ድማ ኣብቲ ኣጸድ ዘይኮነ፣ ኣብቲ ቅድስተ ዘይኮነስ፣ ኣብቲ ቅድስተ ቅዱሳን እያ ትኣቱ። እንድሕር ደኣ ዘጸኣት 25 ምዕራፍ ካብ ቁጽሪ 31 ክሳብ 40 እንድሕር ደኣ ርኢናዮ፣ እግዚኣብሄር ንሙሴ ክዛረቦ ከሎ፣ ኣብቲ ዘጸኣት ምዕራፍ 25 ካብ ቁጽሪ 31 ክሳብ 41 እንድሕር ደኣ ርኢናዮ፣ ከምዚ ኢልዎ ኣሎ። ኣብቲ ቁጽሪ 31 ይጅምር እሞ፣ ጠዋቕሚ ቀንዴል ድማ ካብ ጽሩይ ወርቂ ግበር። እቲ ቀዋሚ ቀንዴል ምስ ኣእጋሩ ዘንጉን ብምቕጥቃጥ ይገበር። ጽዋኣቱ እውን ከበብቱን ዕምባባታቱን ምስኡ ብሓደ ይኹን። ካብ ጎቦታቱ ሽዱሽተ ጨንፈር ይውጻእ። ካብቲ ቀዋሚ ቀንዴሉ ብሓደ ጎቦኡ ሰለስተ ጨንፈር፣ ካብቲ ቀዋሚ ቀንዴል ብኻልኣይ ጎቦኡ ድማ ሰለስተ ጨንፈር ይውጻእ። ኣብ ሓደ ጨንፈር ዕምባባ ለውዚ ዝመስል ሰለስተ ጽዋእን መምስ ከበበን ዕምባበአንን፣ ኣብቲ ካልኣይ ጨንፈር ድማ ከምኡ ዕምባባ ለውዚ ዝመስል ሰለስተ ጽዋእ መምስ ከበበን ዕምባባን፣ ነቲ ካብቲ ቀዋሚ ቀንዴል ዝወፅእ ሽዱሽተ ጨንፈር ከምኡ ግበሮ። ኣብቲ ቀዋሚ ቀንዴል ከዓ ዕምባባ ለውዚ ዝመስሉ ኣርባዕተ ጽዋዕ መምስ ከበብን ዕምባባን ይገበሮ። ኣብቲ ትሕቲ እቲ ካብኡ ዝወፅእ ካልእ ጨንፈር ከበብ ድማ ኣብ ትሕቲ እቲ ካብኡ ዝወፅእ ክልተ ጨንፈር ከቢብ ድማ ኣብ ትሕቲ እቲ ካብኡ ዝወፅእ ክልተ ጨንፈር ከበብ እሞ ነቲ ካብ ቀዋሚ ቀንዴል ዝወፅእ ሽዱሽተ ጨንፈር ከምኡ ይኹን። ከበብቱን ጨናፍሩን ምስኡ ብሓደ ይኹን። ኩሉ ካብ ጽሩይ ወርቂ ብምቕጥቃጥ በብሓደ እተሰርሐ ይኹን። ንኡ ድማ ሸውዓተ ቁልዒ ቀንዴል ስርሓሉ። እቲ ቁልዒ ቀንዴል ከዓ ንቕድሚት ኣቢሉ ከም ዘብርህ ኣብ ልዕሊኡ ይነበር። መሳቀየኡን መዋህለልን ርስቱን ከዓ ካብ ጽሩይ ወርቂ ይኹን። ንሱ ምስ እዚ ኩሉ ኣቑሑ እዚ ብ1 ታለንት ወርቂ ጽሩይ ወርቂ ይገበር። ከምቲ ኣብቲ ኸረን እተረአየካ ምስልታቱ ክትገብሮ ከዓ ጠምቶ ኢልዎ። ሕጂ እዛ ምዕራፍ 25 ሕጂ ጥራይ ደይኮነ ደጋጊምና እሞ ነንብባ። ካብ ቁፅሪ 31 ክሳብ 40 የንቢበዮ። ከመይ ክኸውን ከም ዘለዎ እቲ ቀንዴል ይዛረቦ ኣሎ። እተን ሰለስተ ብሓደ ወገን፣ እተን ሰለስተ ብሓደ ወገን ዝመጻ ብክልተ ወገን ናይታ ቀዋሚት ቀንዴል ኣብ ማእከል ዘላ መምስ ሰለስተ ጨንፈር ይሃልወን ኢልዎ ኣሎ። ኣብቲ ምዕራፍ 40 ዘጸኣት ከይደ ከዓ ቁፅሪ 24 ከንብብ እየ። ነቲ ቀዋሚ ቀንዴል ድማ ኣብቲ ድንኳን ምርኻብ ኣብ መንጽር ሰደቓ ብሸነኽ ደቡብ ማሕደር ኣንብሮ ኢሉ። እዚ ንርአዮ ኣብ ኣጸድ ኣይኮነን ዝቕመጥ ዘሎ፣ ኣብ ቅድስቲ ኣይኮነን ዝቕመጥ ዘሎ፣ ኣብቲ ቅድስተ ቅዱሳን ውሽጢ እዩ ዝቕመጥ። ምስኡ ድማ ሰደቓ ሕብስትን ቀዋሚ ቀንዴልን በትሪ ሙሴን ጥራይ እዮም ዘለዉ። ኣብ ልዕሊ እዚ ቀዋሚ ቀንዴልን ኣብ ልዕሊ እዚ ሕብስትን ኣብ ልዕሊ እዚ በትሪ ሙሴን ኪሩቤል ጥራይ እዮም ኣብ ልዕሊኡ ዘለዉ። ካሊእ የለዎም። ሕጂ እቲ ህዝቢ ካብ ደገ መጺኡ ነቲ ኣጸድ ሓሊፉ ናብ መቕደስ መጺኡ፣ እቲ ካህን ካብቲ መቕደስ ንቅድስተ ቅዱሳን ክኣቱ ከሎ ኣብዛ ቦታ እዚኣ እቲ ቀዋሚ ቀንዴል በሪሁ እዩ ዝርከብ። መብራህቲ ምእንቲ ከድልየና፣ ምግላጹ ከድልየና እዩ እዚ ምዕራፍ እዚ። ሕጂ ኣብኡ ቀንዴል ኣሎ። እቲ ቀንዴል እቲ መብራህቲ ናይ ዘይቲ ወይ ከዓ ናይ ሽምዓ መብራህቲ ዘለዎ ናይ ሽምዓ ሕጂ ይመጽእ። መብራህቲ ናይ ዘይቲ ይደለኹ፣ መብራህቲ ናይ ሽምዓ ኣይኮነን። ሕጂ እንታይ ድብለና ኣብቲ ዘጸኣት ምዕራፍ 40 ቁጽሪ 4 ኣብዚ ሒዘ ዘለኹ እንድሕር ደኣ ነቢብናዮ፣ ነቲ ሰደቓ ናብኡ እቲኻ ድማ እቲ ኣብኡ ዝነብር ኣቑሑ ስርዓሉ። ቀዋሚ ቀንዴል እቲኻ ከዓ እቲ ቀንዴሉ ኣንብረሉ ኢሉ። ቀዋሚ ቀንዴል ኣብኡ እቶ። እንደገና ኣብቲ ዘኍልቍ 4 ቁጽሪ 9 እንድሕር ደኣ ኸይድና ከዓ ዘኍልቍ 4 ቁጽሪ 9 እንድሕር ደኣ ኸይድና ከዓ ከምዚኣ ክትብለና እያ እታ ቃል። ሰማያዊ ዓለባ ወሲዶም ከዓ ነቲ ቀዋሚ ቀንዴልን ቁልዒ ቀንዴሉን መሳቀይኡን መዋህለልን ርስቱን እቲ ኩሉ ዘገልግሎ ናይ ዘይቲ ኣቑሑ ከዓ ይደኮኖ። ኣብዚኣ እታ ኣብ ተቃወምቲ ቀንዴል እትመጽእ ዘላ ሰማያዊ ዓለባ ወሲዶም ነቲ ቀዋሚ ቀንዴል ቁልዒ ቀንዴሉን መሳቀይኡን፣ እዚ ማለት ነቲ ቀዋሚ ቀንዴል እንዳበርሀ ከሎስ እቲ ብርሃኑ ኣብ ትኪ ይቕየር ስለ ዝኾነ ነቲ ዝተኸኸ ትክታት ዘርሕቀሉ መሳቀይኡ እብሎ ኣሎ። ክትንክፎ ይክእልኒ እቲ ካህን ኣርሒቑ ጥራይ እዩ። ነተን ከምዚ ጓህሪ እንብሎ ብሓኽምሽቲ ዝሽፈን ንዑ ግልህ ከብለሉ ኣይቀርብኒ እቲ ካህን። እንታይ ደኣ እዩ ዝገብር? ኣርሕቕ ኣቢሉ እዩ ነቲ ትኪ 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 ዝጸንሐ ክረግፍ ከሎ ክወድቕ ከሎ ጠቐር ስለ ዝገብር ንዑ ኣልዕል ኣብለሉ ብርሕቂ። ንሳ ከምኡ ተግብረሉ መሳርሒ እታ መሰቀዮ እትበሃል እያ። ሕጂ ክልተ ነገር ብዛዕባ መብራህቲ ንርኢ ኣለና። ኣብዚኣ ሓደ መብራህቲ ዘይቲ መብራህቲ እዩ። እቲ ካልኣይ ድማ ሰደቓ ሕብስቲ፣ እንደገና ከዓ በትሪ ሙሴ ኣብ ዘለዎ ውሽጢ እዩ ዝቕመጥ እብሎ ኣሎ። ሕጂ እዚ መብራህቲ እዝን እዚ ናይ 25 ምዕራፍ ኦሪት ዘፀኣትን ኣጠቓሊልና ክንሪኦ ከለና ናብ ወንጌል ማቴዎስ 5ይ ምዕራፍ ክወስደኩም ሕጂ ምእንቲ ትኽክል ጌርና ክንሪኣ። ማቴዎስ 5ይ ምዕራፍ ቁፅሪ 15 እንድሕር ደኣ ኸይድና ከምዚ እዩ ትብል። ቁፅሪ 15 መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቀዋሚ ቀንዴል ክሰቕልዎ እምበር ኣብ ትሕቲ ኸፈር ከንብርዎ ኣየብርሁን እዮም። መብራህቲ ኣብቲ ቤት ንዘሎ ኩሉ ከብርህ ኣብ ቀዋሚ ቀንዴል ክሰቕልዎ እምበር ኣብ ትሕቲ ኸፈር ከንብርዎ ኣየብርሁን እዩ እብለና። ኣብ በሪኽ ክረአ ኣለዎ መብራህቲ ነቲ ቀዋሚ ቀንዴል ንገዛ ምእንቲ ከብርሆ። ሕጂ ጎይታ የሱስ ካብዚ ምድሪ እዚ ሓሊፉ ካብዚ ምድሪ እዚ ምስ ከደ ዮሃንስ እንታይ ዝርኢ ዘሎ እንድሕር ዳ ኢልና እተን ቀወምቲ ቀንዴል እዛ ኣብ 25 ምዕራፍ ዘፀኣት ንሪኣ ዘለና እቲ መብራህቲ ከዓ ከም ካህን ኮይኑ እቲ ካህን ነቲ ትኪ ኣርሕቕ ኣቢሉ ዝኣልየሉ ዝነበረ እዚ ካህን እዚ የሱስ ምዃኑ ኣብ ራእይ ዮሃንስ ይሪኦ ኣሎ። ኣበይ ይመላለስ ኣሎ? ኣብተን ሸውዓተ ቀወምቲ ቀንዴል። ዘሕዝን እዩ። ዘፀኣት 25 ምዕራፍ ክንርኢ ጸኒሕና። ዘፀኣት 27 ምዕራፍ ካብ ቁፅሪ 20 ክሳብ 21 እንድሕር ዳ ኣንቢብኩሞ፣ ዘፀኣት ምዕራፍ 27 ካብ 20 ክሳብ 21 ክልተ ጥቕስታት እንድየን ዘለዋ ኣብዚ ቦታ እዚ ዝጠቕሰን ዘለኹ። ምናልባሽ ሎሚ ዓርቢ ስለ ዝኾነ ሰሉስ ገሌና ከይንህሉ ንኽእል ኢና፣ ገሌና ክንህሉ ንኽእል ኢና ምስ ግዜን ኩነታትን። ኣብዛ 27 ምዕራፍ ኦሪት ዘፀኣት ቁፅሪ 20ን 21 ንስኻ ድማ እቲ መብራህትታት ወርትግ ምእንቲ ክበርህሲ ካብ እተጎድአ ኣውሊዕ ንመብራህቲ ዝኸውን ጽሩይ ዘይቲ ከምጽኡልካ ንደቂ እስራኤል ኣዝዞም። ኣብቲ ድንኳን ምርኻብ ብወጻኢ እቲ ኣብ ቅድሚ ምስክር ዘሎ መጋረጃ ኣሮንን ደቁን ካብ ምሸት ክሳዕ ብጊሓት ኣብ ቅድሚ እግዚኣብሔር የዳልውዎ። ኣብ ደቂ እስራኤል ከዓ ንውሉድ ወለዶም ሕጊ ዘለኣለም ይኹን። ንኻህን ኣሮንን ደቁን ኣብ ቅድሚ ምስክር ዘሎ መጋረጃ ኣብቲ ድንኳን ምርኻብ እዚ ገደ እዚ ይሃልዎም። ኣብቲ መብራህቲ ቋሚ ቀንዴል እተጎድአ ካብ ኣውሊዕ መብራህቲ ዝኸውን ጽሩይ ዘይቲ የምጽኡሉ ብለና ኣሎ። ሕጂ እቲ ካህን ከምኡ ክገብር ናብዛ ቀንዴል እዚኣ ከቐርብ ተፈቒዳቶ ኣላ። ኣብዚ ንሪኣ ዘለና ማለት እዩ። ኣብዚ 27 ምዕራፍ። ኣብ ዘሌዋውያን ከዓ ክንኸይድ እሞ 24 ምዕራፍ። ኣብ ዘሌዋውያን 24 ምዕራፍ ከይድና ቁጽሪ 2ን 3ን 4ን ንሓዘን። ቁጽሪ 2፣ 3፣ 4። እታ ቁጽሪ 2፣ እቲ ቀንዴል ወርትግ ክበርህሲ ደቂ እስራኤል ንቀዋሚ ቀንዴል ዝኸውን እተጎድአ ጽሩይ ዘይቲ ኣውሊዕ ከምጽኡልካ ኣዝዝ። ጽሩይ ካብ ዘይቲ ኣውሊዕ ይኹን። ኣሮን ኣብ ድንኳን ምርኻብ ብወጻኢ እቲ ኣብ ቅድሚ ምስክር ዘሎ መጋረጃ ኣብ ቅድሚ እግዚኣብሔር ካብ ምሸት ክሳዕ ብጊሓት ወርትግ የዳልዎ። እዚ ንውሉድ ወለዶኹም ሕጊ ዘለኣለም ይኹንኩም። ነቲ ቀንዴል ኣብቲ ጽሩይ ቀዋሚ ቀንዴል ኣብ ቅድሚ እግዚኣብሔር ወርትግ የዳልዎ። ሕጂ ኣብዛ 27 ምዕራፍ ዘጸኣትን ኣብዛ 24 ምዕራፍ ዘሌዋውያንን ኣብ ቅድሚ እግዚኣብሔር መቕረቢ እዚ ቀንዴል እዚስ ንሲምቦል ዘይኮነስ ናብ ቅድሚ እግዚኣብሔር ዝቐርብ፣ እግዚኣብሔር ከዓ ዝርእዮ፣ ኩሉ ግዜ ኣዒንቱ ኣብኡ ዘውድቐሉ ዘተኩረሉ ጉዳይ ኮይኑ ስለ ዘሎ ካብ ዘይቲ ኣውሊዕ ገበር እብሎ ኣሎ። ኣብ ቀዳማይ ሳሙኤል ሳልሳይ ምዕራፍ ሳልሳይ ቁጽሪ ከይድና እንድሕር ኣንቢብና ከዓ ሳሙኤል እቲ መንእሰይ ንኤሊ እናገልገለ ከሎ ኣብታ ቀዳማይ ሳሙኤል ሳልሳይ ምዕራፍ ቁጽሪ 3 ሓንቲ ቃል ከነንብብ ኢና። መብራህቲ ኣምላኽ ከዓ ገና ከይጠፍአ ከሎ ሳሙኤል እውን ኣብታ ቦታ ኣምላኽ ዘለዋ መቕደስ እግዚኣብሔር ተገምሲሱ ከሎ ይብለና። መብራህቲ ኣምላኽ ገና ከይጠፍአ ከሎ። ሕጂ እዚ መብራህቲ እዚ ዝቀዋሚ ቀንዴል እዚ ኩሉ ግዜ ዝበርህ ዝጠፍእ ኣይኮነን። መዓልትን ለይትን ህዝቢ ይሃሉ ኣይሃሉ እቶም ካህናት ኩሉ ግዜ እዚ መብራህቲ እዚ ከድምቕዎ ኣለዎም። እፈልየልና ኣሎ። ካብ ደቂ ኣሮን ኣሮንን እዚኣ ይግበሩ እብለና። ሕጂ እምበኣር እቲ ቀዋሚ ቀንዴል ኩሉ ግዜ ዝበርህ እንድሕር ደኣ ኮይኑ፣ ዘይጠፍእ እንድሕር ደኣ ኮይኑ፣ ከይጠፍእ ድማ ካህን ይመደበሉ እንድሕር ደኣ ኮይኑ፣ እቲ ናይ ካህናት ካህን መን ድዩ? ጎይታ የሱስ እንድዩ። ኣብቲ ዕብራውያን መጺና፣ ኣብ ዕብራውያን ነቲ ካህን የሱስ ጽቡቕ ጌርና ክንሪኦ ኢና። ዕብራውያን ሳልሳይ ምዕራፍ። እንታይ ሽም ክቕይረሉ እዩ ሕጂ ኣብዚ ዕብራውያን? ካህን ኢሉ ጥራይ ኣይኮነን ክህቦ ንጎይታ የሱስ፣ ሊቀ ካህናት ይኸውን። ነቶም ካህናት ኩሎም ዝሓለፎም ካህን ሊቅ ናቶም። ዕብራውያን ሳልሳይ ምዕራፍ ካብ ቁጽሪ 1 ክሳብ ቁጽሪ 3 ከንብበ። ቁጽሪ 1ን 2ን እዩ ዘድልየኒ፣ ግን ክሳብ 3 ክልኩም እየ። ስለዚ ከዓ ኣቱም ካብቲ ሰማያዊ ጽውዓ ግደ ዘለኩም ቅዱሳን ኣሕዋተይ፣ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ዝሸሞ እሙን ዝኾነ የሱስ ናይ ምእማንና ሃዋርያን ሊቀ ካህናትን ኣቕልቡ። ካህን ኣይኮነን፣ ካብ ካህናት ዝዓበየ ሊቅ ናይ ካህናት እዩ። ከምቲ እቲ ሰራሕ ቤት ካብታ ቤት ዝበልጽ ክብሪ ዘለዎ፣ ንኡ ኸዓ ካብ ሙሴ ዝበልጽ ክብሪ ተገቢእዎ ኣሎ ብለና ኣሎ። ንየሱስ ካብቲ ሙሴ እዚ ቀዋሚ ቀንዴል ይገበር ኢልዎ እግዚኣብሔር፣ ሙሴ ኸዓ ተኣዚዙ ገይርዎ ደሎ፣ ካብኡ ዝበልጽ ክብሪ ኣለዎ። ሕጂ ነቲ ካብኡ ዝበልጽ ክብሪ ክግለጽ ከሎ ዮሃንስ ክሪኦ ከሎ ኣብ ማእከል ተን ቀወምቲ ቀንዴል ይመላለስ ኣሎ ብለና ኣሎ። ሕጂ እቶም ቀወምቲ ቀንዴል ድማ ኣሰራርሐአን ኣብ ዘጸኣት 25 ምዕራፍ ሒዝናየን ክንመጽእ ከለና፣ ኣብ ዘጸኣት ምዕራፍ 40 ሒዝናዮ ክንመጽእ ከለና፣ እቲ ናይቲ ቀንዴል ኣሰራርሓን ነቲ ቀንዴል ብኸመይ ከም ዝቐውምን ድማ ኣብ ዘኍልቍ ከነርእዮ ከለና፣ ሰማያዊ ልሕጺ፣ ሰማያዊ ዓለባ ወሲዱ እዩ ዝመጽእ ኢሉና ኣሎ። ሕጂ ብራእይ ዮሃንስ እንታይ ድብል ዘሎ? ሕጂ ዮሃንስ ኣብ ማእከል እተን ሸውዓተ ቀንዴል ከዓ ዝመላለስ። ሕጂ እተን ሸውዓተ ቀወምቲ ቀንዴል ብመሰረት ዘጸኣት 25 እተፈላለያ እተቆራረጻ ጭፍላቕ ዘለወን ይኹና ስለ ዝበሎ፣ እተን ተጨፍሊቐን፣ ተጨፍሊቐን፣ ተቆሪጸን፣ ተቆሪጸን ዝመጻ ዘለዋ ብየማናይ ጎኒ ሰለስተ፣ ብጸጋማይ ጎኒ ሰለስተ፣ ብማእከላይ ድማ ሓደ ማእከላይ ዓንዲ ዘለዎ። ኣብዚኣ ክትኣኽለና እያ እታ ግዜ። ሶሉስ ግን ክቕጽላ እየ፣ ከመይ ገይረን ተተሓሒዘን ከም ዘለዋ ኸዓ ሽዓ ክንሪአን ኢና። ብግዜ ቁሩብ ከይደፍእ ስለ ዝፈርህ። እግዚኣብሔር ኣምላኽ ዝተመስገነ ይኹን። ሎሚ ኣብ ካልኣይ ጢሞቴዎስ ራብዓይ ምዕራፍ ካብ ቁጽሪ 9 ክሳብ ቁጽሪ 18 ዘሎ ክንሪኦ ኢና። ቀዳማይ ጢሞቴዎስ ካልኣይ፣ ቀዳማይ፣ ካልኣይ ጢሞቴዎስ ራብዓይ ምዕራፍ ካብ ቁጽሪ 9 ቀልጢፍካ ናባይ ክትመጽእ ፍጠን። ዴማስ ነዛ ዓለም እዚኣ ፈትይዋ እሞ ሓዲጉኒ ናብ ተሰሎንቄ እውን ከደ። ክሪንክሮስ ናብ ገላትያ፣ ቲቶስ ናብ ደልማጥያ ኸዱ። ሉቃስ ጥራይ ምሳይ ኣሎ። ማርቆስ ንዕዮ ይጠቕመኒ እሞ ተማልኣዮ፣ ምሳኻ ይምጻእ። ንትኪቆስ ግና ናብ ኤፌሶን ሰዲደዮ ኣለኹ። ክትመጽእ ከሎኻ ነቲ ኣብ ጦርኣስ ምስ ቃርጶ ዝሓደግክዎ ባርኖስን እቲ መጽሓፍትን ምናዳ እቲ ብራናታት ተማልኣለይ። እስክንድሮስ እቲ ኣንጠረኛ ብዙሕ ክፉእ ገይሩኒ፣ እግዚኣብሔር ከም ግብሩ ክፈድዮ እዩ። ንሱ ነቲ ቃልና ብብዙሕ ይጻረሮ እዩ እሞ፣ ንስኻ ድማ ካብኡ ተሓሎ። ኣብቲ ቀዳማይ ምጉተይ ኣይሓዘሎም፣ ኩላቶም ጠለሙን እምበር ሓደ እኳ ምሳይ ኣይነበረን። እቲ ስብከት ብኣይ ምእንቲ ክምላእ፣ ኩሎም ኣህዛብ እውን ምእንቲ ክሰምዑ ግና ጐይታ ቆመለይ፣ ኣበርትዓኒ፣ ካብ ኣፍ ኣናብስ እውን ኣናገፈኒ። እግዚኣብሔር ካብ እከይ ግብሪ ዘበለ ከናግፈኒ፣ ናብታ ሰማያዊት መንግስቱ ክኣቱን ከድሕነኒ እዩ። ንኡ ካብ ዘለኣለም ንዘለኣለም ክብሪ ይኹኖ። ኣሜን። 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 እግዚኣብሔር ኣምላኽ ዝተመስገነ ይኹን። እዚ ኣብዚ ጸብጻብ ናይ ዕዩኡ እንድዩ፣ ምስቶም መገላግልቱን ምስቶም ኣዕብዩ ኣብቲ ስሩት ጎደና ዘብጽሖም መዓይቱ ጳውሎስ። ኣብኣ ግን ብፍላይ ኣብታ ቁጽሪ 12ን 13ን፣ ብፍላይ ከዓ እታ ቁጽሪ 13፣ ንትኪቆስ ግና ናብ ኤፌሶን ሰዲደዮ ኣለኹ። ክትመጽእ ከሎኻ እቲ ኣብ ጦርኣስ ምስ ቃርጶስ ዝሓደግክዎ ባርኖስን እቲ መጽሓፍትን ምናዳ እቲ ብራናታት ተማልኣለይ ትብል ቃል ኣላው። ረኺብናያ እንድሕር ደኣ ኮይንና ኣሜን እንድሕር ደኣ ኢልና ክንቅጽል ኢና። ኣሜን። ኣሜን። ረኺብናያ ኣላ። ኣሜን። ኣረ። ኣሜን። ረኺብናያ ሕጂ ኣላ። ጳውሎስ ኣብዚ እቶም ናይ ሓድሽ ኪዳን ጽሑፋት ስለ ዘይተጻሕፉ ዘለዉ፣ እቶም ናይ ብሉይ ኪዳን መጽሓፍትታት ግን ተጻሒፎም ኣለዉ። ሕጂ ክጸሓፍ ከሎ እቲ ጽሑፋት፣ እቶም ቅድሚት ዝነበሩ ጸሓፍቲ 39 መጽሓፍትታት፣ ምእንታን መምዘኒ ክኾነኩም ናብተን 66 መጽሓፍቲ፣ እተን 39 ናይ ብሉይ ኪዳን፣ እተን 27 ናይ ሓድሽ ኪዳን ምስታ ቀዋሚት ቀንዴል ዝረኣናያ፣ እተን ጽሑፋት ተሰንየን የሱስ ክርስቶስ ክሳዕ ዝነበረሉ፣ የሱስ ከዓ ካብዚ ምድሪ ክሳዕ ዝሓለፈሉ፣ ክሳዕ እዞም መልእኽትታት እዚኣቶም ዝጸሓፉ ናይ ሓድሽ ኪዳን መጽሓፍትታት ኣይተጻሕፉን እዮም ነይሮም። ስለ ዘይተጻሕፉ፣ ኣብቲ ግብሪ ሃዋርያት 9ይ ምዕራፍ እሞ ንሓዞ፣ ስለ ዘይተጻሕፉ፣ እቶም መምህራን ክምህሩ ከለዉ፣ እቶም መምህራን ክምህሩ ከለዉ፣ ነተን ናይ ብሉይ ኪዳን መጽሓፍትታት እዮም ዝምህርወን ዘለዉ። ከምዚ ንሕና ሕጂ ኣብ ቦርሳና ነቲ መጽሓፍቲ ተሰኪምናዮ ንኸይድ፣ ከምኡ ኸዓ ተሰኪሞም ይኸዱ ነይሮም። ግብረ ሃዋርያት 22 ምዕራፍ ቁጽሪ 3፣ ኣብቲ 22 ግብረ ሃዋርያት ቁጽሪ 3፣ ኣነስ ኣብ ጦርኣስ ናብ ቂልቅያ እተወለድኩ ኣይሁዳዊ ሰብኣይ እየ። ሕጊ ኣቦታተይ ኣጸቢቐ እተምሃርኩ ኸዓ ኣብዛ ከተማ እዚኣ ኣብ ትሕቲ እግሪ ገማልኤል እየ ዝዓበኹ። ከምዚ ኩላቶም ሎሚ ዘለኹሞ ኸዓ ብናይ ኣምላኽ ቀናእ ነበርኩ እብለና ኣሎ። ከምኡ ዶ ብል ኣሎ? እወ፣ እወ፣ ብል ኣሎ። ኣነ ኣብ ጦርኣስ እተወለድኩ ናይ ቂልቅያ ንእሽተይ ከተማ ኣይሁድ፣ ኣይሁዳዊ ሰብኣይ እየ። ሕጊ ኣቦታተይ ኣጸቢቐ እተምሃርኩ። ሕጂ እቲ ሕጊ ኣቦታተይ ድብሎ ዘሎ እዚ እተን ብራናታት፣ እተን ጽሑፋት ናይ ብሉይ ኪዳን እዩ። ነዚኣ ከም ዘላ፣ ነዛ 22 ምዕራፍ ከም ዘላ፣ ነዛ ቁጽሪ 3 ኣብ ግብሪ ሃዋርያት እንተ ደኣ ኸይድና ተመሊስና ድማ ኣብቲ 9ይ ምዕራፍ እንታይ ኢና ክንርኢ መስለኩም ህዝቢ ኣምላኽ? ነቲ ገማኒኤል ዝበሃል ሰብኣይ ካብቲ ቤት ሂላል ዝበሃል ዓብዪ ዩኒቨርሲቲ ናይ ኣይሁድ ኣብኡ መምህር እዩ ነይሩ። ቤት ሂላልን ቤት ሻማን ዝበሃላ ክልተ ቤት ትምህርቲ እየን ነይረን ኣብቲ ብሉይ ኪዳን። ዓበይቲ ዩኒቨርሲታት እየን። እተን ዩኒቨርሲታት እዚኣተን ድማ ኣብኡ ዝመሃሩ ዝነበሩ እቶም the toughest people ዝበሃል እዮም ማለት እዩ። ብፍላይ እቶም ቤት ሂላል ዝበሃሉ ኮንሰርቫቲቭ እዮም። ቤት ሻማ ዝበሃሉ ድማ ሊበራል እዮም። ሕጂ ጳውሎስ ምስቶም ኮንሰርቫቲቭ ዝነበሩ ኣዝዮም ኣኽረርቲ ዝኾኑ ምስኦም እዩ ዝመሃር ነይሩ። ሕጊ ኣቦታተይ ተማሂረ ክብለና ከሎ ካብኣታቶም ክሓልፍ ከሎ ነገር ኣጽፊፍካ ብዘይ መረጋገጺ ኣይተሕልፎን ኢኻ። ንኹሉ ምስ መረጋገጺ ክመጽእ ኣለዎ። ንኣብነት ክኾነኩም እግዚኣብሔር ተዛሪብኒ እንድሕር ዳ ኢልካ ኣብነት ከተምጽእ ኣለካ። ካብኡ ሓደ መዘከርታ ኮነና፣ ዘካርያስ እግዚኣብሔር ተዛሪብኒ ክብል እንድሕር ዳ ኮይኑ ኣብነት ከምጽእ ኣሎ። ኣብነት ኣምጺኡ መረጋገጺ እንድሕር ደኣ ደይብሉ እግዚኣብሔር ተዛሪብኒ ኢሉ ክዛረብ ብቑዕ ኣይኮነን፣ ተቐባልነት እውን የብሉን። ሕጂ እቲ ትምህርቲ ኣብቲ ሓድሽ ኪዳን እውን ከመይ ገይሩ ሰልጢኑ ኸይድ ከም ዝነበረ ኣብቲ ግብሪ ሃዋርያት 5ይ ምዕራፍ እሞ ንኺድ፣ ቁጽሪ 34። ኣብቲ ቁጽሪ 34፣ ካብ 33 ዋላ ተጀሚርናዮ፣ እዚ ምስ ሰምዑ ሓረቑ፣ ክቐትልዎም ድማ ተማኸሩ። እቶም ሃዋርያት ማለት እዩ። ግናኸ ሓደ ኣብቲ ኩሉ ህዝቢ ዝኸበረ መምህር ሕጊ፣ ሕዝዋ ሕጂ እዚኣ፣ መምህር ሕጊ። ግናኸ ሓደ ኣብቲ ኩሉ ህዝቢ ዝኸበረ መምህር ሕጊ ገማልኤል ዝስሙ ፈሪሳዊ ኣብቲ ዋዕላ ተንሲኡ ንሃዋርያት ሓንሳእ ከልግስዎም ኣዘዘ። በሎም ድማ፣ ኣቱም ሰብ እስራኤል፣ ኣብዞም ሰባት እዚኣቶም ክትገብርዎ እትሓስብዎ ዘለኹም ተጠንቀቑሉ። ቅድሚ እዚ ወርሓት እዚ ቴዎድዮስ ኣነ ዓብየ ኢሉ ተንሲኡ 400 ዝኣኽሉ ሰባት ከኣ ሰዓብዎ። ንሱ ጠፍአ፣ እቶም ዝስዕብዎ ዘለዉ ድማ ተበተኑ፣ ከም ዘይነብሩ እውን ኮኑ። ብድሕሪኡ ይሁዳ እቲ ገሊላዊ በተን ቅነ ጽሑፋት ግብሪ ትንሳኤ ብዙሕ ህዝቢ ኸኣ ኣስድዐ፣ ንሱ እውን ጠፍአ። እቶም እትእዘዝዎም ዘለኹም ኩሎም ድማ ተዘርዉ። ሕጂ ኸኣ እዚ ምኽሪ እዝን እዚ ግብሪ እዝን ካብ ሰብ እንተኾይኑ ፈርስ እዩ፣ ካብ ኣምላኽ እንተኾይኑ ግና ግብሮም ከተፍርሱ ኣይትኽእሉን ኢኹም እሞ ምስ ኣምላኽ ክትበኣሱ ከይትርከቡስ ነዞም ሰባት እዚኣቶም ሕደግዎም፣ ገለ ኣይትበልዎም፣ እነግረኩም ኣለኹ። ሕራይ ከኣ ኣበሎም፣ ንሃዋርያት ጸዊዖም ገረፍዎም፣ ብስም የሱስ ከይዛረቡ ኣዘዝዎም፣ ከኣ ሓደግዎም ይብለና። ሕጂ እቲ መምህር ከመይ ቦታ ከም ዝነበሮ ንርኣዮ። ገማንኤል። ሕጂ ኣብዚ ንግሆ እዚ ሓደ ክንሕዞ ዘለና ነጥቢ እንታይ እዩ? እቶም ሰለስተ ክፍሊ ዝበሃሉ ኣብዚ መጽሓፍ ቅዱስና ኣለዉ። እሶም ካብ ወገን ጸሓፍቲ ዝኾኑ እንድዮም፣ ዳኛ ዝኾኑ፣ ንሰብ ብሕጊ ዝምህሩ፣ ኣብ ቤት መቕደስ ከኣ ዘስምዑ ዝነበሩ ሰለስተ ኣለዎም። ዳኛ ዝኾኑ ክዳንዩ፣ ንሰብ ሕጊ ክምህሩ፣ ኣብ ማእከል መምህራን ተቐሚጦም ከዓ እናሰምዑ እናሓተቱን ዝርከቡ ሰለስተ እዮም ዘለውዎ። ሕጂ ገማሊኤል ንሰብ ሕጊ ካብ ዝምህሩ ሓደ እዩ ነይሩ ማለት እዩ። ጳውሎስ ከዓ ኣብዚ 22 ምዕራፍ እንታይ ይብለና ኣሎ? ግብሪ ሃዋርያት፣ ኣብ እግሪ ገማሊኤል እየ ተማሂረ ይብለና። ንሱ ከዓ ፈሪሳዊ እዩ ኢለና። ሕጂ ነቲ ብራናታት፣ ነቲ መጽሓፍቲ ይምህርዎ ነይሮም። ሕጂ በዓል ጳውሎስ ናቶም ተምሃሮ ስለ ዝኾኑ ከይርስዕዎ፣ ንሳቶም ከዓ ካብኡ ዝበለጸ ምእንቲ ክጽሕፉ ነተን ብራናታት፣ ነተን መጽሓፍቲ ኣብ ጦርኣስ ምስ ቃርጶስ ዝሓደግክዎ ባርኖሰይ ከይተረፈ ተማላእዎ ኢሉ። እዚ እተን መጽሓፍቲ ሲ ድንግርግር ከይብለና ተጻሒፈን ነይረን ማለት እዩ። ተጻሒፈን እየን ነይረን። ሕጂ እቲ ተጻሕፈ መጽሓፍቲ ምርኩስ ስለ ዘለዎ፣ እቲ ሓድሽ ኪዳን ክጸሓፍ ከሎ ድማ ብመንጽር እቲ ብሉይ ኪዳን ዘለዎ እዩ ዝጸሓፍ ዘሎ። ሕጂ ጽሑፋት ዶ ነይሩ? እወ ነይሩ። ከመይ ዝመሰለ ጽሑፋት ነይሮም? እቶም ጽሑፋት ኣብ ብራና ተጠቕሊሎም፣ ካብቲ ብራና ዝተጠቕለሉ ድማ ኣብ ትንቢት ሕዝቅኤል 2ይ ምዕራፍ ቁጽሪ 8 ክሳብ 3ይ ምዕራፍ ቁጽሪ 3 ከንብብ እየ። ሕዝቅኤል 2ይ ምዕራፍ ካብ ቁጽሪ 8 ክሳብ 3ይ ምዕራፍ ቁጽሪ 3 ከንብብ እየ። ምክንያቱ እቶም ጽሑፋት ሲ ከም ምንታይ ኮይኖም ይግለጹ ከም ዝነበረ ንሕዝቅኤል እውን ተዛሪብዎ ኣሎ። ካብ ቁጽሪ 8 2ይ ምዕራፍ፣ ንስኻ ግና ኣታ ወዲ ሰብ ዝብለካ ዘለኹ ስማዕ፣ ከምታ ዓላዊት ቤት ዓላዊ ኣይትኹን። ኣፍካ ክፈት፣ እዚ ዝህበካ ዘለኹ ድማ ብልዓዮ። ጠመትኩሞ፣ እንሆ ሓደ ናባይ ኣቢላ ተዘርጊሓ፣ እንሆ እውን ኣብቲ ጥቕልልቲ መጽሓፍ ነበረት። ንሱ ኸዓ ኣብ ቅድመይ ገንጸላ፣ ብውሽጣን ብግዳማን ተጻሒፍዋ ነበረ። ኣብኣ ኸዓ ድጉዓን ብኽያትን ዋይዋይታን ተጻሒፍዎ ነበረ። ንሱ ኸዓ ኣታ ወዲ ሰብ ዝረኸብካዮ ብላዕ፣ ነታ ጥቕልልቲ መጽሓፍ ብልዓያ፣ ኬድካ ድማ ንቤት እስራኤል ተዛረቦም በለኒ። ሽዑ ኣፈይ ከፈትኩ፣ ንሱ ኸዓ ነታ ጥቕላል ኣብልዓኒ። ንሱ ኸዓ ኣታ ወዲ ሰብ ከብድኻ ኣጽግብ፣ ብውሽጢ ከብድኻ በዘን ኣነ ዝህበካ ጥቕላል ምልኣዮ በለኒ። ሽዑ በላዕክዎ፣ ኣብ ኣፈይ ጥዕምቲ ከም መዓር ጠዓመትኒ። ጥቕላል ከም ዝነበረ፣ ብራና ክንብል ከለና እተጠቕለለ ማለት፣ ተጠቕሊሉ፣ ከምዚ ሕጂ ኣብ ኢድና ዝሓዝናዮ ኣይኮነን ነይሩ። እንታይ ደኣ ነይሩ? ተጠቕሊሉ እዩ ዝኸይድ። ሕጂ እቲ ጥቕላል ብምሉኡ ተሸኪሞም እዮም ዝኸዱ ነይሮም። ካብኡ እናንበቡ እዮም ዘስተምህሩ ነይሮም። ካብኡ እናንበቡ እዮም ሕጊ ዘቃንዑ ነይሮም። ካብኡ እናንበቡ እዮም ዘመሓድሩ ነይሮም። ምሕደራ ነይርዎ። ስለዚ እቲ ቀዳማይ ሕጊ ሙሴ ብልክዕ ንምትርጓም፣ ካልኣይ ዳኛ ምዃን፣ ሳልሳይ ንሰብ ሕጊ ምምሃር፣ እዚ ሰለስቲኡ እዚ ስለ ዝነበሮም፣ በዓል ጳውሎስ ከገልግሉ ከለዉ ከዓ እቶም ዝመሃርዎም መምሃራን ከምኣ ገይሮም ስለ ዝመሃርዎም ኣብ ትሕቲ እቶም ዝመሃርዎም ኮይኖም ዝተማህርዎ ድማ ንኻልኦት ክምህሩ ከለዉ ንሪኦም ኣለና ማለት እዩ። እግዚኣብሔር ይመስገን ንሪኦም ኣለና። ሕጂ እንታይ ድብል ዘሎ? ነተን ብራናን ነተን መጽሓፍትን ምናዳ እቲ ብራናታት ተማልኣለይ ይብሎ ኣሎ። ባርኖስ ኣለዎ ክዳኑ ዝባኑ ካብ ቁሪ ዝከላኸለሉ፣ መጽሓፍቲ ኣለዎ፣ ብራናታት ድማ ኣለዎ፣ ተማልኣለይ ይብሎ። ሕጂ ብኣንጻሩ ኮፍ ኢሉ ዘንብብ ሰብ ከም ዝነበረ ንርኣየን ጳውሎስ። ክጽሕፍ ከሎ እቲ መልእኽትታት ክጽሕፎ ከሎስ መጽሓፍቲ ተወኪሱ እዩ ዝጽሕፎ ነይሩ ማለት እዩ። ጎይታ ይባረክ። ኣብቲ ግብሪ ሃዋርያት ኣብቲ ግሪክ 17 ምዕራፍ መኑዕናይ ኣብቲ ግሪክ ነንግዚኡ ዝኾነ ነናይ መዓልቲ ዝኾነ ኣማልኽቲ እዮም ነይሮም። ናይ ፀሓይ ኣምላኽ ይብሉ፣ ናይ እንጌራ ኣምላኽ ይብሉ፣ ናይ ንፋስ ኣምላኽ ይብሉ፣ ናይ ገለ ኣምላኽ ይብሉ። መዓት ኣስማት እዩ ነይርዎ እቲ ኣምላኽ ዝበሃል። ኣብታ ግብረ ሃዋርያት 17 ምዕራፍ እንድሕር ደኣ መጺና ካብ ቁጽሪ 22 እንድሕር ደኣ ኣንቢብናያ፣ ጳውሎስ ግና ኣብ ማእከል ኣርዮስፋርጎስ ደው ኢሉ በለ፣ ኣቱም ሰብ ኣቴና፣ ብኹሉ ነገር ምምላኽ ኣማልኽቲ ከም እተብዝሑ ርኢኹም ኣለኹም። እንታይ ተብዝሑ? ምምላኽ ኣማልኽቲ ተብዝሑ ኣለኹም። እናዘርኩ መቃድስኩም ክርኢ ከለኹ ንዘይተፈልጠ ኣምላኽ ዝበሃል እተጻሕፎ መሰውኢ ረኸብኩ። እምበኣርሲ እዚ ከይፈለጥኩም እተምልኽዎ ዘለኹም ንኡ ኣነ እነግረኩም ኣለኹ ኢልዎም። ከይጉህ ከዓ እተፈልጡ ኣማልኽቲ ጥራይ ዘይኮኑስ ዘይተፈልጠ ኣምላኽ ኢልና ከዓ ነውፅእ። ከይጉሂ እቲ ዘይተፈልጠ ኣምላኽ ኢሎም ኣማልኽቲ ገይሮም ነይሮም። ሕጂ ጳውሎስ ነቲ መቃድሶም ምስ ዘረ፣ ኣብቲ መቃድሶም ምስ ረኣዮ ንዘይተፈልጠ ኣምላኽ ዝብል እተጻሕፎ መጽሓፍ ረኺቡ፣ መሰውኢ ረኺቡ። ሕጂ ብዛዕባኡ ክገልጸልኩም ኢሎም። ካብ ምንታይ እዮም በዓል ጳውሎስ ድሕለዉ ነይሮም እንድሕር ዳልና፣ እቲ መጽሓፍቲ ነይርዎም፣ ብራናታት ነይርዎም፣ ሒዞሞ ኸዱ ነይሮም፣ ኮለል ይብሉ ነይሮም። ናይ እግሪ ጉዕዞ እዩ ነይሩ እቲ መንገዶም። ከምዚ ናይ 21 ክፍለ ዘበን ኮምፒውተራይዝ ዝኾነ ነገር ኣይነበሮምን። ስለዚ ነቲ ጽሑፋት ግን የንብብዎ ነይሮም። እተን ናይ ብሉይ ኪዳን መጽሓፍትታት ድማ ነይረን ኢልና ሎሚ ንግሆ ኣብዚኣ ጠጠው ክንብል ኢና። ካበይ መጺኡ፣ ካበይ ረኺብናዮ እንተ ደኣ ተባህለ፣ ጽባሕ ሓሙስን ዓርብን ክጠቅስ እንዴ፣ እዘን ብራናታት እዚኣተን፣ እዘን መጽሓፍቲ እዚኣተን ኣብ ትሕቲ እቲ ፈሪሳዊ ገማልኤል ዝበሃል፣ ኣብ ትሕቲ እታ ቤል ሂላል እትበሃል ቤት ትምህርቲ ናይ ስነ መለኮት ኣብኣ ከም ዝዓበየ እንድሕር ደኣ ርኢናያ፣ ከምዚ መንነቱ ዝገልጸልና ዘሎ ድማ ኣብ 22 ግብሪ ሃዋርያት ሓሙስ ሓደ ንቕድሚት ገጽና ክንስጉም ኢና። ጎይታ ይባረኽ። ብዛዕባ እቲ እተጻሕፈ ጽሑፋት፣ ብዛዕባ እተን መጽሓፍቲ እናረኣና ንመጽእ ስለ ዘለና፣ ኣብዘን ዝተጻሕፋ ጽሑፋት ድማ መሰስ እንዳበልና ክንመጽእ ከለና፣ ኣብዚ መወዳእታ ብዛዕባ እታ ቋሚት ቀንዴል ሰለስተ ክንፊ ብየማን፣ ሰለስተ ክንፊ ድማ ብጸጋም ይሃልወን ኢሉ። ኣብቲ ኸረን እግዚኣብሔር ንሙሴ ክዛረቦ ከሎ ዮሃንስ ድማ ነቲ ኣብ ከረን ዝረኣዮ ኣብ ደሴት ጴጥሞስ ሓይሩ ከሎ ኣብቲ ማሕዩር ራእይ ከም ዝረኣየ እሞ ኣብቲ ራእይ ድማ እቲ ኣብ ወንጌሉ ገንሸል ኣምላኽ ዝበሎ፣ እቲ ኣብ ወንጌሉ ሓጢኣት ዓለም ዘርሕቕ ዝበሎ፣ ኣብቲ መጽሓፍ ራእይ ግና ኣብ ማእከል እተን ቀወምቲ ቀንዴል ክመላለስ ከሎ ከም ዝረኣዮ፣ ነዚ ኸዓ ጸሓፎ ከም ዝበሎ ኣብቲ ዝሓለፈ ርኢናዮ ነርና። ሕጂ ብዛዕባ እተን ቀንዴላት ካብቲ መጽሓፍ ብሉይ ኪዳን ወሲድና ድማ ኣበየናይን ኣበየናይን ቦታ ተቐሚጠን ከም ዘለዋ ርኢናየን ነርና። ሕጂ ካብኡ ክቕጽል እየ። እተን ቁርጽራጽ እናተቆራረጻ እናተቆራረጻ ክላገባ ከለዋ፣ ክጣበቓ ከለዋ፣ ሰለስተ ክንፊ ብየማን፣ ሰለስተ ክንፊ ድማ ብጸጋም ክህልወን ከም ዘለዎ እግዚኣብሔር ንሙሴ ተዛሪብዎ። ካብ ሙሴ ድማ ዮሃንስ ኣብ ራእይ ርእይዎ። ክሪኦ ከሎ ዮሃንስ ኣብኣታተን ክመላለስ ከሎ፣ እተን ቆረርጽ ኣብ ዘጸኣት ከይድና ከም ዝረኣናዮ፣ እታ ማእከለይቲ ዓንዲ 12 ቆረርጽ ኣለዋ። እተን ብሸነኽ የማን ዘለዋ ሰለስተ ቀወምቲ ቀንዴል፣ እሳተን ከኣ 27 ቆረርጽ ከም ዘለወን፣ እተን ብጸጋም ዘለዋ ድማ 27 ቆረርጽ ከም ዘለወን። ስለዚ ብየማን 27 ኣለዋ፣ ብጸጋም ድማ 27 ኣለዋ። ኣብ ማእከል ድማ 12 ኣሎ። 27 ተደምሮ 12፣ 39። ን39 እተደመሮ 27፣ 66 ይኸውን ኣሎ። ስለዚ እተን መጽሓፍቲ፣ ናይ መጽሓፍቲ መጽሓፍቲ፣ እቲ ቢብሎስ ዝብል ቃሉ መጽሓፍ ቅዱስ ኢልናዮ ዘለና 66 መጽሓፍቲ ኣለዎ። ካብኡ እቶም ሰብዓተ ቅዱሳን ዝበሃሉ፣ 70 ሊቃውንቲ ዝበሃሉ ድማ ኣከፋፍላ መጽሓፍ ቅዱስ ክርእዩ ከለዉ፣ ኣብ ሓድሽ ኪዳን ድማ ካብ ካልኦት ኩሎም መጽሓፍቲ ብሉይ ኪዳን ብብዝሒ፣ ብብዝሒ ኣብ ሓድሽ ኪዳን የሱስ ክርስቶስ እናገልገለ ከሎ 327 ናይ ብሉይ ኪዳን ሓሳባት ኣብ ሓድሽ ኪዳን ስለ ዘሎ፣ እቶም ዝበዝሑ ብዘይካ ውሑዳት ካብ ኢሳይያስ ስለ እተወስዱ፣ እቶም 70 ሊቃውንቲ ክኸፋፍልዎ ከለዉ ነቲ መጽሓፍ ቅዱስ ድማ ልክዕ ከምታ ቀዋሚት ቀንዴል 66 ዘለዋ ትንቢት ኢሳይያስ ከኣ 66 ምዕራፍ ገይሮምሉ ኣለዉ። ሶ ኢሉ ዝመጸ ነገር ኣይኮነን፣ መሰረት ዝሓዘ ነገር እዩ። ስለዚ እቲ መሰረት ዝሓዘ ነገር ንሱ ድማ ኣብ መቕደስ ኣምላኽ ዝነበረ፣ ድሓር ድማ ክርስቶስ ኣብ ልዕሊኡ ዝተመላለሰ ስለ ዝኾነ ነቲ ጽሑፋት ብምሉእ መረጋገጺታት ከነቐምጦ ኣለና ስለ ዝበሉ ከምኡ ኮይኑ ተቐሚጡ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ሕጂ ኣብቲ መጽሓፍ ቅዱስና ክንሪኦ ከለና ሰለስተ ቦታ ከም ዘለዎ እቲ ድንኳን ኣምላኽ ዝበሃል ወይ ቤት መቕደስ ዝተባህለ ዳሕራይ ኣብ ዘበን ሰሎሞን ነታ መቕደስ ዝኸውን ቦታ ከም ዝተባህለ ኣብ መዝሙር ዳዊት ኣብተን ናይ ዳዊት ጽሑፋት ቀዳምነት ኣጸድ ኣለዎ። ዳዊት ብምስጋና ኣብ ኣጸዱ ንቕረብ ኢሉ ኣሎ። ኣጸድ ኣፍ ደገ ዘለዎ፣ ኣጸድ ናብቲ ድንኳን ገጹ ዘእትወካ፣ ካብቲ ኣጸድ ሕልፍ ምስ በልካ ገበራን እንደገና ድማ ሰደቓን መሰውኢ ኣስራዝን ከም ዘለዎ ንዕኡ እናተሓሓዝና ኢና ሎሚ ንግሆ ክንሪኦ እቲ ሓሳባት። ኩላትና ኣብ መዝሙር ዳዊት መዝሙር 100 እንድሕር ደኣ መጺና፣ ኣብቲ መዝሙር ዳዊት መዝሙር 100፣ ኩልኺ ምድሪ ንእግዚኣብሔር እልል በልሉ፣ ንእግዚኣብሔር ብሓጎስ ተገዝእዎ፣ ኣብ ቅድሚኡ ብእልልታ ምጹ። ኣምላኽሲ፣ ይቕሬታ፣ እግዚኣብሔርሲ ኣምላኽ ምዃኑ ፍለጡ። ንሱ ገበረና፣ ባዕላትና ኣይኮናን። ንሕናስ ህዝቡን ኣባጊዕ መጓሲኡን ኢና። ኣብ ደጌታቱ ብምስጋና፣ ኣብ ኣጸዱን ብውዳሴ እተዉ፣ ኣመስግንዎ፣ ንስሙ ኸኣ ባርኹ። እግዚኣብሔር ሰናይ እዩ እሞ፣ ጸግኡ ንዘለኣለም፣ እምነቱ ኸኣ ንውሉድ ወለዶ ይነብር ኢልና። ካብዚ እንወስዶ ሓሳብ፣ ኣብ ደጌታቱ ብምስጋና፣ ኣብ ኣጸዱ እውን ብውዳሴ እተዉ፣ ኣመስግንዎ፣ ንስሙ ኸኣ ባርኹ ኢሉና። ደጌታት ከም ዘሎን፣ ነቲ ደጌ ሕልፍ ኢልና ኸኣ ኣጸድ ከም ዘሎን ይነግረና ኣሎ ኣብዚ ቦታ። ስለዚ ጎይታ የሱስ ኣብ ወንጌል ዮሃንስ 10ይ ምዕራፍ ክምህር ከሎ፣ በቲ ደገ ዘይኣቱ ንሱ ሰራቕን ጉሒላን እዩ ኢሉና ኣሎ። ስለዚ እቲ ደገ ኣነ ኢሉ ጎይታ ክምህር ከሎ ንረኽቦ። እቲ ደገ ኣነ፣ በቲ ደገ ዘይኣቱ ሰራቒ እዩ፣ ጉሒላ ኸኣ እዩ ኢሉና። ስለዚ ብደገ ምእታው፣ ነቲ ደገ ኣትየዮ ክትብል ከለኻ ኸኣ ኣጸድ ከም ዘለዎ፣ ነቲ ኣጸዱ ረኺብካ ናብቲ ቅድስተን ቅድስተ ቅዱሳንን ከም ትኣቱ ቃል ኣምላኽ ይነግረና። በቲ ደገ ዘይኣቱ ሰራቕን ጉሒላን እዩ ከም ዝበለ ጎይታ፣ ብደገ ክንኣቱ፣ ካብቲ ደገ ሕልፍ ኢልና ኸኣ ቅድስተ ከም ንረክብ፣ ካብቲ ቅድስተ ሕልፍ ኢልና ድማ ኣብቲ ውሽጢ ቅድስተ ቅዱሳን ከም ዘሎ። ስለዚ ነቲ ደገ እትው ምስ በልናዮስ መሰውኢ ስራ ዘሎ ገበራ ኣሎ። ንዕኡ ኣብቲ መሰውኢ ኣስራዚ ዝጸንሐ መስዋእቲ ነቲ ገበራ ዝተቐበሎ ናይ ሓጢኣት ርስሓት ንዕኡ ሰጊርና ኢና ናብቲ ቅድስተ እንኣቱ። ስለዚ ሓደ ናይ ዳዊት ቤት መቕደስ፣ ናይ ሰሎሞን ቤት መቕደስ፣ ናይ ሙሴ ድንኳን ምርኻብ ንሰለስቲኤን ገዚፍ ስእሊ ምእንቲ ክህልወና፣ ኣብቲ ሙሴ ነቲ ድንኳን ምርኻብ ከቐምጦ ከሎ እንታይ እንታይ ከም ዝነበሩ፣ እቲ ዳዊት ዝሰርሖ ዘይፈጸሞ እንታይ ከም ዝነበረ፣ እቲ ሰሎሙን ሰሪሑ ወዲእዎ እንታይ እንታይ ከም ዝነበሮ እቲ መቕደስ፣ ብምሉኡ ናይ ሰለስቲኦም ነንበይኑ ዓይነት፣ እታ ናይ ሙሴ ኣብ ምድረ በዳ፣ እታ ናይ ዳዊት ኣብ ዘበን ውግእ፣ እታ ናይ ሰሎሞን ድማ ኣብ ዘበን ዕረፍቲ ዝተሰርሓ ስለ ዝኾና፣ ደንበኛ ዕሙቕ ዝበለ መጽናዕቲ ናይዚ ሰለስተ ክፍሊ እዚ ብዛዕባ እቲ ድንኳን፣ ብዛዕባ እቲ መቕደስ፣ ብዛዕባ እታ ቤት መቕደስ ዝብል ሰለስቲኡ ብደንቢ ጌርና ክንሪኦ ከድልየና እዩ። ኣብ ሰለስቲኤን ኣፍ ደገ ከም ዘሎ ይሕብረና። ኣብ ሰለስቲኤን ኣጸድ ከም ዘሎ ይሕብረና። ኣብ ናይ ሙሴ፣ ኣብ ናይ ዳዊት፣ እንደገና ድማ ኣብ ናይ ሰሎሞን ማለት እዩ። ኣብ ሰለስቲኤን እቲ ኣቀማምጣ ከም ዘሎ ይሕብረና። ማለት እቲ ኣጸድ፣ እቲ ቅድስተ፣ እቲ ቅድስተ ቅዱሳን ከም ዘሎ ይሕብረና። ቁሩብ ኣብኣታተን ፍልልይ እንርኢ ኣብ መንጎ እተን ጽላት እምንን ታቦት ተባሂሉ ዘሎ፣ ናይቲ ወርቀ መሰውእን ናይቲ ኣባይቲ መዝገብን ዝብል ኣብኡ ፍልልይ ንርኢ ኢና። ኣብቲ ሰደቓን ኣብቲ ቀንዴልን ኣብቲ ሕብስትን ግና ፍልልይ ኣይንርእን ኢና። ስለዚ ሕጂ ነዛ ንወስዳ ዘለና ቀንዴል ኣብ ሰለስቲኤን ኣላ ማለት እዩ። ኣብታ ሙሴ ብራእይ ዝረኣያ ድንኳን፣ ኣብታ ዳዊት ኣነ ኣብ ስሉም ዓራተይ እናነበርኩ ታቦት እግዚኣብሔር ግና ኮለል ክብል ከሎ ድበላን፣ ኣብታ ሰሎሞን ቤት መቕደስ ድሰርሓን እስራኤል ከኣ ኣብኣ ዝጸለይዎ ጸሎት ኩሉ ንሰማይ ከም ዝስማዕ ሰለስቲኤን ኣላ። ሕጂ እዚ ቀዋሚ ቀንዴል ክፍለ ኣይተደልየን፣ ኣብ ሰለስቲኤን ኣለዋ። ስለምንታይ እንድሕር ደኣ ኢልና ኣብኡ ዓሚቕ መጽናዕቲ ከድልየና እዩ። ርእሱ ዝኸኣለ ክፍሊ ኸኣ እዩ። ንኹላትና ኸኣ ክበዝሓና ክእል እዩ እምበር ብኡ ዓሚቕ መጽናዕቲ ምክያድ ሰናይ እዩ። ሕጂ ኣብዚአን ክመላለስ ከሎ ኣብቲ መጀመርያ ናይዚ ትምህርትና እንድሕር ደኣ መጺና፣ ኣብ ነፍሲ ወከፍ መጽሓፍ ብዛዕባ ኢየሱስ ክርስቶስ እተጻሕፈ እንተ ደኣ ደየልዩ፣ እቲ መጽሓፍ ይጓሓፍ። እቲ መጽሓፍ ዝሪኦን ዝጥቀመሉን የለን። ጎይታ የሱስ እንታይ ኢሉ ኣሎ? ምእንቲ ኩላትና ብሓደ ክንከይድ፣ ኣብ ወንጌል ዮሃንስ እሞ ንዑናይ። እናመሃረ ከሎ፣ ኣብ ሉቃስን ኣብ ዮሃንስን፣ ብፍላይ ድማ እታ ናይ ሉቃስ ናይ ዮሃንስ እንድሕር ደኣ ርኢናያ፣ እተን ጽሑፋትሲ ብዛዕባይ እየን ዝዛረባ ዘለዋ። ንዐአን ተንብብወን ኣለኹም፣ እሳተን ግን ብዛዕባይ እየን ዝዛረባ ዘለዋ ኢሉ ኣሎ። ኩላትና ብሓባር ንምኽያድ ናብዚ ቃላት እዚ ክንመጽእ ኢና። ነተን ጽሑፋት ኢና ንርእየን ዘለና። ስለዚ ኩለን እተን ጽሑፋት ብዛዕባይ ክዛረባ ኣለወን እብለና ኣሎ። እተን ብዛዕባኡ ዝዛረባ ጽሑፋት ኣብ ወንጌል ሉቃስ 24 ምዕራፍ ቁጽሪ 44፣ ንሱ ድማ፣ "እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዛሙራትን ብዛዕባይ እተጻሕፈ ኩሉ ክፍጸም ይግብኦ እዩ ኢለ ዝነገርኩም ቃል እዩ" በሎም። ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም። ክርስቶስ ሓሳረ መከራ ክጸግብ፣ ብሳልሰይቲ መዓልቲ ኸኣ ካብ ምዉታት ክትንስእ፣ ብስሙ ኸኣ ንስሓን ሕድገት ሓጢኣትን ኣብ የሩሳሌም ጀሚሩ ኣብ ኩሎም ኣህዛብ ክስበኽ ጽሑፍ እዩ እብለና ኣሎ። ስለዚ እተን መጽሓፍትስ ካብ ነቢያት፣ ካብ መዝሙራት፣ ካብቲ መጽሓፍ ሕጊ ብዛዕባይ እየን ዝዛረባ ዘለዋ ይብለና ኣሎ። ስለዚ ብዛዕባኡ ደይዛረብ ዘበለ መጽሓፍ፣ ብዛዕባኡ ደይዛረብ ዘበለ ጽሑፍ ቅቡል ኣይኮነን። እንታይ ደኣ ይኸውን ኣሎ? ትሩፍ ይኸውን ኣሎ። ሕጂ ቅቡል እንድሕር ደኣ ደይኮይኑ፣ ትሩፍ እንድሕር ደኣ ኮይኑ ኸኣ፣ ሽሙ ወይ ቅቡል ይወጾ ወይ ከኣ ትሩፍ ይወጾ። ሕጂ ነዘን ጽሑፋት እዚኣተን ኣብቲ ቀዋሚ ቀንዴል ከነምጸን ከለና፣ ዝተረፈ ጽሑፍ ኣብኡ ክነድድን ክቃጸልን ብርሃኑ ከብርህ ኣይክእልን እዩ ዝብል ዓይነት መረዳእታ ኣሎ። ክምህር፣ ክልውጥ፣ ከቃንዕ፣ ክመርሕ መንፈስ ቅዱስ ዝነፈሶ ጽሑፍ ኣይኮነን ዝበሃል መግለጺ ኣሎ። እንደገና ድማ እተን ጽሑፋት በቲ መፈተሺ ገይረን ተፈቲሸን ሓሊፈን ቅቡላት ስለ ዘይኮና፣ ቅቡላት ከም ዘይኮና እንድሕር ደኣ ተረዲኡ ድማ፣ ናብቲ ስኑድ ሓሳብ ክኣቱ ኣይክእልን እዩ ዝብል መግለጺ ኣሎ። ስለዚ ኣብቲ ትኽክለኛ ሓሳብ ክንመጽእ ከለና እንታይ ኢና ንገብር ዘለና? ነተን ጽሑፋት ብዛዕባ መን እየን ዝዛረባ ዘለዋ? ከምቲ ኣብ ግብሪ ሃዋርያት ሻምናይ ምዕራፍ እቲ ስሉብ ኢትዮጵያዊ ነቲ ትንቢት ኢሳይያስ ከንብብ ከሎ፣ "እዚ ሲ ብዛዕባ መን እዩ ዝዛረብ ዘሎ? ብዛዕባ መን እዩ ዝዛረብ ዘሎ እዚ?" ክብል ከሎ፣ ፊልጶስ ክምልሰሉ ከሎ፣ ኣብቲ ሻምናይ ምዕራፍ ቁጽሪ 34፣ እቲ ስሉብ ከኣ ንፊልጶስ፣ "እቲ ነቢ ብዛዕባ መን እዩ እዚ ዝብል ዘሎ? ብዛዕባ ርእሱ ዶ ወይሲ ብዛዕባ ካልኦት እዩ ዝብል ዘሎ? እስከ ንገሩኒ ይልምነካ ኣለኹ፣ እስከ ንገረኒ ይልምነካ ኣለኹ" ኢሉ መለሰሉ። ፊልጶስ ከኣ ኣፉ ከፈተ፣ ካብዛ ጽሕፈት እዚኣ ጀሚሩ ድማ ብዛዕባ የሱስ ወንጌል ሰበኸሉ። ሕጂ እተን ጽሑፋት ሲ ብዛዕባ የሱስ ክዛረባ ኣለወን፣ ብዛዕባ ወንጌል የሱስ ክዛረባ ኣለወን እተን ናይ ብሉይ ኪዳን መጽሓፍትታት። ደንብቦ ዘሎ እቲ ስሉብ ኢትዮጵያዊ ኣብቲ ጽሑፍ እንድሕር ዳ መጺና ካብ ትንቢት ኢሳያስ እዩ ዘንብብ ዘሎ። ካብ ትንቢት ኢሳያስ ከንብብ ከሎ ኣብ ትንቢት ኢሳያስ ውሽጢ ሲ ብዛዕባ ኢየሱስ ወንጌል ዝነግር ኣሎ። ኣብቲ ግብረ ሐዋርያት ሻምናይ ምዕራፍ ቁጽሪ 28 እንተ ደኣ ኣንቢብና፣ ክምለሱ ከለዉ ኸዓ ኣብ ሰረገሉ ተቐሚጡ ትንቢት ኢሳያስ የንብብ ነበረ እብለና። ትንቢት ኢሳያስ የንብብ ነበረ። መንፈስ ከኣ ንፊልጶስ ሕለፍ ናብቲ ሰረገላ ቀረብ በሎ። ፊልጶስ ናብኡ ምስ ጎየየ ነቢ ኢሳያስ ከንብብ ሰምዖ እሞ፣ "እዚ እተንብቦ ዘለኻስ ተስተውዕሎ ዶ ኣለኻ?" በሎ። ንሱ ኸዓ፣ "ሓደ እኳ ከይመሃረኒ ከመይ ኢሉ ይኾነለይ?" በለ። ንፊልጶስ ከኣ ደይቡ ምስኡ ክቕመጥ ለመኖ እብለና። የንብብ ነይሩ መጽሓፍ ኢሳያስ፣ ትንቢት ኢሳያስ የንብብ ነይሩ። እቲ ትርጉም ናይቲ ንባብ ግና ኣይተረድኦን። ስለ ዘይተረድኦ ድማ ኣብቲ ቁጽሪ 34 ግብረ ሐዋርያት ሻምናይ ምዕራፍ ድማ ይገልጸሉ ኣሎ። ሕጂ ብመሰረቱ ኣብዚ ሓድሽ ኪዳን ክንመጽእ ከለና እቶም ናይ ብሉይ ኪዳን መጽሓፍትታት ተጻሒፎም ስለ ዝነበሩ ኣብ ሓድሽ ኪዳን እቲ ኣገልግሎት ናይ ኢየሱስ ክርስቶስ ምስ ጀመረ ትምህርቱ ካብ ብሉይ ኪዳን እናውፀአ እዩ ዝምህሮም ነይሩ። እቲ ደዘራርብ ዘሎ ናባና ድማ እተን ጽሑፋት ኣብ ብሉይ ኪዳን ከም ዝነበራ እዩ። ካብተን ትምህርትታት ትሩፋት ተባሂለን ዘላ ድማ ሓንቲ እኳ ኣብ ቅድሚት ኣብ ሓድሽ ኪዳን ጎይታ ዝጠቐሶ የብሉን። ስለዚ እተን መጽሓፍቲ እቲኣተን ትሩፋት ክኾና ኣለዋ ማለት እዩ። እቲ ጽሑፋት ኣብ ብራና ክጸሓፍ ዝጀመረሉ ግዜ ሓደ ዓይነት ልሕጺ ሻምብቆ ብተሰርሐ ወረቐት ኣብ ብራና ተጻሒፉ ኣብ ክልተ በትሪ እተጠቕለለ ኮይኑ ጥቕሉል መጽሓፍ እናበሉ ዝገልጽዎ እናገንጸልካ ዝንበብ መጽሓፍ ከዓ ስለ ዝነበረ እቲ እናንበቡ እናገንጸሉ ክልተ ሸነኽ ሓደ ብየማን ሓደ ብጸጋም ሒዞም ዘንብብዎ ዝነበሩ ጽሑፍ ንሱ እቲ ጽሑፍ ቅዱስ ወይ ከዓ መጽሓፍ ቅዱስ ወይ ከዓ እተኣከበ መጽሓፍቲ እተባህለ ንሱ እዩ። ስለዚ ሕጂ እቶም ጽሑፋት ሲ ብምሉኦም መጺኦም ኣብ ግብሪ እናወዓሉ ክኸዱ ከለዉ መረጋገጺ እናሃለዎም እዮም መጺኦም። ኣብ ወንጌል ሉቃስ 4ይ ምዕራፍ ካብ ቁጽሪ 17 ክሳብ 19 ዘሎ፣ ኣብቲ 4ይ ምዕራፍ ካብ ቁጽሪ 17 ክሳብ 19፣ መጽሓፍ ነቢ ኢሳይያስ ከኣ ሃብዎ። ነቲ መጽሓፍ እንተቐልዖ ኸኣ እዚ እተጻሕፎ ክፍሊ ረኸበ። ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለይ እዩ። ንምሩኻት ክመልስ፣ ንዕውራት ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ፣ ሕርይቲ ዓመት እግዚኣብሔር ክሰብኽ ለኣኸኒ። ነቲ መጽሓፍቲ ኸኣ ነቲ ኣገልጋሊ ሂብዎ ተቐመጠ። ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናብኡ ይጥምታ ነበራ። ሽዑ እዚ ጽሑፍ እዚ ሎሚ ኣብ ኣእዛንኩም ተፈጸመ ክብሎም ጀመረ እብለና። ጌታ ኣብ ሓድሽ ኪዳን እውን ጎይታ የሱስ ገንጺሉ ካብኡ ከም ዘንበበ ሉቃስ ይነግረና ኣሎ ማለት እዩ። ነዚኦም ኣብ ኢሳይያስ 34 ምዕራፍ ቁጽሪ 4፣ ኣብ ኤርምያስ 36 ቁጽሪ 2፣ ኣብ ኤርምያስ 36 ካብ ቁጽሪ 20 ክሳዕ 23፣ ኣብ ሕዝቅኤል 3ይ ምዕራፍ ካብ ቁጽሪ 1 ክሳዕ 3 ኣለዉ። እቲ ጥቕሉል፣ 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 ጥቕሉል ዝብሎ መጽሓፍ ማለት እዩ። እቶም ካልኦት ግና ከምኡ ይኮኑን መጺኦም ዝተረኽብሉ፣ ተረኺቦም ዝተባህልሉ ዓመተ ምሕረት ድማ ኣዝዩ ድሑር እዩ ካብዚ ግዜ እዚ። ስለዚ እተን ጽሑፋት ከምዚ ኮይነን እየን ቆይመን ዘለዋ። ኩላትና ናብ መክብብ 10ይ ምዕራፍ እንድሕር ዳ ኸድና፣ ቁጽሪ 4፣ መንፈስ ገዛኢ ኣብ ልዕሌኻ እንተተላዕለ፣ ትዕግስቲ ንዓቢ ኣበሳ ተህድእ እያ እሞ፣ ስፍራኻ ኣይትሕደግ። ከምቲ ካብ ገዛኢ ዝወፀ ጌጋ፣ ኣብ ትሕቲ ፀሓይ ዝረኣኽዎ እከይ ኣሎ። ዕሽነት ኣብ ልዑል ማዕርግ ተቐሚጣ፣ ሃብታማት እውን ኣብ ዝተዋረደ ስፍራ ኮፍ ኢሎም፣ ባሮት በፍራስ መሳፍንቲ ኸዓ ከም ባሮት ምድሪ ክኸዱ ከለዉ ርኢኽዎ እዩ ዝብል ዘሎ። ስለዚ መንፈስ ገዛኢ ኣብ ልዕሌኻ እንተተላዕለ እዩ ዝብል ዘሎ። መንፈስ ኣምላኽ ኣይኮነን ዝብለና ዘሎ፣ መንፈስ ገዛኢ ኢና። ሕጂ እዚ መንፈስ ገዛኢ ዝብል ዘሎ ቃል ኣብዚ፣ እዚ መንፈስ ዝገዝእ ኣብ ልዕሊ ዝኾነ ይኹን ሰብ ክገዝእ ኢሉ ክለዓል ከሎ፣ ህይወት ዝገብሮ ዓይነት ምልክታት ኣለዉ። ኣብ ኢሳያስ ከዓ ንኸይድ እሞ ኣብ ትንቢት ኢሳያስ ከይድና ሓደ ቃል ከዓ ኣብኡ ክንርኢ ኢና። ትንቢት ኢሳያስ 54 ምዕራፍ ካብ ቁጽሪ 15፣ እንሆ ካባይ ደኣ ኣይኮነን እምበር ሓቢሮም ይተኣኻኸቡ ኣለዉ። ዝኾነ እንተኾነ እቶም ክጻረሩኺ ዝሰማምዑ ኩሎም ኣብ ቅድሜኺ ክወድቁ እዮም። እንሆ ነቲ ንሕመት ነፊሑ ዘጉህሮ መሳርያ እዩ ኸኣ ዝገብር ኣንጠረኛ ኣነ ዝፈጠርክዎ። ኣነ እውን ነቲ መጥፍኢ ከብርስ ኢለ ዝፈጠርክዎ። ንኣኺ ክወግእሉ እተሰርሐ ኣጽዋር ኩሉ ኣይክጠቅምን እዩ። ነቲ ንፍርዲ ዝትንስኣኪ ኩሉ ልሳን ድማ ክትረትዕዮ ኢኺ። እዚ እዩ ርስቲ ባሮት እግዚኣብሔር፣ ጽድቆም እውን ካባይ እዩ ይብል እግዚኣብሔር። እንሆ ካባይ ደኣ ኣይኮነን እምበር ሓቢሮም ይተኣኻኸቡ ኣለዉ። ጅራእይዎ መንፈስ ገዛኢ እብለና ኣሎ ኣብ መክብብ። እንደገና ድማ ኣብ ኢሳያስ ድማ ካባይ ደኣ ኣይኮነን እምበር ሓቢሮም ይተኣኻኸቡ ኣለዉ። ዝኾነ እንተኾነ እቶም ክጻረሩኺ ዝሰማምዑ ኩሎም ኣብ ቅድሜኺ ክወድቁ እዮም ይብል ኣሎ። እቲ ኣኼባ እንታይ ንምግባር እዩ እንድሕር ዳልና፣ ንኽጻረሩ፣ ኣንጻርካ ንኽጻረሩ፣ ኣንጻርካ ንኽስለፉ፣ ኣንጻርካ ንኽዋግኡ፣ ኣንጻርካ ንኽምጉቱ፣ ኣንጻርካ ክኸዱ። ሳልሳይ ኣብ ኢሳያስ 59 ምዕራፍ ክኸይድ እየ። ኣብ ኢሳያስ 59 ከዓ ሓደ ቃል ክንወስድ ኢና። ኣብዚ ኢሳያስ 59፣ እምበኣርሲ ስም እግዚኣብሔር ካብ ምዕራብ ክሳብ ምዕራብ ክሳብ ምብራቕ ፀሓይ ክፈሪ እዩ። ጸላኢ፣ ኣብቲ ቁጽሪ 19 እየ ዘንብብ ዘለኹ። ጸላኢ ከም ውሒዝ ደሪኹ እንተመጸ ትንፋስ እግዚኣብሔር ክመልሶ እዩ። ሰለስተ ክፍልታት እየ ኣንቢበ ዘለኹ ሕጂ፣ ምእንቲ ክርድኣና ኩላትና ምእንቲ ብሓደ ክንከይድ። ሓደ ኣብ መክብብ 10ይ ምዕራፍ ፍቕዲ 4፣ ካልኣይ ኣብ ኢሳያስ 54 ምዕራፍ ሳልሳይ ድማ ኣብ ኢሳያስ 59 ምዕራፍ። እዚ ንርአዮ። ነዚኦም ዝተኣኻኸቡ ዘለዉ ንምጽራር፣ ጸላኢ ከም ውሕጅ ደሪኹ ብዘይተጸበኻዮ፣ ብዘይሓሰብካዮ፣ ብዘይተዳለኻሉ ብሃንደበት ከምቲ ጎይታ የሱስ ክምህሮ ከሎ ሰራቒ ደቂስካ ከለኻ እዩ ዝመጸካ፣ ነቒሕካ ከለኻ ኣይኮንከን ዝመጸካ። እንጂ ደሓን ኣለኹ እንዳበልካ ከለኻ ከም ውሕጅ ደሪኹ ዝመጽእ፣ እንደገና ድማ ክገዝኣካ ኢሉ ዝለዓል፣ ኣብ ልዕሌኻ ጽቕጠት፣ ኣብ ልዕሌኻ ክብደት፣ ኣብ ልዕሌኻ ተስፋ ምቑራጽ፣ ኣብ ልዕሌኻ ኸዓ ብዙሕ ከምዚ ዝኣመሰለ ዝልእኽ። እዚ መናፍስቲ እዚ፣ ወፍርታት እዚ ገዛኢኡ መንቀሳቐሲኡ ሰይጣን እዩ። ኣብቲ ጢሞቴዎስ እንድሕር ደኣ ኸይድና ኸዓ ብዛዕባ እቲ ብመንፈስ ምሕያል ዝብል ክኣትዎ ስለ ዝደለኹ እየ። ምኽንያቱ ኣቐዲምና ክንሪኦ ዝግብኣና ሓሳባት እዮም እዚኦም። ኣብ ጢሞቴዎስ፣ ቀዳማይ ጢሞቴዎስ ድማ ኣብቲ ካልኣይ ምዕራፍ እንታይ ኢሉ ኣሎ? ሬታ ካልኣይ ጢሞቴዎስ እዩ ቀዳማይ ምዕራፍ። ካልኣይ ጢሞቴዎስ ቀዳማይ ምዕራፍ እንታይ ኢሉ ኣሎ? ፍቕዲ 6ን 7ን፣ በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ከተሐድሶ እእዝዘካ ኣለኹ። ኩለን ዘን ዝጠቕሰን ዘለኹ ምስ መንፈስ ዝተተሓሓዘ እዩ። እዚ ኣብ መንፈስና ፍርሂ፣ ራዕዲ፣ ኣብ መንፈስና ምጅጃው፣ ኣብ መንፈስና ተስፋ ቅባጸት፣ ኣብ መንፈስና ምሕላል ክመጽእ ከሎ፣ ነዚኢታት ክንርኢ ከለና፣ እቲ መንፈስ ገዛኢ ኣብ ልዕሌና ወይ ከዓ እቲ መንፈስ ገዛኢ ዝመኽሮ ምኽሪ፣ ከምቲ ኢሳያስ 54 ደንበብናዮ፣ ወይ ከዓ እቲ መንፈስ ኣምላኽ ደሪኹ ክመጽእ ከሎ፣ መንፈስ ገዛኢ ደሪኹ ክመጽእ ከሎ፣ ኣብ ውሽጥና ዝስምዓና ዓይነት ፍርሂ ወይ ከዓ ኣብ ውሽጥና ዝስምዓና ዓይነት ምጅጃው፣ ኣብ ውሽጥና ዝስምዓና ዓይነት ተስፋ ቅባጸት ኣሎ። ካብዚኦም ስምዒታት እዚኣቶም ክስምዑና ከለዉ፣ እዞም ምልክታት እዚኣቶም ክንርኢ ከለና ወይ ከዓ ኣብዚ ከምዚ ዝኣመሰለ ውሽጥና ክስምዓና ክንኣቱ ከለና፣ መንፈስ ኣምላኽ ዝዛረበና ዘሎ ኮይኑ ክስምዓና የብሉን። እቲ ብመንፈስ ምዕባይ ኣብዚ ከድልየና እዩ። እቲ ብመንፈስ ምሕያል ኣብዚ ከድልየና እዩ። እቲ ብመንፈስ ጸብለል ምባል፣ ኣብ ልዕሊ እቲ ዝገዝኣካ ክትገዝእ ምግባር ዝወሃበና ናይ ቃል ሓይልን ናይ ቃል ልምምድን ኣብ ቃል ዘሎና ጭዋዳ መንፈስን ከነዕቢ ይግብኣና። እዚ ንርኣዮ። ሰይጣን መንፈስ ስለ ዝኾነ፣ ኣምላኽ ድማ መንፈስ ስለ ዝኾነ፣ እቲ ናይ ኣምላኽ መንፈስ ነቲ መንፈስ ናይ ሰይጣን የለልዮ ስለ ዝኾነ፣ ኣብዚ ከምዚ ዓይነት መንፈስ ክንድርበ ፍቓድ ኣምላኽ ስለ ዘይኮነ፣ ካብ ተመክሮን ካብ ልምዲ ህይወትን ግና ነዛ መንፈሳዊ ውግእ ጎሲናዮ ንኸይድ እሞ፣ ጎሲናዮ ክንከይድ ከለና፣ ከም የለን ኣብ ዝብል ዓይነት ጽግዒት ኢና ንጽጋዕ። ኣሎ። ክህሉ ከሎ ኸዓ ይገዝእ እዩ እብለና ኣሎ። ሕጂ መክብብ፣ መንፈስ ገዛኢ ኣብ ልዕሌኻ ይለዓል እዩ። ምኽንያቱ ንማንም ሰብ ነጻ ክነብር፣ ንማንም ሰብ ብነጻነት ክመላለስን ክኣቱን ክወጽእን ነጻ ኣይገድፎን እዩ። ኣብዚ ጢሞቴዎስ መንፈስ ዓለም ኢሉና ኣሎ። ሕጂ እዚ መንፈስ ዓለም፣ ዓለማውነት፣ ምስ ዓለማውነት፣ ንዓለማውነት ዘንጸባርቕ ዓይነት መንፈስ ኣብ ውሽጥና እንድሕር ደኣ ብትኽክል ኣብቲ መንፈሳዊ ምዕባይ ወይ ከዓ ኣብቲ መንፈሳዊ ብጸጋ ምኹስኳስ እንድሕር ደኣ ዘይኣቲና፣ የግዲ ከሸግረና እዩ። መንፈስ ስለ ዝኾነ ዕቡይ መንፈስ ድማ ኢልዎ ኣሎ። ኣብ መክብብ ኣብ ምሳሌ 7 ቁፅሪ 8 ዕቡይ መንፈስ ኢልዎ ኣሎ። ኣብ ኢሳያስ 19 ከዓ ከይድ እሞ ኣብ ኢሳያስ 19 ከይደ ከዓ እቲ መንፈስ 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 ዝብል ዘሎ እንድሕር ደኣ ረኺብናዮ ዳሕራይ ኣየናይ መንፈስ እዩ ብቲ ውሽጠይ ዝካየድ ዘሎ ክንብል ኢና። ኣየናይ መንፈስ እየ ተመሊአ ዘለኹ ንብሎ። ኣየናይ መንፈስ እየ? ኢሳያስ 19 ምዕራፍ፣ 19 ምዕራፍ ኢሳያስ ቁፅሪ 3 ሓደ ቃል ኣብኡ ኣሎና። ንሱ ድማ መንፈስ ገዛኢ ብዝብል ኢና ተበጊስና ዘለና። ኣብቲ 19 ቁፅሪ 3 እንታይ ድብል ዘሎ? መንፈስ ግብፂ ኣብ ውሽጡ ጥራይ ክኸውን እዩ፣ ንምኽሩ ድማ ከንቱ ክገብሮ እየ። ንሳቶም ከዓ ንጣዖታታቶምን ነስማተኛታቶምን ንጠንቆልትን ንመውደቕቲ ዛዕጎልን ክሓቱ እዮም። ሕጂ ረኣይዎ፣ ካብዚ መንፈስ እዚ እንታይ ይውለድ ከም ዘሎ ንረኣዮ። ካብዚ ዓይነት መንፈስ ገዛኢ ኣብዚ ኢሳያስ 19 ምዕራፍ ሕጂ እንታይ ደርእየና ዘሎ? እቲ መንፈስ ገዛኢ ወይ ከዓ እቲ መንፈስ ዓለም ወይ ከዓ እቲ መንፈስ ደሪኹ ዝትስእ እንታይ ከም ዘመንጩ እዩ ዝነገረና ዘሎ። ከመንጩ ከሎ እንታይ የመንጩ እንድሕር ዳ ኢልና ኣብዚ ኢሳያስ 19 እንታይ ይብል ኣሎ? መንፈስ ግብፂ ኣብ ውሽጢ ጥራይ ክኸውን እዩ፣ ንምኽሩ ድማ ከንቱ ክገብሮ እየ። እንታይ እዩ እቲ ምኽሩ እንድሕር ዳ ኢልና ሕጂ እቲ ዝመኸሮ ምኽሪ እቲ ደኣዮ ዕዮ እንታይ እዩ እንድሕር ዳ ኢልና እንታይ ይብል ኣሎ ብኡ? ንሳቶም ከዓ ንጣዖታትን ነስማተኛታትን ንጠንቆልትን ንመውደቕቲ ዛዕጎልን ክሓቱ እዮም። እዚኦም ሕጂ ናይ ኣምላኽ መንፈስ ኣይኮነን ከምኡ ዝገብሮም። መንፈስ ዓለም፣ መንፈስ ገዛኢ። እቲ ኣብ ኢሳያስ 54 ይተኣኻኸቡ ዳ ኣለዉ እምበር ዝኾነ ይኹን ዝተኣኻኸቡልኪ ኣኼባ ኣነ ከዓ ከንቱ ክገብሮ እየ ዝብል ዘሎ ኢሳያስ 54። እዚ ኣኼባ እዚ እንታይ ገብርዎ? ኤኩስትሬትድ ክገብርዎ ከለዉ እቲ መንፈስ ክዓየ ከሎ እንታይ ይገብር? መንፈስ ጥንቆላ፣ ኣስማተኛታት፣ መውደቕቲ ዛዕጎል፣ እንደገና ድማ ናብ ከምዚኦም መሪሑ ዝዓዪ ሰብ ናብ ከምዚ ዓይነት መንፈስ ክጎዪ ዘብዘብ ክብል ከሎ ትሪኦ። መሬታ ግበሩለይ። እዚ መንፈስ እዚ ኣብ ዘለዎ፣ እዚ መንፈስ እዚ ኣብ ዝዓየሉ ኩሉ ግዜ፣ ኩሉ ግዜ፣ ኩሉ ግዜ ሓደጋታት ይፍጸም። ሓደጋታት። ሕጂ እንታይ ኢና ክንገብር ዘለና ከም ኣመንቲ እንድሕር ዳ ኢልና፣ ነዚ መንፈስ እዚ ኣለሊናስ ኩሉ ግዜ ክንቃወሞ፣ ኩሉ ግዜ ክንቃወሞ፣ ተቃወምቲ ናይዚ መንፈስ እዚ። ምክንያቱ ያዕቆብ 4:8 እንታይ ኢሉልና ኣሎ? ንዲያብሎስ ተቃወምዎ፣ ንሱ ካባኻትኩም ክሃድም እዩ፣ ንኣምላኽ ተገዝእዎ ኢሉ። ሕጂ ንኣምላኽ ክንግዝኦ፣ ንዲያብሎስ ድማ ክንቃወሞ እዩ እቲ ቦታና። ምክንያቱ እንድሕር ደኣ ተረዲኣትና ኮይና፣ መንፈስ ምፍልላይ፣ መንፈስ ዝርግርግ፣ ክፉእ መንፈስ፣ ሓሳዊ መንፈስ ዝበሃል፣ እዚኦም ኩሎም መናፍስትታት እዚኣቶም መንፈስ ገዛኢ እዩ ዘልዕሎም። ክገዝኣካ፣ ክቋጻጸረካ፣ ክመልከካ፣ ክጥውረካ፣ ናብ ድልየቱ ነገር ከዋፍረካ ዝለኣኽ እዩ። ካብ ሓደ ሜላ ሓደ ሜላ፣ ካብ ሓደ ስልቲ ሓደ ስልቲ እናቀያየረ እዩ ዝመጽእ። ስለዚ ብመንፈስ ቅዱስ ዘለዎን ቃል ኣምላኽ ዘለዎን መዝሙር ዘለዎን ውሽጥና ከዓ መንፈስ ክንምላእ ይግብኣና እዩ። ኣብ ክልተ ቦታ ሃዋርያ ጳውሎስ ኣብ ቆሎሴን እንደገና ድማ ኣብ ኤፌሶንን ክልተ ነገር ኣቐሚጡ ኣሎ። እታ ናይ ቆሎሴ ከይድና እንድሕር ደኣ ርኢናያ፣ ከም ኣመንቲ በዚ መንፈስ እዚ ዝተመለኽና ምእንቲ ከይንኸውን ናትና ናይ ኣምላኽ መንፈስ ኣብ ህይወትና እንታይ ይገብር እንድሕር ደኣ ኢልና፣ ኣብቲ ቆሎሴ ሳልሳይ ምዕራፍ ቁጽሪ 16ን 17ን እንታይ ኢሉ? ብመዝሙርን ውዳሴን መንፈሳዊ ቅኔ ንሓድሕድኩም ኣስተምህሩን ምዓዱን፣ ብልብኹም ብጸጋ ኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ የሕደርኩም ኢሉ። ብመዝሙር፣ ብውዳሴ፣ መንፈሳዊ ቅኔ ንሓድሕድኩም ኣስተምህሩ፣ መዓዱ፣ ብልብኹም ብጸጋ ኣምላኽ እናዘመርኩም ቃል ክርስቶስ፣ ራእይዎ ሕጂ፣ ብኹሉ ጥበብ መሊኡ የሕደርኩም። ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታና የሱስ ክርስቶስ ግበርዎ፣ ብኡ ኸዓ ንእግዚኣብሔር ኣቦ ኣመስግንዎ ኢሉ። ኣብ ቆሎሴ ከም ዝብል ኣሎ። ኣብ ኤፌሶን እንድሕር ደኣ ኸድና ኸዓ፣ ኤፌሶን ከዓ እንታይ ይብል ኣሎ? ዝርገት ኣለዎ። ሓምሻይ ምዕራፍ ቁጽሪ 19፣ ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ኢሉ ብመዝሙርን ምስጋናን ብመንፈሳዊ ቅኔ ብልብኹም ንጎይታ እናተቃኒኹም እናደረስኩምሉን ንሓድሕድኩም እናተዘራረብኩም መንፈስ ይምላእኩም ኢሉ። እቲ ክልተ መንፈስ ከም ዘሎ መንጽር ብመንጽር ክንሪኦ ኣሎና። መንፈሳዊ ቅኔ ዝበሃል እዚ ኸዓ መንፈስ ዝመልኣና እንታይ ክንገብር ከለና? ክንዝምር ከለና፣ ከነመስግን ከለና፣ ብልብና ንጎይታ ክንቃነየሉ ከለና፣ ክንደርሰሉ ከለና፣ ንሓድሕድና እናተዘራረብና፣ ንሓድሕድና እንዳተመኻኸርና፣ ንሓድሕድና እንዳተገላገልና፣ ንሓድሕድና ጸጋ እንዳተዓዳደልና ክንከይድ ከለና መንፈስ ይምላእኩም ኢሉ። መንፈስ ገዛኢ ንሪኦ ኣለና በቲ ሓደ ኣንጻር፣ መንፈስ ኣምላኽ ከዓ ንሪኦ ኣለና በቲ ሓደ ኣንጻር። ኣየናይ ደዓዙዝ ኣብ ህይወትና ሕጂ ኢልና ኢና ክንመጽእ ዘለና? ምክንያቱ እዚ ኩሉ እንሪኦ ዘለና ኣብቲ መንፈሳዊ ውግኣት ሓያላት ክንከውን፣ ክንሕይል፣ ሓይልና ንርእስና ንኻልኦት ከዓ ሓራ እነውፅእ፣ ባዕልና ብክእለትና ደይኮነ ብክእለት ጎይታ፣ ቃል ጎይታ፣ ብመንፈስ ጎይታ። ስለዚ መንፈሳዊ ዓለም ብስጋዊ ዓለም ኣይርዳእካን። መንፈሳዊ ዓለም ብስጋዊ ዓለም ኣይትዋግኦን ኢኻ። መንፈሳዊ ዓለም መንፈሳዊ ክህልወካ ኣሎ። መንፈስ ኣምላኽ ክህልወካ ኣሎ ኣብቲ መንፈሳዊ ዓለም ክትዋጋእን ክትስዕርን። እግዚኣብሔር ንርእሱ ክገልጽ ከሎ ጎይታ የሱስ ኣብ ወንጌል ዮሃንስ 4ይ ምዕራፍ ቁጽሪ 22 23 ኣምላኽ መንፈስ እዩ ኢሉ። ኣምላኽ እንታይ እዩ? መንፈስ እዩ። እቶም ዝሰግድሉ ድማ ብሓቅን ብመንፈስን ክሰግድሉ ይግባእ። ሕጂ ኣምላኽ መንፈስ እዩ። መንፈስ ገዛኢ ከዓ ኣሎ፣ በዚ ከዓ ሰይጣን ከዓ መንፈስ እዩ። መንፈስ ዓለም ኣይሃበና ንብል ኣለና። ካልኣይ ጢሞቴዎስ ቀዳማይ ምዕራፍ። ስለዚ ኣብ መንፈሳዊ ዓለም ክንለብሶ፣ ኣብ መንፈሳዊ ዓለም ክንሕዞ ዘለና ነገር ኩሉ ክንሕዝ ምእንቲ ክልቲአን ኣመዓራሪና ክንሪአን ኣለና። እዚ መንፈስ ገዛኢ እዩ፣ እዚ ከዓ መንፈስ ኣምላኽ እዩ። ኢሳያስ ነዚአን እዩ ጠቒስልና ኣብቲ 19። እቲ መንፈስ ከዋፍር ከሎ፣ እቲ መንፈስ ክንቀሳቐስ ከሎ እቲ መንፈስ ኣብ ርሑቕ ኮይኑ ካልእ ክዓዪ ከሎ ኣርባዕተ ነገር የለዓዕል ምዃኑ እዩ ኢሳያስ 19 ምዕራፍ ነጊሩና ዘሎ። ሕጂ እዚ ኣርባዕተ ነገር ዘለዓዕሎ ብደንቢ ክንኣትዎም ኢና። እዚኣቶም ኣብ መንፈስ ሰይጣን፣ ኣብቲ መንፈስ መንፈሳዊ ጸልማት እንታይ እዮም ዝገብሩ? ከመይ ገይሮም እዮም ዝሰርሑ? እንድሕር ደኣ ኢልና ኣብታ ኢሳያስ 19 ሕጂ ክምለስ፣ ጎይታ እንድሕር ረዲእኒ ከዓ ሰሉስ ብኣ እየ ክሓልፍ። መንፈስ ገዛኢ ኣብ ልዕሌኻ እንተ ደኣ ተላዕለ። ሕጂ እቲ ዝለዓል መንፈስ ኣብ ልዕሊ እቲ እግዚኣብሄር ኣብ ልዕሌኻ፣ ኣብ ልዕሌኺ፣ ኣብ ልዕሌና ጽቡቕ ዝሓሰቦ ሓሳብ ንኸይሳዕ፣ ኣብቲ ኣምላኽ ዝመኸሮ ምኽሪ ዓወት ምእንቲ ከይከውን፣ ከምቲ ኣብ ሰማይ ዘሎ ሓሳብ ፍቓድ ናይ ኣምላኽ ከምኡ ኸዓ ኣብዚ ምድሪ ከይከውን ዝዋጋእ፣ ስፍራ ዘልቅቕ። ሕጂ ኣብታ መክብብ እንድሕር ደኣ ተመሊስና፣ መንፈስ ገዛኢ ኣብ ልዕሌኻ እንተ ደኣ ተላዒሉ፣ ትዕግስቲ ንብዙሕ ኣበሳ ተህድእ እያ ኢሉ። ስፍራኻ ኣይትሕደግ። ስፍራኻ ኣይትሕደጎ። ትዕግስቲ ኣብኣ ተዓጊስካ፣ ኣብኣ ተጻዊርካ፣ ኣብኣ ስኒ ነኺስካ፣ ኣብኣ ምስ ኣምላኽ ጠቢቕካ። ምኽንያቱ ክገዝእ ክመጽእ ከሎ ብድሕሪ እቲ ምግዛእ ናቱ ከዋፍሮም ኣዳልይዎም ዘለዉ ብብዙሕ ነገር ከጥቅዑኻ፣ ብብዙሕ ነገር ክሃርሙኻ ዝተላዕሉ ኣብዚ ኢሳያስ ጠንቆልቲ ኣለዉ ኢልዎም። ኣስማተኛታት ኣለዉ ኢልዎም። መውደቕቲ ዛዕጎል ኣለዉ ኢልዎም። ንጣኦታት ኣምልኾ ዝቕበሉ ኣለዉ ኢሉ ኣርባዕተ ነገር ጠቅስ ኣሎ። እዚ ንጣኦታት፣ ነስማተኛታት፣ ንጠንቆልቲ፣ ንመውደቕቲ ዛዕጎል ክሓቱ እዮም። ሓደ ነገር ንኹሉ ኣብዚ መስመር ዘሎ ህዝቢ ሓደ ነገር ክሓተኩም እየ። እስከ ኣብቲ ዘዘለኹሞ ከተማሲ ዋላ ጸዓዱ ይኹኑ ዋላ ጸለምቲ ይኹኑ ዋላ ኣፍሪቃውያን ይኹኑ ዋላ ኣሜሪካውያን ይኹኑ ዝኾነ ይኹን ዝኾነ ይኹን ኣብቲ ከተማኹምሲ እንታይ ኣለዉ ኢልኩም እስከ ሓሰስ በሉ። ሓሰስ በሉ እሞ ድሓር እንተ ደኣ ኣልዮም ኮይኖም ከዓ ሓሰስ ምባል ጥራይ ከዓ እኹል ኣይኮነ፣ ንመንፈስ ኣምላኽ ድማ ሕተትዎ። መንፈስ ቅዱስ ክነግረኩም እዩ። ምኽንያቱ ክንዋጋእ ኤፌሶን 6 ምዕራፍ ዝተዛረበና ጎይታ ስለ ዝኾነ ኣብቲ ደለናዮ ከተማስ እንታይ መንፈስ እዩ ዝገዝእ? እንታይ ዓይነት ምንቅስቃስ ኣለዎ? እንታይ ዓይነት ወፍሪ ኣለዎ? እንታይ ዓይነት ፍጻሜታት ይፍጸሙ? እንታይ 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 እንዳበልና ንርኣዮ። እዚ ናብ ብዙሕ ነገር ክሕግዘና እዩ። ክንጭክን ክንትንስእ ክገብረና እዩ። ክንቆርጽ ካብቲ ምስኦም ዘሎስ እቲ ምሳይ ዘሎ ይዓቢ ኢልና ክንነቅሕ ክገብረና እዩ። ብዛዕባ ዝተፈላለየ ሽግራት ህይወት ናይ ወዲ ሰብ ድማ ክንጽሊ ክንጅምር ኢና። ኣብዚ ምንቃሕ እዚ፣ ኣብዚ ምትንሳእ እዚ፣ ኣብዚ ምብርባር እዚ፣ ኣብዚ ዓይነት ምስትውዓል እንድሕር ደኣ መጺና፣ ኣምላኽ ርሑቕ ኮይኑ ዝስምዓና ቀረባ ምዃኑ ክርዳና እዩ። ምኽንያቱ ኣብ ቀረባና ኣብቲ እንነብሮ ከተማ ጠንቂሎም ድዮም፣ ዛዕጎል ኣውዲቖም ድዮም፣ ኣስማት ቆጺሮም ድዮም፣ ተራጊሞም ድዮም፣ ዝፍጽምዎ ፍጻሜ ክንርኢ ከለና፣ ኦ፣ ናተይ ቃል ደኣ፣ ናተይ ኣምላኽ ከ ደኣ ኢልና ክንበራበር ክንጅምር ኢና። ስለዚ ብመንፈስ ምሕያል ናብ ትብል ክፍሊ እየ ዝኸይድ ዘለኹ። ኣብዚኣ ክትኣኽለኒ እያ። ምናልባሽ ሕቶታት ከይህልወኩም፣ ጎይታ ይባርኩም።